ማክስ ግን ኣነ ሪኤኩም ኣለኹ። ሪኤካ ኣለኹ። ያ፣ ማክስ ግን ኣነ ሪኤኩም ኣለኹ። ሪኤካ ኣለኹ። የስ። ያ፣ ማክስ ግን ኣነ ሪኤኩም ኣለኹ። ሪኤካ ኣለኹ። የስ። ያ፣ ማክስ ግን ኣነ ሪኤኩም ኣለኹ። ሪኤካ ኣለኹ። የስ። ጽናሕ፣ እዚ እቲ ቪድዮ ክውልዕ ኣነ ሪኤኩም ኣለኹ። ሪኤካ ኣለኹ። የስ። ጽናሕ፣ እዚ እቲ ቪድዮ ክውልዕ ኣነ ሪኤኩም ኣለኹ። ሪኤካ ኣለኹ። የስ። ጽናሕ፣ እዚ እቲ ቪድዮ ክውልዕ ኣነ ሪኤኩም ኣለኹ። ሪኤካ ኣለኹ። የስ። ጽናሕ፣ እዚ እቲ ቪድዮ ክውልዕ ኣነ ሪኤኩም ኣለኹ። ሪኤካ ኣለኹ። የስ። ጽናሕ፣ እዚ እቲ ቪድዮ ክውልዕ ኣነ ሪኤኩም ኣለኹ። ሪኤካ ኣለኹ። የስ። ጽናሕ፣ እዚ እቲ ቪድዮ ክውልዕ ኣነ ሪኤኩም ኣለኹ። ሪኤካ ኣለኹ። የስ። ጽናሕ፣ እዚ እቲ ቪድዮ ክውልዕ ኣነ ሪኤኩም ኣለኹ። ሪኤካ ኣለኹ። የስ። ጽናሕ፣ እዚ እቲ ቪድዮ ክውልዕ ኣነ ሪኤኩም ኣለኹ። ሪኤካ ኣለኹ። የስ። ጽናሕ፣ እዚ እቲ ቪድዮ ክውልዕ ኣነ ሪኤኩም ኣለኹ። ሪኤካ ኣለኹ። የስ። ጽናሕ፣ እዚ እቲ ቪድዮ ክውልዕ ኣነ ሪኤኩም ኣለኹ። ሪኤካ ኣለኹ። የስ። ጽናሕ፣ እዚ እቲ ቪድዮ ክውልዕ ኣነ ሪኤኩም ኣለኹ። ሪኤካ ኣለኹ። የስ። ጽናሕ፣ እዚ እቲ ቪድዮ ክውልዕ ኣነ ሪኤኩም ኣለኹ። ሪኤካ ኣለኹ። የስ። ጽናሕ፣ እዚ እቲ ቪድዮ ክውልዕ ኣነ ሪኤኩም ኣለኹ። ሪኤካ ኣለኹ። የስ። ጽናሕ፣ እዚ እቲ ቪድዮ ክውልዕ ኣነ ሪኤኩም ኣለኹ። ሪኤካ ኣለኹ። የስ። ጽናሕ፣ እዚ እቲ ቪድዮ ክውልዕ ኣነ ሪኤኩም ኣለኹ። ሪኤካ ኣለኹ። የስ። ጽናሕ፣ እዚ እቲ ቪድዮ ክውልዕ ኣነ ሪኤኩም ኣለኹ። ሪኤካ ኣለኹ። የስ። ጽናሕ፣ እዚ እቲ ቪድዮ ክውልዕ ኣነ ሪኤኩም ኣለኹ። ሪኤካ ኣለኹ። የስ። ጽናሕ፣ እዚ እቲ ቪድዮ ክውልዕ ኣነ ሪኤኩም ኣለኹ። ሪኤካ ኣለኹ። የስ። ጽናሕ፣ እዚ እቲ ቪድዮ ክውልዕ ኣነ ሪኤኩም ኣለኹ። ሪኤካ ኣለኹ። የስ። ጽናሕ፣ እዚ እቲ ቪድዮ ክውልዕ ኣነ ሪኤኩም ኣለኹ። ሪኤካ ኣለኹ። የስ። ጽናሕ፣ እዚ እቲ ቪድዮ ክውልዕ ኣነ ሪኤኩም ኣለኹ። ሪኤካ ኣለኹ። የስ። ጽናሕ፣ እዚ እቲ ቪድዮ ክውልዕ ኣነ ሪኤኩም ኣለኹ። ሪኤካ ኣለኹ። የስ። ጽናሕ፣ እዚ እቲ ቪድዮ ክውልዕ ኣነ ሪኤኩም ኣለኹ። ሪኤካ ኣለኹ። የስ። ጽናሕ፣ እዚ እቲ ቪድዮ ክውልዕ ኣነ ሪኤኩም ኣለኹ። ስድራ ወይ ሰብ ሓዳር ወይ ከኣ ኣብ መንጎ ሰብ ውላድ፣ ቀጽሊ ተምሃር። ስድራ ወይ ሰብ ሓዳር ወይ ከኣ ኣብ መንጎ ሰብ ውላድ፣ ቀጽሊ ተምሃር። ስድራ ወይ ሰብ ሓዳር ወይ ከኣ ኣብ መንጎ ሰብ ውላድ፣ ቀጽሊ ተምሃር። ስድራ ወይ ሰብ ሓዳር ወይ ከኣ ኣብ መንጎ ሰብ ውላድ። ትምህርቲ ዝመስል መግቢ ዝተሰርሐን ክዳውንቲ ዝተጸርየን ናብዚ ናብዚ ናብዝን ኣቲ ዘበለ ኣስተውዒልካ ነገራት ተዘራሪብካ እንተዘይፈቲሕካዮ ክውህለል ክውህለል ጸኒሑ ናብ ናይ ትምህርቲ ሽግር ከጋጥሞም ከሎ፣ ናይ መጽሓፍ ድዩ ናይ ኮምፒውተር ምኽፋት፣ እዚ ኩሉ ከጋጥሞም ከሎ፣ ምናልባት እቲ ስድራ ዓቢ እንተኾይኑ፣ እቲ ገዛ እኹል ኣይኮነን ይኸውን። ኣብ ገዛ ምውዓል፣ እቲ ነቦ ከዓ ብፍላይ እቲ ኢኮኖሚክ ኣንሰርቴኒቲ፣ ምኽንያቱ ናበይ ክኸይድ እዩ፣ እሱ እውን ምናልባት ስራሕ ዘይነበረ እውን ኣዕሩኽቱ ዝረኽበሉ፣ ዘዕልለሉ፣ እዚ ኩሉ ጠፊኡ ኣሎ ማለት እዩ። እቲ ስራሕ ዝነበረ ካብ ስራሕ ወፂኡ ኣሎ፣ እቲ መጻኢ እውን፣ እዚ ኩሉ ዝፈጠሮ ሸቐልቀል ናብ ጎንፅን እቲ ውልቃዊ ዘይምርግጋእ ናብ ሓዳር፣ ናብ ስድራ ክሰግር ይኽእል እዩ። ትውስኽዮ ኣለካ? ሓድሽ ተርእዮ ድዩ ዘቤታዊ? ሓደሽቲ ነገራት ክኣትዋ ከሎ ማለት እዩ። ንኣብነት ኣብ ያ። ንኣብነት፣ ብዙሕ ሰብ Ich sehe euch, ich höre auch. Ja. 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 ማለት ሓድሽ ነገር ዘይኮነን፣ ኣብዚ ንሓደ ዘጋጥመን ሓደ ዘጋጥመን ኖርማል እዩ። ኣብ መዓልታዊ ህይወት ሰባት ዘጋጥሙ ኩነታት ዘሎ እዩ፣ ልሙድ እዩ። እቲ ከም ልሙድ እዩ፣ ግን ብዙሕ ከዓ እንታይ ንዕኡ ፍሉይ ነገር ገብሮ ደይ ዝረበሉ ብምዃኑ እዩ። እንከሎ ግን ከም ዘየሎ። ኦኬ። ፈለማ ተርእዮታት ናይ ዘቤታዊ ዓመፅ እንታይ እዮም? ካበይ ይብገስ? ሕጂ ንሕና ኩሉ ግዜ እቲ ሳዕቤን ንርኢ። ንኣብነት መወዳእትኡ ምትህርራም ምስ ኮነ፣ ምክሳስ ምስ ኮነ፣ ከም ዘቤታዊ ዓመፅ ወይ ከዓ ኣካላዊ መጉዳእቲ እውን ጥራይ ጌርና ንሓስቦ። ግን It's good. Thank you. ከምቲ ኣቐዲምና ዝበልናዮ፣ እቲ ካብ ደቀቕቲ ነገራት፣ ሓፀብክን ኩባያ ከምዚ ገበርክን፣ ቆልዓ ከምዚ ገበርክን ካብ ዝብል፣ ሕጂ ንዑታት እዮም። ኣበይ ጅምር ዝበልካ ጽቡቕቲ እያ። ኣብኣታ ነጥቢ ሓቲትካና። ኣበይ ጅምር ብድሕሪ ሕጂ ኣነ ኣበይ ምበልኮ? ካብ ዘይምብህሃል፣ ካብ ዘይምዝርራብ፣ ኣብ ውሽጠይ ኣነ እንከለኒ፣ ምስ በዓል ቤተይ ድዩ ወይ ምሳይ ዘሎ እንከለኒ እንድሕር ኣይተዛረብኮ፣ ነጻ ኮይንካ ዘይምዝራብ፣ ሓደ ካብኡ ክጅምር ይኽእል እዩ። ገለ ሓሪቕካ ከለኻ ወይ ዘሕርቐካ ሕማቕ መዓልቲ ወላ ውዒልካ ኣለኻ፣ ሓሪቕካ ትመጽእ። ሽዑ ገዛኻ ብንእሽተይ ወላ ብቢኬሪ፣ እዚኣ ቢኬሪ ኣቐሚጥካ፣ ወሲድካ፣ ብደይኮን ሽዑ ትኽእል ማለት እዩ። ሕጂ መዓልትኻ ዋላ ከመይ ውዒልካ፣ ካብ ዘይምብህሃል ይጅምር ክብል እኽእል እየ። ውሽጥኻ ሕማቕ እንከለኻ እንድሕር ከም ጽቡቕ ዘለኻ ትመስል፣ ሽዑ ንእሽተይ ነገር ትኣኽለካ ንኽትጅምር። ሶ፣ እታ ሓንቲ ካብ ደይምብህሃል፣ ነጻ ኮይንካ ኮሚኒኬሽን ዘይምህላው፣ ዘይምዝርራብ። እወ፣ ካልእ ምናልባት ኣብዚ ድሓር እቲ ዘቤታዊ ዓመት ንብሎ ዘለና ኣብ መንጎ ኣደን፣ ኣብ መንጎ በዓል ቤትን በዓልቲ ቤትን ጥራይ ዘይኮነ፣ ኣብ መንጎ ኣቦን ውሉድን፣ ኣብ መንጎ ኣደን ውላዳን፣ ኣብ መንጎ ኣሕዋት፣ ዓብን ንእሽቶን፣ ጓል ኣንስተይትን ወዲ ተባዕታይን ኣሕዋት ከጋጥም ይኽእል እዩ። ሕጂ ንዕኡ ናቶም ናይ ኣቦን ኣደን ከም ዝተባህለ፣ ካብ ዘይምብህሃል You know what, Chameleon? ዝብገስ ክኸውን። First, I will prepare all these guys down 100%. I will use the remaining 20 minutes to try to get that woman. If I don't get that, we have to proceed. ዕረፍቲ ካብ ዘድልዮ ሕጂ ንኣብነት ሓንቲ እንታይ ትብለኒ፣ በቃ ንደቂ ኸላስ ኣይሳቀየና። በቃ ትምህርቲ ጸኒሓ ቦርስኣ ክትኮትላ ከሎ ገዛ ምጽእ ምስ በለት ኣጽንዒ ጠዋል እዩ ይብላ ኢላ። በቃ ዓቕላ ጸቢብዋ፣ ኣካላ Abdul, please tell the woman if she calls, she should accept the video because I cannot see her. Yeah, she told them already. Because I cannot see this woman. She has to let her video too for her. Yeah, and to put her, you know, maybe this microphone is making because she let it open the sound in her device. So she must put the headphones to listen. Yes, maybe, and Yes, it's this. But for her, she has to, because we cannot see her. If I cannot see her, I cannot configure her. Put headphones. If the quality is okay for her or for us or for everybody, but when she call, I cannot see this woman. So to call with the camera. She has already told me that she was off with video, and she may put it on now. Yeah, she has to put it on. If she don't put it on, And she must put headphones to not listen to us and to, because this is feeding the sound back and it's doing like a multiple echo. So she must use headphones and put the camera. ሄሎ ኣልጋነሽ፣ ክልተ ሓበሬታ እንድዮም ዝህቡኒ ዘለዉ እዞም ስቱድዮ። ሓደ፣ ቪድዮ ክትከፍትዮ ኣለኪ ምስ ክትድውሊ እንከለኺ፣ ካልእ ከዓ ሄድፎን ክትጥቀሚ፣ ምክንያቱ ኢኮ ገብር ኣሎ እቲ ድምፂ። ኦኬ፣ በቃ ኦኬ፣ ፅቡቅ፣ ከምኡ ብሉ ኣለዉ። በቃ እቲ ኣሃ፣ ኦኬ፣ ፅቡቅ፣ ፅቡቅ፣ በቃ እዋ እንቋዕ፣ ኦኬ፣ በቃ እሶም ሕጂ እንታይ ይብሉ፣ ግዜ ሓደ እቲ ቪድዮ እንተ ደኣ ከፊታቶ ናብ ኮምፒውተር ክንገብር ወይ ክነወሃህዶ ንኽእል ኢና ስኢላ ምስ ረኣና ይብል ኣሎ። ሕራይ በቃ። በሊ ሕጂ ክንራኸብ ኣይኮናን፣ እስ ቴሌፎን ክንዓጹ ኢና። إنه عندنا situational socialization, situational trauma, trauma. Hello? Mark? Yeah. Cognitive problem. Now she's there. She's there, okay. I'm coming. Tell Abdu, tell her to Don't worry, say I think something. I will come to tell her, don't worry. But Because I I'm not sure have to if wire she can. something separately. Just tell her to stay there, don't worry. She will. But she don't see me, she see this place. Yeah, she has to see the camera that is active. But you have to change it in the screen. She cannot see you. She can see me. No need, just control it from there. She will wait. She know we are there. It's not yet time. She will wait. To wait a bit. It's okay now to wait like this. Me or Her. Her? In Skype, you mean? Yes, to wait there. Yes, I will try to configure her to make sure she join in. If I can't, ቤተር ይሓይሽ። ምክንያቱ እንተ ደኣ ተደዊሉ ተኽኢሉ እቲ ስታይ መስመር ቫይብሬት ወይ ከዓ ንኩሉ ሳውንድ ዚሮ ግበሮ። ወላ ቫይብሬሽን ክህሉ የብሉን? እወ። ኣሮን፣ እታ ቴሌፎነይ ድምፂ ኣለዋ መስለኒ። ሳይለንት ገይራ። It's okay. It's on. Just أنا الساعة 2 كنت تاكل إيه؟ Okay, we have to hide this water. We can fill it. Yeah, we can throw this on there. Okay. Okay. Because I should have a camera. Okay, I will have it. Camelia, you have all the camera up too? The cameras are all complete up? Yes. ሳው ሕጂ ሓደ ቁሩብ ክትባህል ኣሎ። Abdi, don't forget for your introduction, this is your camera. Okay. When we have two person, you sit here where we have. But can you a little bit change that light from my direct light? Okay. I just good for you. You want this like this? So that you remember that that is your. And we just have to look at Abdi. No, just speak like a normal. Don't look at no camera. Just have a normal conversation like people talking. Don't worry, the camera already programmed to capture your views. So don't worry. It's okay if I Put it anywhere you want. Just feel comfortable with yourself. Anywhere you think is okay for you. Just put the cable there. To not be What time is it, Camilla? 10 to. Okay, we should be starting soon. 10 minutes. You have. You've seen the remote for this TV? ማለት ዝገብሮስ ሓፂር እዩ ኣነ ዝገብሮ። Easy. I have to lower the TV. Okay. I think from you guys' side, everything is okay, huh? You just have to try to get the woman. Okay. We'll try to see if I can get her to connect through Skype, huh? እዛ ናትካ ቁሩብ ኣይተዋሕጠትለይን። ካብ ትግርኛ ትርጉም ክመፃካ ልምዳዊ ወይ ባህላዊ መንጎኛ እያ። I have to rewire. እዛ ብዶች ዝተፃሕፈት እያ። እቲ ኣብ ዶች ዝተፃሕፈት? እንታይ ኣበይ ዘላ? እቲ ኣነ ገባር ገለመት ኢለያ ዘለኹ ድዩ? ኖ፣ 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 ኖ። እታ ናትካ ምሻላ። ኣነ እንታይ ዝብል ኣይተሓፍኩን እኮ። እንታይ ካብ ዶች? ኣነ እንታይ ኢለ? Kulturvermittlung. Yes, but yeah. I close also the connection. Kulturvermittlung. I'm not sure. እንታይ ዝበላ? ከምዚ ኢንተርሜዲየተር ማለት እኮ እዩ፣ ካልቸራል ኢንተርሜዲየተር። መንጎኛ። መንጎኛ ናይ ባህልታት። ባህላዊ መንጎኝነት ዝኾነ። ምክንያቱ ኣነ ላስት ሳውንድ ገይራ ከምዚ ናይ ዝተባእሱ ዓራቐ። እዋ። ከምኣ ኮይና ተሰሚዓትኒ። ከምኣ ኮይና ተሰሚዓትኒ፣ ኣነ ኣይተዋሕጠትለይን። ባህላዊ መንጎኝነት እንተትብሎ፣ ምክንያቱ ተርጓማይ እንዳ ትብል ዘላ ኣብታ መጨረሽታ። ነታ ብዶች ዘላ እያ፣ ምሽ? Into this new channel. I don't know፣ ከምዚ ባህላዊ Vermittlung፣ Kulturvermittlung፣ ካልቸራል ኢንተርሜዲየተር ወይ እንግሊዝኛ ኮይኑ ባህላዊ መንጎኝነት ግን ባህላዊ እውን ኣይኮነን። ልምዳዊ ከማን ተሓይሽ ካብ ባህላዊ። ያ፣ ያ፣ ልምዳዊ እውን ኣይኮነን። እዚ Kulturvermittlung፣ እዚ ኩልቱራል እዚ ከምዚ፣ I don't know፣ ማለት ልምዲ ወይ ባህሊ ዘይኮነ፣ ሓደ ስታንዳርድ ዝኾነ ይመስለኒ። ኣብዚ ሕጂ ብልምዲ ከመይ ይገብር ነይሩ ገለ ዘይኮነ፣ ዓይነት ከም ዝኸውን ጌርካ ጥራይ ወይ ከዓ ጠቕጣ ኣቢልካ ሓለፋ። ዋልታ ናይ ምትርጓም ጥራይ መንጎኛ ኣብ ቤት ጽሕፈት ደገፍ ግዳያትን ኣማኸርትን ተርጓሚ እንተበልናዮ። ከም ተርጓምን ምስ ኣላግባ ኣቢልካ፣ ያ፣ እቲ ሽግር እኮ ስለ ዘየለ እኮ ኢና ዋላ። ያ፣ እዚ ናይ ኮቺንግ በራቱን ገለመለ ገለ የብልናን፣ በግላይቲንግ በራቱን ገለ የብልናን። ኩልቱርቨርሚትለር ከዓ እምበር የለን። ካልቸራል ሜዲየተር ዓይነት እዩ። ካልቸራል ሜዲየተር እኮ እዩ። ልምዳዊ እዩ። ሕጂ ከምኡ እንተመጻእካ ካልቸራል ባህላዊ ወይ ልምዳዊ፣ ባህላዊ ክትብሎ እውን ቁሩብ ክብድ ይብለካ። ወይ ኣብዚ ስድራ ቤታዊ ምኽሪ። ስድራ ቤታዊ ወይ ውልቃዊ ምኽርታት ናይ ኣክንዲ ሓንቲ ቃል፣ I think ቁሩብ ኣንዋሕ ኣቢልካ ዋላ ምግላጽ ሓይሽ መስለኒ። ምክንያቱ ሓንቲ ቃል ኣይትርከባን። ኣይትርከባን። እዚ ኮቺንግ፣ በግላይት እንታይ ዝበሃል ትግርኛ? ኣሰናይ። ኣሰናይ ሕጂ እታ ኣሰናይ። በግላይቱ ናብኡ ካብ ቃል በቃል። ሰኒ ኢኻ ክትብሎ። እቲ ኮቺንግ ከዓ ኮች። በራቱ እንታይ ምዕዶ ምፍናን። በራቱ ምዕዶ ማለት ኣማኻሪ ኢኻ ክትብሎ። በራቱን ኣማኻሪ፣ ኣማኻሪ። ቤግላይቱን ከዓ ኣሰናይ። ኣሰናይ። ኮቺን ከማን ቁሩብ ኣማኻሪ። Okay. ከምኡ ሕጂ ስደተኛታት ኣብ ምኽሪ ስደተኛታትን ኣብ ምስናይን ኣብ ምኽሪ ኣብ መስርሕን ትግራይ ኣብ ልምምድ በላ። ኣብ ልምምድ። ኣብ ምውህሃድ። ኣብ ምውህሃድ። ኣብ ምውህሃድ። ሓይሾ። እታ ቤግላይቱን ዳቕላል እያ። እታ ካልቸራል ፐርሚትለር እያ ምርክባ። እታ ቤግላይቱን ጽቡቕቲ እያ። ተቀቢልካ ኣለኻ። ቦታ ኣብ ምስናይ። ምስናይ። ኣብ መስርሕ ምስናይን ምውህሃድን። ኣብ መስርሕ ምውህሃድ። ከቢድ ይሆናል። ኣብ መስርሕ ምውህሃድ እንተገደፍና ንዓኻ ዘይገድፈካ፣ ባዕልኻ ናይ ኣነ ዋላ ሓንቲ ይብል እንደ። ኖ፣ ኖ፣ ብነብስኻ ንስኻ ትብል፣ ከተላሊ ንስኻ ናትካ ክትነግር ከለኻ ነብስኻ ኣብኡ ሕጂ ትገልጾ ኣብኡ ሕጂ እስኻ ኣብ ክንዲ ሓንቲ ሽም ትህቦ፣ ከምዚ ኣርእስቲ፣ ከምዚ ዋላ ብዶች እውን ክሰግሮ ትኽእል። ዲስክራይብ ትገብሮ፣ ኣብ ክንዲ ትገልጾ። ክትገልጾ ከዓ ትፍትን፣ ከምዝን ከምዝን ኢልካ ነቲ ንጥፈትካ። እምበር ዋላ ኣብቲ ክስታይ ክሪኣ እንከለኹ ፍጹም ገላቢጣ፣ ገላቢጣ፣ ምምጻእ ኣብያ። ዋላ ኣነ ዋላ ኣብ ተረኺብካ ኣለኻ፣ ብዙሕ ሰብ ኣይፈልጦን እዩ። ነቲ ስራሕ እንድሕር ዘርዚርካዮ፣ ይፈልጦ እዩ፣ ነቲ ስራሕ። ቃል ኣይንጥቀመሉን ኢና። ሸኻይ እንዳባህሎ፣ እንዳተባህሎ፣ እሱ እቲ ቃል ኢኻ ትጥቀማ። No, you cannot hear. መቸም ሰዓት ነባሕ ይከውን ይኸውን። ምስ ጀመርካ ዳዳ ከም ዝኾንካ። ክልተ ኢና ኸዓ። ሰለስተ እምበር። ኣሳሲትላትና ምስኡ ቴሌፎን ኣለዎ፣ ገለ ሓሓፂር ዝዛረብ። Okay, ask him. He has to on it. Abdi, you have to on your in here. ኣሃ፣ ይዛረበካ ኣሎ። Yes, what did you say? ትውል ኣለካ። Which one? You didn't on it. I think so. Because you on it before the video. It's maximum. Okay, speak quickly, quickly. Hello? Can I try it? You can hear him? You can hear him in your ear? No. Yes, I see. No. Now you open it. You closed it. ኣርባዕተ። ናት ማዕጾ ከፊትዎ በላ። Let me see. Say something, bro. Can I see the machine if it's open? This one. መማይና ኣብ ከባቢና። ካፌ የለን ዳለ። ካፌ ከይተሰኸረና ዘይበለኽሞ። በል ከይተመሃ ዓብዱል ኣነ በዓል ስራሕ እየ። ኖ፣ ኖ፣ ሰዓት ክንከታተል ኣለና። እዚኣ እኳ ትሰርሕ። ናይ ደደ ትሰርሕ ስራሕ ሰዓት ጥቀም። ቴሌፎነይ ክበካ ናቱ ኣውሮፕላን ገይረ ወላ ሓንቲ ዝንቅልካ የለን። እሺ። ኣነ ግዜ ክርኢ ማለት ከ? ንሶም እውን ሕብሩና። ኣነ ግን ዝሓሸ ሰዓት ብክስታይ እናረኣኻ እናተቆጻጸርካ ቴሌፎን እኳ ክትርኢ ትኽእል ነብስ። ስለምንታይ? የብላ። መን ኣይብልን። እ? ዲስትራክሽን። ስቱዲዮ። ስታንዳርድ እዮም ዝገብሮ። ኦኬ። ከምቲ ኖርማል ንሕና ኣብ ዩቲዩብን ኣብ ፌስቡክን ቴሌፎን እንተደለኻ ትርኢ፣ እንተደለኻ በዚ ንሓደ እናተፃረፍካ። ኣሃዝወት ፎርማሊቲ ምሽ ናይ ስቱድዮ? እወ፣ እዚ ግን ስታንዳርድ ክኸውን። ኦኬ። ክርእየካ። ዝበዝሕ ግዜ ክልቴኹም ትገብሩ ምሽ ኣብዛ ጫፍ ሓደ? እታ ካሜራ ግን ንክልቴኹም ብሓንሳብ እያ። እታ ናትኩም እዚኣ እያ። ብሓንሳብ። ንሕና ናጽነት ኣለና፣ ናብ ድላይና ክንጥምት ዓብዲ ጥራይ ኢና። ኣነ እውን ምሳኹም ክዕልል እንከለኹ ኣባኹም እየ ክጥምት። ኣብቲ ሓበሬታ ኦዲየንስ ክትብል ምስ ኦዲየንስ ክዛረብ እንከለኹ ግን ኣብቲ ክጥምት ዘለኒ። ኦኬ። Abdul, I will leave the telephone here for you. Huh? You will hear it yourself. It's okay? How? It will ring. Ting, you hear a ringing volume, huh? Then you are going to receive it, okay? We will pick it in technique. Okay. But you will hear it when it's ringing, then you should know. Camelia, help him to call the telephone. No, you will not use this. You just help him to on and off, on and off, on and off. But take that from Yes. Yeah, you don't need this anymore. You just Give me the in-ear. You don't need it. This one? Yes, give it to me. When he's saying hello, because you can hear him, you just function. Okay. What we have here? Hello? Speak, madam. Tell her to speak, please. No, she cannot hear. It's Abdullah. Abdul? Yes? Tell the lady to speak, please. How? Tell her to speak. Just talk. She's listening to you. ኦኬ። ሄሎ፣ ኣልጋነሽ ገብረ ካብ ጀርመን። I see she's speaking. I have to say. Hello. Yeah, she's speaking. I just have to say that. Okay, so but we don't have her video here with us. You see that ringing that is ringing is how you will know if she's there. Okay. Hello? Okay, tell her to speak. Hello? Tell the woman, tell her to speak. ሄሎ፣ ኣልጋነሽ ክትዛረቢ ንፈተነ፣ ትፈትን እስከ። Because nobody picked the telephone. No, I know, but it's okay, but she's hearing. But I want to set her quickly, but I can't hear her. No, but I mean, my telephone is not picking, nobody my telephone. No, but I'm coming, I have to set this. No, but him, you told him to pick the telephone, right? No. ቴሌፎን ምቕባል፣ ዘይምቕባል፣ እሱ ከዓ ንሕና እናተዛረብና ክገብሮ ይኽእል። ምናልባት ናቶም ውሽጣዊ ሽግር እንተኾነ ከዓ እና ሓሶት እንዳሃበ Tell her to speak. Abdul, tell the lady to speak, please. ሄሎ፣ ኣልጋነሽ ተዛረቢ፣ ድምፅኺ ቸክ ክገብርዎ ደልዩ ኣለዉ። ዝድውል ሰብ ኣብዚ ንሰምዖ። ሓሳብ ክትመጽእ ድያ ቪድዮ? እወ፣ ኣብዚ ክንሪኣ ኣለና፣ ድምጻ ንሪኣ። እቲ ኦዲየንስ ከማን ክሪእዋ ኣለዎም። እወ። እዚ ከማን ኣይተወልዐን እኮ ኣሎ። እወ፣ ረሲዖማ ድዮም? ማርክ? ተኸፊቱ ኣሎ። ማዕጾ ተኸፊቱ ኣሎ። The only channel I can find out in is the channel. እዚኦም ኣድቨርታይዝ ዝገብሩ ገለ ከፊሎሞ ኣሎ ማለት እዩ። ማለት ገለ ፋን Look, we have to continue without the lady, huh? I cannot get her sound inside. ቀዳማይ መፂኡ ነይሩ እኮ ብናይ ኣምሓርኛ ተዛሪቡ። ኦ፣ ርእየ፣ ክንስረ ጸኒሕና ትልዕሉ። እዛ ላዕሊ ገይርዋ። ኣገዳሲት እዛ። መወልትና Ethiopian Airlines. Okay, let's try one more time. ካልኦት ሃገራት ኣፍሪቃ ናይ የብሎም ኤርላይንስ። Abdul? نعم. Yes. Let me tell her to say something, please. Mark, but the video is not here. Do we have a video call for her here? Should we? Is what I want to do. I will push it, but I have to first get her to have audio. Okay, so tell her to simply speak. I should speak. Okay. ሄሎ ኣልጋነሽ፣ ክፍትንዎ ስለ ዘለዉ ድምፅኺ ተዛረቢ። ኣቐዲምካ መጺእካ ክሳብ ክንድዚ ዝወስድስ እንተ ደንጓኻ ክንደይ ክወስድ እዩ? ትርበሽ ኢኻ እኮ ከም ስርዓት። እወ፣ ሕማቕ እዩ። ጸቕጥና ኣሎ። ቴክኒክ ዝምልከት። ሕጂ ከዓ ኩሉ ብዙሕ ነገር ኦንላይን ክኸውን ስለ ዘሎ፣ እዚ ቴክኒክ እንዳዓብለለ ብዙሕ ክላሳት ሕጂ ኦንላይን ክኸውን ኣለዎ። ያ። ንሕና ሕጂ ፖርቱጋል ዝመፅእ ዘሎ ሰሙን ክልተ ግዜ ኦንላይን ይኸውን። ሕጂ ብኣካል ትበካ ካልእ እዩ። ኦንላይን ሓንቲ ነገር ተዘይከይዳ እቲ ሰብ ሽዑ ዓቕልኻ ጸባ። ካልእ ትርበሽ፣ 20 30 ሰብ ትጽበየካ። ከቢድ እዩ። ከቢድ እዩ። ብሓንሳብ ከለኻ ምድንጓይ እኳ ሓይሽ፣ እንዳተዘራረብካ እዚኦ ትግርኛ ኣይርዳእካን። እወ፣ ኩሉ ሰብ ኣብኡ ስለ ዘሎ። ሕጂ ምሽ ሓሙሽተ ኮይና ኣሎ። ያ። Yes. Okay, I need you now to try to tell her that she should continue to speak till I can hear her. ሄሎ ኣልጋነሽ፣ ናይ ቴክኒክ ሕቶ ትፈልጥዮ ትኾኒ ኢኺ፣ ክፈታትንዎ ደልዩ ስለ ዘለዉ፣ ክሳብ ባዕሎም ይኣኽለና ዝብሉኺ ኣይተቋርጺ፣ እዕልሊ ምስኦም። ተዛረቢ፣ ንፈተነ እዩ። ግብረ መልሲ ዘለዎ እንተኾነ እምበር፣ ስቕ ኢልካ ዶ ንዓኻ ይስማዓካ ንዓቱ? ስማዕ ወሲዶሞ እንድዮም፣ በዚ ክሰምዓ ነይርኒ፣ ኣብዚ ኸዓ ክርእዮ። ኣሃ፣ ሕጂ በቲ ጥራሕ ክሰምዖ ትኽእል። ሕጂ ብዚ ክርእዮ ዘለኒ። ያ፣ ሕጂ ንስኻ ሰሚዓትካ ዶ ትምልስ ኣላ ኣይትፈልጥን። ኣዋ። ኣነ ምስ ክንደይ ዘላትን ኣብዛ ሓሙሽተን ክንደይ ኣላትን? ሓሙሽተን ቸክ ግበራ እንዶ ኣለካ ግዜ ክሳብ ዝጅምር። ምስ ክንደይ ክትበጽሕ ኣለካ ኣብኡ እቲ ቦታ? ሽዱሽተ። ራእያ ባ። ባንሆፍ 5:38 ክወስዳ ኣለኒ። ካብ ባንሆፍ ኒዮ? ሄሎ። የስ። ተዛረብ በል። ሄሎ፣ ሄሎ፣ ተዛረቢ ኣልጋነሽ፣ ተዛረቢ። ይፍትንዎ ኣለዉ፣ ተዛረቢ። ሄሎ። ተዛረቢ፣ ፍትንዎ ኣለዉ። ሄሎ። ኣብ ማእከል ኮኒ ኣብቲ ካመራ ከም ዝረኣያ። ቦታ ምረጺ፣ ኣብ ማእከል ኩኒ ክርእዩኺ፣ ኣብ ካሜራ ምእንቲ ክትመጺ። Und ናተን ኣሎ ዲ ማይክሮፎን? Put it down, but because it's not good. The position should ይሰምዓ ኣሎ፣ ግን ቁሩብ ጥራሕ ይሰምዓ ኣሎ። ጽቡቅ ገይራ ስምዓ። እቲ ድምጽኺ ጽቡቕ ስምዖም የለን። ስለዚ እታ ማይክሮፎን። And she should talk now. If you should let her just talk for me to see. ሕጂ ተዛረቢ፣ ፈትኒ፣ ክፍትንዎ ኣለዉ። ፈትኒ። ሕጂ ተዛረቢ፣ ፈትኒ፣ ክፍትንዎ ኣለዉ። ኣነ ሰምዕ ኣለኹ። ፈትኒ። ድምፂ ናይ ንፋስ፣ ንስኻትኩም ግን ትሰምዑኒ ኣለኹም ይመስለኒ። እዚ ስክሪን እዚ እኮ እንተባልዑ ይሰምዓኩም ኣለኹ፣ ኣነ ይሰምዓኩም ኣለኹ። መቓልሕ ጥራሕ ይገብር ኣሎ፣ ክልተ ግዜ ድገም ኣሎ እቲ ድምፂ። እንታይ? ንስኻትኩም ግን ትሰምዑኒ ኣለኹም ይመስለኒ። ኣብዚ ኢና እኮ ንሪኦ ኖርማል፣ እቲ ሰብ ዋላ ብቴሌፎን ደው ኢሎም። ይሰምዓኩም ኣለኹ፣ ኣነ ይሰምዓኩም ኣለኹ። መቓልሕ ጥራሕ ይገብር ኣሎ፣ ክልተ ግዜ ድገም ኣሎ እቲ ድምፂ። ንስኻትኩም ግን ትሰምዑኒ ኣለኹም ይመስለኒ። ኣብዚ ኢና እኮ ንሪኦ ኖርማል፣ እቲ ሰብ ዋላ ብቴሌፎን ደው ኢሎም። ይሰምዓኩም ኣለኹ፣ ኣነ ይሰምዓኩም ኣለኹ። መቓልሕ ጥራሕ ይገብር ኣሎ፣ ክልተ ግዜ ድገም ኣሎ እቲ ድምፂ። ንስኻትኩም ግን ትሰምዑኒ ኣለኹም። And you want to listen to her? Yes. ኣነ ግን ጽቡቕ እሰምዓኩም ኣለኹ። ሕጂ እውን እንተኾነ እቲ ድምፂ ናተይ ተመሊሰ ሰምዖ ኣለኹ። Yes. ብቴሌፎን ክግበር ይከኣል እዩ፣ ጸገም ኣይኮነን። እቲ ድምፂ ናተይ ተመሊሰ ሰምዖ ኣለኹ። Yes. Outside door is open. Outside door is open. Hello? The outside door is open, Mark. Outside door is Hello? The outside door is open, yes, Mark. Because I tried. I'm not getting good sound from Hello? The outside door is open. Yes. Okay, so let us go. Yes, just tell her that we will go with her. You can speak with her because she can hear us well, she can see the screen. Oh. Yes. Okay, so let us go. Okay, okay. So can I tell her direct now? Oh. Take a phone call, yes. Okay, so let us go. Phone call? Okay. So can I tell her direct now? Yes, tell her now that she can. Okay, so let us go. Are you going to call her yourself or she, on this telephone number? Yes, on the telephone number she will see on the screen. Are you going to call her yourself or she? Hello, ኣልጋነሽ፣ እቲ ድምፂ፣ ናይ ድምፂ፣ ስርዓተ ድምፂ ጽቡቕ የለን፣ ክንቆጻጸሮ ይከኣልና ንብሉ ስለ ዘለዉ፣ እንተተኻኢሉ ብቴሌፎን ክትኣትዉ ፈትኒ። ቁጽሪ ቴሌፎን 0041 301 302 313 30 30 እዩ። Do you hear me? Yes. Ah, it's good then, right? Yes. Do you hear me well? Yes. Is it too loud for you? So that A little bit. Nice. So you hear people good if they speak, right? It's good for you like Yes. Yes, it's okay. Then I can come in, right? Okay. Okay. Then you can come in, it's good. ዘንጉዮምና። ናይ ኣልጋነሻ ግዜ ወስዳ ቁሩብ። ንዘይከውን። ካሜራ ከተወሪዑ ኣሎ ድዩ? እዋ። እዋ። መዓልቲ ኣብ መጀመር ክብልና ባዕሎም ክብልና ኣለዋ። እዋ፣ ኣብዚ ድምፂ ምልክት ገቦና እዮም። ኣብዚ ንባዕሉ ከምዚ ክኸውን እዩ ዝረአ ዘሎ ስእሊ ድሓር እዩ ካልእ ዝመፅእ። ቲፋና ሓድሽ ትመስል። እም? ቲፋና ሓድሽ ትመስል። እዋ። Abdu, Yes. tell to the lady that she must call and we will, but she must stay in the Skype like this because we will show her face, but the sound will be here. You understood? She call direct with telephone? Yes, herself to call us, but we will, It is from Germany. Yes. 'Cause so I am not sure whether she afford it or not. Don't know. If she call, you can show her video while she is talking. People will see her. It's the only option we can. We can show her in Skype if she stay in Skype, but the phone must be by telephone. So, give me I will write her the phone number, just Okay. Give me the line and then I will tell her. እቲ ክሳብ ንርብሽ ከምዚ ዘገበረ። ገለ ኣለዎም፣ ሎም እኮ ገለ ኮይኑ ኣሎ እቲ ስቱድዮ። ካሜል፣ Mark, can it this be stable? No, it cannot. It's just don't, you don't need to look at it. It's for him for the beginning, for him to know that the program is about to start. But you don't really need to look Okay. at it. It's just for Abdul. ሰሪዕኩም ክትርእዩ ትኽእሉ ኢኹም። ኣነ እናተዛረብኩ እቲ ስክሪን ኣባይ ጥራይ ኣመልኪቱ እንከሎ፣ ንስኹም ኣብ ትዛረብሉ ግን ኖርማል ምሳይ ጥራሕ ኢኹም ትዕልሉ። እቲ ስክሪን ምሳኹም ኣባኹም እንተተኪሩ ንስኹም ኣብ ካልእ ምንቅስቃስ ክትህልው የብልኩምን። ኣባይ እንተተኪሩ ግን ንስኹም ትንቀሳቐስ። ሕጂ ኣነ ንኣብነት ኣባኹም ኣተኪሩ እንተልዩ ኣብዚ ገለ ክርኢ ክእል። እዋ። Okay. ግዜ ከይበልዕኩ ድራር ከይበልዕኩ ስራሕ ከይደ መስለኒ። መሓሪ ሓንቲ መዓልቲ እንታይ ከይትኸውን ኢኻ? ድራር? ክንደይ ግዜ በልዕካ? ድራር ፀወታ ኣሎ። በልዕካ። Yes. Yes. ሰላም ክቡራንን ክቡራትን ተዓዘብቲ መደብ ማሕበር ሜድያ ኤርትራውያን ኣብ ስዊዘርላንድ ካብ ዲያስፖራ ቲቪ። ሎሚ እውን ከም ወትሩ ኣብ ማሕበራዊ ህይወት ሕብረተሰብና ዝጠቅም ኣርእስቲ ሒዝና መፂእና ኣለና። ኣርእስትና ዶሜስቲክ ቫዮለንስ ወይ ድማ ዘቤታዊ ዓመፅ ዝብል ክኸውን እዩ። ኣጋይሽ ሒዝና መፂእና ኣለና። ኣጋይሽና ካብ ዩኒቨርሲቲ ሰሜናዊ ምዕራብ ስዊዘርላንድ ኣማኻሪትን ተሓጋጋዚትን ስደተኛታት መንእሰይ ሰምሃ ሰላም ክቡራንን ክቡራትን ተዓዘብቲ መደብ ዲያስፖራ ቲቪ ስዊዘርላንድ። ማሕበር ሜድያ ኤርትራውያን ኣብ ስዊዘርላንድ ሎሚ እውን ንሕብረተሰብና ዝጠቅም ኣርእስቲ ሒዙ መጺኡ ኣሎ። ናይ ሎሚ ኣርእስትና ዶሜስቲክ ቫዮለንስ ወይ ድማ ዘቤታዊ ዓመፅ ኮይኑ፣ ዕዱማት ኣጋይሽና ሰምሃር ነጋሽ ካብ ዩኒቨርሲቲ ሰሜናዊ ምዕራብ ስዊዘርላንድ ተሓጋጋዚትን ኣማኻሪትን ስደተኛታት፣ ከምኡ እውን መሓሪ ዕቑባ ልደት ኣብ ቤት ጽሕፈት ደገፍ ግዳያት ኣማኻርን ተርጓምን ኣሰናይን፣ ኣብ ብዙሕ ንጥፈታት ዝዋሳእ፣ ኣብ ብዙሕ ማሕበራዊ ንጥፈታት ዝዋሳእ ዕዱማትና እዮም። ብዘይኮኦም እውን ንወይዘሮ ኣልጋነሽ ገብረ ካብ ጀርመን ተጠባቒት መሰል ደቂ ኣንስትዮ፣ እንተተኻኢሉ መስመር እንተፍቂድልና ብስካይፒ ምሳና ክትጽንበር ጋሻና ኮይና ኣላ። ስለዚ ኣብ መደብና ክንሰግር ኢና። ኣቐዲምና ነዞም ግዜኦም ሰዊኦም ንዘለዎም ጸቢብ ግዜ ንዓና ከካፍሉና ኣብዚ ዝመጹ ኣጋይሽና ብሽምኩምን ብሽም ማሕበር ሜድያ ኣብ ስዊዘርላንድ ኣዚና ነመስግን። እንቋዕ ብሰላም መጻእኩም ኣጋይሽና። ቅድሚ ናብቲ መደብና ምስጋርና ወይ ድማ ቅድሚ ኣብቲ ቀንዲ ኣርእስትና ምስጋርና ምስ ነፍስኹም ክተላልዩና ብኣኸ ክንጅምር። ሰምሃር። እሺ፣ የቐንየለይ ዓብዱ። ኣነ ሰምሃር ነጋሽ ይበሃል። ኣብ ኤርትራ ተወሊደ ዓብየ። ሶ ኣብ ኤርትራ ተማሂረ፣ ኣብ ዩኒቨርሲቲ ብእንግሊሽ ከም ሜጀር፣ ሶሽዮሎጂ ወላ ማይነር ተማሂረ፣ እሰርሕ ነይረ ኣብ ኣስመራ። ሶ ካብ 2011 ንስደት ወፅየ፣ ሕጂ ኣብዚ ግዜ እዚ ከዓ ኣብ ስዊዘርላንድ እቕመጥ ኣለኹ። ትነጥፍዮ ምናልባት ኣብኡ እንከለና? ብነጥፎ ኣብዚ ግዜ እዚ ኣብ ዩኒቨርሲቲ ጠቒስካያ ጸኒሕካ፣ ምዕራባዊ ኖርድ ዌስት፣ ሰሜናዊ ምዕራብ ስዊዘርላንድ ከም ኣጽናዒት ማለት እዩ፣ ሪሰርቸር ኮይነ እሰርሕ ኣለኹ። ኣብ በርን ከዓ ኣብቲ ዝቕመጦ ከተማ ከም ተሓጋጋዚ ስደተኛታት ኮይነ እሰርሕ። ራይ፣ መሓሪ። ራይ ዓብዱ፣ መጀመርያ በዚ ዝተገብረለይ ዕድመ ከመስግን እፈቱ። ቀጺለ ኣነ እውን መሓሪ ዕቑባ ልደት ይበሃል። ኣብ ኤርትራ ተወሊደ፣ ኣብ ኤርትራ ዓብየ፣ ኣብ ኤርትራ እውን ተማሂረ። ኣብ ዩኒቨርሲቲ ኣስመራ ብፖለቲካል ሳይንስ ተመሪቐ፣ ን6 ዓመት ዝኸውን ኣብ ኤርትራ በቲ ዝተምሃርኩ ዓውዲ ሰሪሐ። ከምኡ እውን ኣብ ሃማማተ ማሕበር መንእሰያትን ተምሃሮን ኣብ ጉዳያት ማሕበራዊ ጉዳያት ብፍላይ ኣብ መጽናዕቲ ዝግበር ዝነበረ ኣብ ናይ ESNG መጽናዕቲ ብዛዕባ ትሕቲ ዕድመ መርዓ፣ ምንጻል ጥንሲ ኣብ ዘበሉ ነገራት እነጥፍ ነይረ። ካብ 2012 ከኣ ኣብ ስዊስ እቕመጥ ኣለኹ። ኣብ ዩኒቨርሲቲ በርን እውን ኣብዚ ማስተርስ ብሶሻል ኣንትሮፖሎጂ ኤንድ ጀንደር ስታዲስ ወዲአ። ሕጂ መብዛሕትኡ ስርሐይ ምስ ስደተኛ ኮይኑ ኣብ ኢንተግራስዮን ክሳብ ምትርጓም በዚ ከምቲ ንስኻ ትጠቕሶ ዝጸናሕካ መዓልታዊ ስርሐይን ህይወተይን ዳርጋ ኣብዚ ካንቶን በርን ክሳብ ኣረው ዘበለ ምስ ስደተኛ እሰርሕ ማለት እዩ። ኣዚና ኢና ነመስግን። ደጊመ ሕጂ እውን ብሽም ተዓዘብትናን ብሽም ማሕበር ሜድያ ኤርትራውያን ኣብ ስዊዘርላንድን የመስግነኩም። ክቡራት ተዓዘብትና፣ ከምዚ ከላልዩና ዝጸንሑ ምስ ማሕበራዊ ህይወት ኣዝዩ ዝቐረበ ስራሕ ዝሰርሑ ተመክሮ ዘለዎም ብትምህርቶም እውን ዝቐሰምዎ ኣፍልጦ ከካፍሉና እዮም። ፈለማ ምስኦም ዕላል ምስ ጀመርና፣ ድሕሪ ዝተወሰነ እዋን ብቁጽሪ ቴሌፎን 032 313 30 30 ደዊልኩም ሕቶታት ክተቕርቡ ትኽእሉ ኢኹም። ኣብ ሕቶና ክንሰግር፣ ክቡራት ኣጋይሽና፣ ምናልባት ኣብዚ ኣቐዲምና ንፍትኖ ጸኒሕና፣ እቲ መስመር ክሰልጠና ኣይከኣለን። ካብ ጀርመን ንኣልጋነሽ ገብረ እውን ኣዚና ኢና ነመስግና ስለቲ ዘወፈየቶ ግዜ። እንተተኻኢሉ ንሳ እውን ክትጽንበረልና፣ ኣብቲ ዕላል ክትኣቱ፣ ኣብቲ ኣርእስታትና ክትኣቱ ተስፋ ገብር። ኣብኡ ቅድሚ ምኻድና ግን ምናልባት ናይ ኣልጋነሽ ክንፍትኖ ኢና። ኣብቲ ሕቶታት ክንሰግር፣ ሕቶታት ናትና ሓፈሻዊ ዓመፅ ዝበሃል ኣሎ፣ በቲ ኣብ ኩሉ ንፈልጦ። እዚኣ ኣርእስቲ እዚኣ ግን ኣብ ዘቤታዊ ዓመፅ ዘተኮረት እያ። ስለዚ እንታይ እዩ ዘቤታዊ ዓመፅ? ካብቲ ሓፈሻዊ ዓመፅ ንብሎ ዝፈልዮ እንታይ እዩ? ወይ ሰምሃር ወይ መሓሪ ብሓደ ኢኹም ክንጅምር። ሰምሃር። ዘቤታዊ ዓመፅ ሕጂ ሓደ ክፋል ናይ ዓመፅ እዩ። እሱ ግን ንምንታይ ፍልይ ዘብሎ ኢልና እንድሕር ተዛሪብና፣ ዝበዝሕ ምስ ወይ ኣብ ውሽጢ ስድራ ቤት ወይ ብቐረባ ምስ ዝፋለጡ ሰባት ማለት እዩ። ምስ ብሓደ ድዮም ዝቕመጡ፣ ኣዕሩኽት ድዮም፣ ሰብኣይን ሰበይትን ድዮም፣ ኣሕዋት ድዮም፣ ምስ ቀረባ ርክብ ኣብ ዘለዎም ሰባት እዩ ደጋጥም። ብኸምኡ እዩ ዘቤታዊ ዝበሃል ማለት እዩ። ሕጂ እሱ ዝበዝሕ ግዜ ብብዙሕ ዓይነት እዩ ደጋጥም። ብኣካላዊ ክኸውን ይኽእል እዩ፣ ወይ ስነ ኣእምራዊ፣ ወይ እውን ናይ ስጋዊ ዓመፅ ክኸውን ይኽእል፣ ከምኡ እውን ናይ ቁጠባ ዓመፅ እውን ክኸውን ይኽእል እዩ። መሓሪ። ዳርጋ ኩሉ ሰመር ጠቒሳቶ እንድያ። እቲ መብዛሕትኡ ክንርድኦ ከለና ኣብ መንጎ ሰብ ሓዳር ሰብኣይን ሰበይትን ኬንና ጥራሕ ኢና ንወስዶ። እዚ ዓመፅ እዚ ግን ኣብ መንጎ ስድራ ቤት፣ ምናልባት ኣብ መንጎ ወላድን ውላድን ክኸውን ይኽእል እዩ። ኣብ መንጎ ተመሪዖም ዝነበሩ፣ ተፋቲሖም ዘለዉ፣ በበይኖም ዝነብሩ፣ ብሓንሳብ ዘይነብሩ ክነሶም ግን ስቲል ዘራኽቦም ወይ ቆልዓ ወይ ዝኾነ ኣብ መንጎኦም ዝተረፈ ነገር እንተሎ ኣብ መንጎኦም ዝፍጠር ነውፂ ወይ ከዓ ብኣካል ክኸውን ይኽእል፣ ብስነ ኣእምራዊ ክኸውን ይኽእል፣ ዋላ ምፍርራሕ ክኸውን ይኽእል። ነዚ ኩሉ ዘቤታዊ ንብሎ። እቲ ቀንዲ ግን እቲ ሓባራዊ ህይወት ዝነበሮም እሞ ዝወዱ ወይ ከዓ ብሓንሳብ ዝነብሩ ገለ ሼር ዝገብርዎ ነገር ዘለዎም ስለ ዝኾነ ዘቤታዊ ወይ ናይ ስድራ ወይ ዶሜስቲክ ቫዮለንስ ወይ ከዓ ኣቢዩስ ንብሎ እዚ ሓደ ኣብ መንጎኦም ሼር ዝገብርዎ ነገር ስለ ዘሎ እዩ ካብቲ ካሊእ ንፈልዮ። ምክንያቱ ንካሊእ ሰብ ደገ ዘጋጥሞ ንሰብኡት ሕጂ ንበል ምስ ኣብ ቦታ ስራሕ ድዩ ኣብ ገለ ክጋጥም ከሎ ከም ዘቤታዊ ይኮነን፣ ምክንያቱ ካብ ደገ ዘጋጥም ዘሎ ማለት እዩ። እዚ ዘቤታዊ ዓመፅ እንብሎ ኣብ ከመይ ዝኣመሰለ ኩነታት እዩ ዝኽሰት? እንታይ እቲ ጠንቂ ናቱ? ኣብኣ ሕጂ ክምልኣልካ፣ እሱ ፍልይ ደብሎ ማለት እዩ። ዘቤታዊ ዓመፅ እንታይ እዩ? ምስ ትቃረቦ ሰብ ስለ ዘጋጥም ብዙሕ ግዜ ከም ዓመፅ ኣይውሰድን ወይ ከም ገበን ከይተወሰደ ብምስጢር ይተሓዝ ማለት እዩ። እሱ ሕጂ ይፈልዮ ምስቲ ካልእ ዓይነት ዓመፅ። ኣብ ደገ ዝኾነ ሰብ እንድሕር ኣጥቂዕካ ቀልጢፍካ ሓገዝ ትሓትት ኢኻ። እቲ ናይ ዘቤት ንብሎ ዘለና ግን ኣብ ውሽጢ ገዛ እንድሕር ኣጋጢሙ ወይ ብቐረባ ደቐርቡኻ ሰባት እንድሕር ኮይኖም፣ እሱ ኣብ ደገ ንክተውፅኦ ቁሩብ ከከም ዓድታቱ ከከም ባህልታቱ ይፍለ ማለት እዩ። እሱ ሕጂ ቁሩብ ፍልይ ተብላ ኣብኣ ክምልኣልካ። እወ፣ ሕጂ ኣብ እቲ ሳዕቤን፣ ጠንቂ እንታይ እዩ? ሳዕቤን ድሓር ክንሪኦ እንዲና። ጠንቂ ናይ ዘቤታዊ ዓመፅ እንታይ እዩ? ሕጂ ኣብዚ እቲ ዓመፅ ኣብ መንጎ ክልተ መጻምድቲ ክኸውን ይኽእል፣ ኣብ መንጎ ኣቦን ውሉድን ኣደን ውሉድን ክኸውን ይኽእል። እንደገና ኣሕዋት እውን፣ ዓብን ንእሽቶን፣ ወዲ ተባዕታይን ጓል ኣንስተይቲ እውን ክኸውን ይኽእል። ሕጂ እቲ ጠንቂ እንታይ እዩ ኣብ ከምኡ ዘብጽሕ? ካበይ ይብገስ? ጠንቁ ከማን ክፈላለ ይኽእል እዩ ካብ ሕብረተሰብ ንሕብረተሰብ። ግን እቲ ብሓፈሻ ድብሎ ኣነ ሓደ ካብ እሂን ምሂን ዘይምብህሃል ክኸውን ይኽእል። ሓደ ሰብ ኣብ ውሽጡ ዘይተሓጎሰ እንከሎ እሞ ብውሽጡ ገይርዎ ስቕ ኢሉ ድኸይድ እንድሕር ኣሎ፣ ሶ ኦልሬዲ ኣብ ውሽጡ ኣሎ ማለት እዩ ድኾነ ዓመፅ ድዩ ጎነፅ ንኸጋጥም። ካልእ ከዓ ምስ ትፈልጦ ልምድታት እሱ ትፈልጥ እንድሕር ኮንካ፣ ሓደ ሽግር እንድሕር ኣጓኒፉ ካልእ ዓይነት ከዓ መፍትሒ ዘይትፈልጥ እንድሕር ኮንካ፣ ብዓመፅ ጥራይ ክትፈትሖ ትፈልጥ እንድሕር ኮንካ፣ እቲ ዝዓበኻሉ እሱ ሕጂ ካብ ወለዶ ንወለዶ ከምኡ ይቕፅል ማለት ይኸውን። እንድሕር እቲ ዘዕበየካ ወለዶ ብዓመፅ ኣዕቢካ ኮይኑ እሳኻ ተትፈልጣ ማለት እዩ። ካልእ መሳርሒ የብልካን። መሊስካ ነቲ ድሕሪኻ ደሎ ወለዶ ከዓ እሳኻ ክትቦ ማለት እዩ። እሳ ትኸውን ከም ልሙድ ተወሲዱ ክኸውን ይኽእል። ምስኡ ዝተሓሓዝ ባህሊ ወላ ክኸውን ይኽእል እዩ። ንኣብነት ወዲ ተባዕታይ ከምዚ ተባዕ እዩ፣ ተባኣሳይ እዩ ወይ ድኾነ ተጓናጻይ እዩ ድብል ዓይነት ባህልታት ኣሎ። ሕጂ ምስ ከምኡ እቲ ፍታሕ ምስኡ ይደፍኦ ከዓ ነቲ ወዲ ተባዕታይ ወላ ከይደለየ ተባዕ ክኸውን ኣለኒ፣ ከምዚ ክኸውን ኣለኒ፣ እቲ ብጎነፅ ማለት እዩ። እሱ ባህሊ እውን ክጸልዎ ይኽእል እዩ። ደን ምስኡ ሽዑ ካብ ግዜ ንግዜ ከዓ ድኾነ ክስተታት ከዓ ክጸልዎ ይኽእል እዩ። ንኣብነት ስደት ሕጂ ሓደ ክስተት እዩ ንደጋጥም ማለት እዩ፣ ይፈላለ። ስደት ክመጽእ ከሎ ብዙሕ ሽግራት ምስኡ ኣሎ። ደን ዓመፅ እውን ምስኡ ዓይነቱ ይቕየር ይኸውን ወይ ይበዝሕ ይኸውን። እሱ ክኸውን ይኽእል። ወይ ድኾነ ክኽሰት ከሎ ከምዚ ኮሮና ድመጸ ንኣብነት ሕጂ ናይ ምዕጻው እንድሕር እቲ ሕብረተሰብ ተዓጽዩ ድውዕል ኮይኑ ኣብ ገዛ፣ እሱ ሕጂ ከይፈተኻ ሓደ ናቱ ጸቕጢ ኣሎ፣ እቲ ሕማም ደምጽኦ ጸቕጢ። ሽዑ መሊስካ ጸቕጢ እንድሕር ኣሎ ኣብቲ ብቐረባኻ ደሎ ኢኻ ሽዑ ከተውጽኦ ትፍትን። እቲ ናትካ ጸቕጢ ድየ ክብሎ፣ ጭንቀት ድየ ክብሎ፣ ሕጂ ብዙሕ ነገራት እዩ ብድሕሪኡ ደሎ ማለት እዩ። ሕጂ እሱ ቀንዲ ኣገዳሲ እዩ። ካበይ ድመጽእ ደሎ እቲ ዓመፅ፣ እንታይ እዩ ናቱ ሱሩ ክትፈልጦ ብጣዕሚ ኣገዳሲ ይመስለኒ። ተወሳኺ መሓሪ? እወ፣ እቲ ዓመፅ ዳርጋ እቲ ከምዚ ኖርማል ክንብሎ ንኽእል ኢና። ኖርማል ክብል ከለኹ እንታይ እዩ፣ ሰባት ብሓንሳብ እንተ ኣለዉ ኮይኖም ዝተፈለየ ሓሳብ ክህልዎም፣ ዝተፈለየ ጠመተ ኣብ ህይወት ክህልዎም ንቡር እዩ። ሕጂ ነዚ ንቡር ነገር ከጋጥም ከሎ፣ ነቲ ፍልልይ ከጋጥም ከሎ፣ ነዚ ፍልልያት ከምኡ ብሓንሳብ ከመይ ጌርካ ክትኸይድ ትኽእል? እቲ ፕሮብለም፣ እቲ ጸገም ከም ኣይደንቲፋይ ክትገብሮ ትኽእል ዶ? ነዚ ኸ ብኸመይ ማነጅ ክትገብሮ ትኽእል? ሕጂ እዚ ነገራት ከየለለኻዮ ወይ ከዓ ክጽቀጥ ክሕለፍ ዝመስል ግን ከዓ እንድሕር እቆር እንተ ደኣ ኣሎ ኮይኑ ናብ እንድሕር ተዋህሊሉ ተዋህሊሉ ናብ ህልኽን ናብ ጎንጽን ክኸይድ ይኽእሉ። ከም ሰምሃር ዝበለቶ ነገራት ብእዋኑ እንዳኣለኻዮም፣ እንዳተዘራረብካሎም፣ እንዳበልካዮም እንተዘይጸኒሕካ ናብ ጎነጽ ክኸይድ፣ ናብ ዓመጽ ክኸይድ ዘለዎ ተኽእሎ ኣዝዩ ገፊሕ። ሕጂ ሰምሃር ብምሉእ ዳርጋ ጠቒሳቶ ኣብቲ ናይ ሲትዌሽናል ፋክተርስ ኣብዚ ዋላ ንእሽተይ ነገር ኣብ ገዛ መግቢ ጽቡቕ የለን፣ ክዳን ኣይጸረየን። ነዚ ንኣሽቱ ነገራት እቲ ምናልባት ከይጸረየ እንተጸኒሕንስ ነዚ ክዘራረቡ እዩ ተዘራሪበስ ከመይ ክኸውን ኣለዎ? ከምዚ ምፈተኹ ነይረ ዶ ትብል ወይስ ከምዚ ተገብረን ኢልካ ኣቑርካ ትኸይድ? ገለ ንእሽተይ ምስ ተረኽበኻ ሽዑ እኳ ቅድሚ ሕጂ እውን እኳ ከምዚ ነይሩ እንዳበልካ ነዚ እቲ ህይወት ይህን ምሂን እንተዘይብሉ ከቢድ ክኸውን ይኽእል እዩ። ከምዚ ካልኣይቲ ሰምሃር ዝበለቶ ከዓ እዚ ናይ ትሪገር ክገብሮ ዝኽእል እዚ ናይ ትራውማ መንገዲ ዘጋጥመካ ዝነበረ ትሓልፎ ዝነበርካ ምናልባት ክደግሞ ኣይኮንኩን። እቲ ካልኣይቲ ከዓ እቲ ናይ እቲ ዝዓበየኻ ሶሻላይዜሽን ኣብቲ ኣተዓባብያ ማለት ኣብ መንጎ ውላድን ኣብ መንጎ ስድራ ቤታት ባእሲ እንተ ደኣ ነይሩ፣ ቆይቁ እንተ ደኣ ነይሩ፣ ምትርራም እንተ ደኣ ነይሩ፣ እቲ ቆልዓ እውን ኣብ ቤት ትምህርቲ ከይዱ ኣብ ገለ ከይዱ እቲ ዝፈልጣ ዝኾነ ሽግር ግጭት እንድሕር ኣጋጢሞ ብጎነፅ እምበር ተረዳዲኡ ወይ ካሊእ ሜላ መፈታትሓት ክለምድ ኣይክእልን እዩ። እዚ ሕጂ ካብ ወለዲ ጥራይ ዘይኮነ ዋላ ኣብቲ ጎረቤት፣ ምክንያቱ ቆልዓ ብዝኾነ ነገር ክንቀፍ ዝኽእል እዩ። ሕጂ ናብዝን ናብዝን እቲ ጠንቂ ናቱ እዚ ኣብታ ኣተዓባብያ ሽግራት ኣብ ምልላይ ኣፈታትሓኦም ኣብ ማለት ሕጂ እቲ ናትና ኣብዚ ዘሎ ናብዚ ኣብ ገለ ሕብረተሰባት ሽግራት ኣብ ምልላይ ዳርጋ ጽቡቕ ከይዶም እዮም። ገሊኦም ከዓ ናብኡ ምኻድ ገና ግዜ ዝወሰደ መስል። እቲ ካሊእ ምናልባት ብዙሕ ክጠቕሶ እኳ ናተይ ዓውዲ ወይ ዝፈልጦ እውን ኣይኮነን። እቲ ኮግኒቲቭ ወይ ከዓ እቲ ባዮሎጂካል ንብሎ ምናልባት እዚ ዝኽእሎ ናቱ ክኢላ ዝዛረበሉ ኸውን። ገለ ኣብ ግዜ ሕርሲ ድዩ ኣብ ግዜ ሕርሲ ድዩ ጥንሲ ድዩ ዘጋጥም ነገራት እውን ንባዕሉ ሕጂ እንታይ ዘርእየና በቲ ቆልዓሲ ወላ ንእሽተይ ዘሎ ኣይሰምዕን ኢልካ ዝግበር ወላ ወዲ ዓመት ድዩ ወዲ 3 ወርሒ ከሎ እዚ እቲ ቆልዓ ዝኾነ ነገር እዚ ክለግቦ ነዚ ነገራት እዚ ስምብራት ክፈጥረሉ ዝኽእል እዩ። ሕጂ ጠንቅታት ሒዝካዮ ዝዓበኻ ድሓር ኣብ ሓዳር ኣብ ስራሕካ ኣዝዩ ረባሽን ኣሸጋርን ክኸውን ይኽእል እዩ። ሕጂ ጠንቅስ ኣዝዩ ዝተሓላለኸ እዩ ንምባል እዩ። እወ፣ ሕጂ እዚ እቲ ኣብ መንጎ ክልተ መጻምድቲ ንዘጋጥም ዝያዳ ኣብኡ ዘተኮረ እንድዩ። ኣብ መንጎ ውሉድን ወላድን፣ ኣብ መንጎ ክልተ ኣሕዋት፣ ናይ ክልተ ኣሕዋት እውን ምናልባት ናይ ህልኽ ክህሉ ክእል እዩ። ግን ዝያዳ ንውሉድ ንውላዱ ኣብ ኣተሓሕዛ ከምዚ እቐጽዖ ኣለኹ ወይ ጽቡቕ የዕብዮ ኣለኹ እናበለ ዓመጽ ዝገብረሉ ኣሎ ዶ? ከምኡ ዓይነት ተርእዮታት ኣሎ ዶ? ክንሪኦ ንኽእል ዶ ከምኡ? ምናልባት ኣነ ምናልባት ኣብዚ እንታይ ይብል፣ ኣብዚ እቲ ዓመፅ ክበሃል ከሎ ምቁፅፃር ወይ ከዓ ምስግዳድ ዝበሃል ኣሎ መሰለኝ። ሕጂ ንውላድካ ድዩ ንሰበይትኻ ድዩ ሰበይቲ ንሰብኣያ ድዩ ምቁፅፃር ክበሃል ከሎ ከምዚ ተረዳዲእካ ትገብሮ እንተ ደኣ ኮይኑ፣ ሕጂ ንወድኻ ትቆፃፀሮ ኣበይ ይወፅእ ኣሎ ኣበይ ይኸይድ ኣሎ ኣፍሪሕካ ኣስገዲድካ ዲኻ ትቆፃፀሮ ዘለኻ ወይስ ኣረዲእካ? ሕጂ ርኣ ኣበይ ወፂእካ ኣበይ ወፂእካ እንታይ ትገብር ኣለኻ ትብሎ ከለኻ እቲ ዝግበር ዘሎ እቲ ዝሕተት ዘሎ እቲ ናብዚ ተቕርቦ ዲኻ ዘለኻ ወይስ ትቆፃፀሮ ኢኻ ዘለኻ ኣገዲድካ? ሕጂ ኣብ ስድራ ቤታት ምናልባት ንቆልዓ ክንገር ከሎ ከምቲ ኣእሚንካ ነጊርካ ስለምንታይ ትቆፃፀሮ ከም ዘለኻ ስለምንታይ ክኸይድ ወይ ከዓ እዚ ዘይትደልዮ ስኻ ስለምንታይ ክገብሮ ይንገር ከም ዘሎ መጀመርያ ክነብርሃሉ ክንኽእል ኣለና። ምክንያቱ ተራ ወላድን ውላድን ላዕልን ታሕትን ዘይኮነስ ኣቕሪብካ ተላዚብካ እንተዘይኮይኑ ኣብ ምስግዳድ እንተኸይዱ ነቲ ቆልዓ ከይተቐበሎ ፈሪሑ ክኸይድ ይኽእል እዩ። ኣብ መጨረሽታ ንኡ ግን ኣብ ከቢድ ስምብራቱ ይገድፈሉ ዝኽእል። ኣብኡ ኸ ክውስኸሉ ናይ መሓሪ ጥራይ፣ እቲ ትፈልጦ ኸ ሓንቲ ወይ ቁሩብ ተንኪፍያ ነይረ። እንድሕር ኣብ መንጎ ወላድን ውላድን ኮይኑ ዘጋጥም እቲ ምስ ምፍላጥካ ልምድታትካ ኣሎ። እሳ ከም መፍትሒ ጥራይ ድወስዶ ኣሎ። ኣይ ወላ ተዘራሪቡ ድዩ ካልእ ብዙሕ ዓይነት መፍትሒ ኣሎ ብዘይካ ጎነፅ ነው። ሕጂ እሳ ወላ እንድሕር ፈሊጥካ ኦኬ መፍትሒ ኣይፈልጥን እየ እንድሕር ኢልካ ንኻልእ መፍትሒ እቲ ሰብ ከዓ ክዳሎ ኣለዎ ማለት እዩ። ዓመፅሲ ፅቡቕ ከም ደይኮነ ቀንዲ እሱ እቲ ኣዌርነስ ማለት እዩ። ሰብ እንድሕር ፈሊጥዎ ግን እሱ ጥራይ ከም ፅቡቕ ወሲድዎ እሱ እዩ እቲ ሓደ መፍትሒ ኢሉ እንድሕር ድኸይድ ኮይኑ ጌጋ ይገብር ከም ዘሎ ከማን ኣይፈልጥን እዩ። ሕጂ ነቲ ቆልዓ ይዕምጾ ከም ደሎ፣ እንድሕር የብልዖ ኣለኹ፣ የስትዮ ኣለኹ፣ ይቐጽዖ ኣለኹ ከዓ ተይሉ፣ ሕጂ እታ መቕጻዕ እውን ንባዕላ ተራ ትጻወት ማለት እዩ። እቲ ቆልዓ ምብላዕ ምስጣይ ጥራይ ኣይኮነን ደድልዮ፣ እቲ ትዕምጾ ዘለኻ ከማን እሱ ንባዕሉ ከማን ሓንቲ ኣሉታዊ ሳዕቤን ኣላታ። ሕጂ መጀመርያ ጌጋ ምዃኑ ምእማን ይብል ኣነ። ጌጋ ይግበር ከም ዘሎ እንድሕር ፈሊጥካ፣ ሽዑ ምስኣ ትቕጽል፣ ኦኬ፣ እንታይ ደኣ እሞ ክገብር ይኽእል? ፍታሕ ሽዑ ክትርኢ ማለት እዩ። ጌጋ እንድሕር ከይፈለጥካያ ግን፣ ከም ዝሓመምኩ እንተ ደይ ኣሚነሉ ኣነ፣ ሕክምና ከይደ መድሃኒት እንድሕር ወሲደ፣ ወላ ሓደ ይጠቕመንን እዩ። ቅድም ክፈልጥ ኣለኒ፣ ኣነ ሓሚመ ኣለኹ ክብል ኣለኒ። ሶ፣ ከምኡ ዝገብር ሰብ ከዓ፣ እዚ ጌጋ ምዃኑ ቅድም ክኣምነሉ ኣለዎ። ሽዑ እንታይ ከ ደኣ እሞ ኣሎ? ኣነ ሓደ ግዜ ከምኡ ኣጋጢሙኒ ምስ ሓንቲ መሓዛይ፣ ቆልዓ ኣላታ፣ ጓል 4 ድያ 5። ሕጂ ሰንቢደ፣ መሻላ፣ ኣብዚ ሓሪማታ። ኣነ ሽዑ ሰንቢደ፣ ወይ፣ ትሃርምያ ዲኺ ንጓልኪ ኢለያ። ኤኒወይ፣ ሳኻ ኢላትኒ፣ ኦኬ፣ እንታይ ክገብራ ኢላትኒ። ሓቃ እያ። ሕጂ እቲ ሰብ ክፈልጥ ኣለዎ፣ እንታይ ኣለዎ ኸ፣ እንታይ ክገብር ይኽእል? ኮፍ ኢለ እሂን ምሂን። ናይ ከምኡ ባህሊ ዝጸንሓና ሕብረተሰብ ኣይኮንናን። ሓቂ ንምዝራብ፣ ኮፍ ኢልካ ዝኾነ ሽግር ከይመጸ ማለት እዩ። እቲ ሕማቕ ምስ መጸ ጥራይ ዘይኮነ፣ ወላ ኣብ ጽቡቕ ግዜ እውን ኮፍ ኢልካ እሂን ምሂን ትበሃሃል። መን ኢኻ እስኻ? ኣበይ ኣለኹ ኣነ? እንታይ ኣሎ ኣብ ውሽጠይ? እንታይ የሸግረኒ ኣሎ? እንድሕር ከይፈለጥክዎ ጸኒሐ ንናተይ ስድራ ቤት፣ ሽዑ እሱ ጥራይ ክገብር ዝኽእል ማለት እዩ። መጨረሻ ኣነ ወላ እቲ ዓማጻይ እውን ንባዕሉ ወላ ሓንቲ ኣማራጺ የብሉን፣ ብጎነጽ ጥራይ እዩ ዝደልዮ ማለት እዩ። ቁጠባዊ ኩነታት ስድራ ቤታት ጠንቂ ክኸውን ይኽእል ዶ? ምናልባት ምስኡ እውን ኣተኣሳሲርካ እዚ ወልፍታት እውን፣ ካብ እቲ ዝቐለለ ወልፊ ናይ ሽጋራ ጀሚርካ፣ ጠንቂ ናይዚ ዘቤታዊ ዓመፅ ክኸውን ይኽእል ዶ? ቁጠባዊ ሽግራት ናይ ብሓቂ ከቢድ ጠንቂ ናይ ጎነጽ ክኸውን ይኽእሉ እዩ ኣብ መንጎ ስድራ ቤታት። ብፍላይ ኣብዚ ንሕና ተሰዲድና መጺእና ክንሰርሕ ከለና ሞያ የለን፣ ቋንቋ እውን የለን። እቲ ንኽፈሎ፣ እቲ ደሞዝና ንሕና ንረኽቦ እውን ኣዝዩ ትሑት እዩ። ኣብ መብዛሕትኡ ግዜ እውን ሓደ ዕብይ ዝበለ ስድራ እዩ ዘለና። ሕጂ ካሊእ ጾር እውን ስለ ዘለና ኩላህና ንፈልጦ፣ እዚ ኣብ መንጎ በዓልቲ ቤትን በዓል ቤታን ኣዝዩ ኣዝዩ ከቢድ ወጥሪ ክፈጥር ይኽእል እዩ። ሕጂ እንታይ እዩ፣ እቲ ገንዘብ ኣበይ ኣውዒልካዮ፣ ኣበይ ኣትሪፍካዮ፣ ኣብ መጨረሽታ ናብ ምቁጽጻር ገጹ ክኸይድ ይኽእል እዩ። ምኽንያቱ ሕጽረት፣ ኣብ መጨረሽታ ወርሒ ሕጽረት ከጋጥም ይኽእል እዩ። ንቆልዓ ገለ ነገር ከድሊ ይኽእል እዩ። እቲ ድሌታት በዚ ሕጂ ንረኽቦ ዘለና ክንሽፍኖ፣ በዚ ኣብዚ ዘሎ ህይወት ክንሽፍኖ ኣዝዩ ከቢድ እዩ። ሕጂ ኣበይ ወጺኡ፣ ኣበይ ኣትዩ ክበሃል ከሎ፣ ወይ ከዓ እቲ ኣነ ንስድራ ተረፍ ዘይብሉ ክተርፍ ከሎ፣ ደገ ኣምሲኡ ድዩ፣ ደገ ሰትዩ ከጋጥም ከሎ፣ እዚ ኣዝዩ ሓደ ከቢድ ወጥሪ ክፈጥር ይኽእል እዩ። እቲ ዝሓሸ ግን እዚኦም ክልተ ሰባት ተዘራሪቦም፣ ተላዚቦም፣ ሕጂ ምናልባት ወርሒ ክውዳእ ከሎ፣ ኩሉ እቲ ረሲታት ኣምጺኦም ክጸባጸቡ ይኽእሉ እዮም። ግን እዚ ምጽብጻብ እዚ ከምዚ ጌርናስ ህይወትና ከነመሓይሽ ንኽእል ኢና፣ ከምዚ ጌርናስ ቁሩብ ከነትርፍ ንኽእል ኢና፣ ደሓር ከኣ ዕረፍቲ ክንኸይድ ንኽእል ኢና ክኸውን ኣለዎ እምበር፣ ኣበይ ጌርካዮ፣ ምሽ ኣሎ፣ ነቲ ሓደ ነቲ ሓደ ክቆጻጸሮ ዘይኮነ ተረዳዲእካ፣ ኦኬ፣ ንሕና ሕጽረት ኣለና እሞ ተዘራሪቦም እሞ ሕሳብና ንግበር፣ ሕሳብና ንግበር ብምርዳእ ክኸውን ኣለዎ፣ ምስግዳድ ግን ክኸውን የብሉን። ኣብዚ ክንጠቕሶ፣ ከይጠቐስናዮ ክንሓልፍ ዘይደሊ እንታይ እዩ? ኣቐዲምኩም እውን ትንክፍ ኣቢልኩም ኣለኹም፣ ግን ዝያዳ ንኽትንጽር፣ እቲ ዘቤታዊ ዓመጽ እንብሎ እንታይ እንታይ የጠቓልል? ኣብ ገለ ርእዮ ነይረ፣ ብዙሕ ነገር ምዃኑ ዝያዳ ከተነጽሩለይ እየ ደልየ። እንታይ እንታይ የጠቓልል? ምህራም፣ ኣካላዊ ማህሰይቲ፣ ወይስ ካልእ ደቀቕቲ ነገራት እውን ክኣቱ ከም ዘለዎ ዝሓስብ እዩ? ያ፣ ኣነ ምናልባት ኣነ ክጅምር እንተ ደኣ ኮይነ፣ ነቲ ብፍላይ ኣባና መስለኒ፣ ኣባና ክብል ከለኹ ምናልባት ንኩሉ ክውክል ኣይክእልን እዩ፣ ነዚ ጀነራላይዝ ጌርካ ኩላህና ከም ክብል ኣይክእልን እዩ። መብዛሕትኡ ግን እቲ መረዳእታ እንታይ ዓመጽ ክበሃል ከሎ ኣካላዊ ጎነጽ ወይ ከዓ ግጭት ወይ ከዓ ምህራም እዩ ዝመስል። ግን እቲ ንሕና ዘይንዛረበሉ ዘይንሪኦ ግን እቲ ስነ ልቦናዊ ማህሰይቲ ዝወርድ ዘሎ እዚ ብቐሊሉ ክረአ ኣይክእልን እዩ። ምኽንያቱ ሓደ ሰብ እንድሕሪ ኩሉ ግዜ ቆይቁን ዘለፋን ዝወርዶ እንተ ደኣ ኮይኑ፣ ራብሻ፣ ጭንቀት እውን ከምጽኣሉ ይኽእል እዩ። ኣብ መጨረሽታ ምናልባት ንእሽተይ እንተኾይኑ ወይ ዓቢ እንተኾይኑ ናብ ወልፍን ናብ መስተን ደገ ምምሳይ ካብ ገዛ ምርሓቕ እውን ከስዕበሉ ይኽእል እዩ። እዚ ግን ብዙሕ ሚዛን ኣይወሃቦን፣ እቲ ሕማቕ ጎኑ። እቲ ካልኣይ ከኣ፣ እቲ ሳልሳይ ክንጠቕሶ ንኽእል ብዙሕ ነገር እንዲ ዘሎ፣ እቲ ናይ ጾታዊ ዓመጽ ማለት ሰብ ብዘይ ድልየቱ ርክብ ክገብር ወይ ካብ ስድራ ቤቱ ክኸውን ይኽእል እዩ፣ ካብ ዘመዱ ክኸውን ይኽእል እዩ፣ ወላ ኣብ መንጎ ሰብ ሓዳር ካብ ድልየት ወጻኢ ዝግበር ጾታዊ ርክብ፣ እዚ ንባዕሉ ዝገድፎ ስምብራት ቀሊል ክኸውን ኣይክእልን። ስለዚ እቲ ኣካላዊ ዘይኮነስ እቲ ስነ ኣእምራዊ ጎኑ ከነስምረሉ ኣለና ንምባል እየ። ትውስኽያ? ሓንቲ ነጥቢ ምስተን ሰለስተ ዝጠቐስካየን። ሶ፣ እቲ ናይ ኣካላዊ ኣሎ፣ ስነ ኣእምራዊ፣ ሳልሰይቲ ከዓ ናይ ስጋዊ ዓመፅ ኢልና ምሽ? ራብዐይቲ ላ ሓንቲ ኡ ከማን ተንክፍ ኣቢልካ ኣለኻ ናይ ቁጠባዊ ዓመፅ ከማን። ሕጂ ንድሰርሕን ደይሰርሕን ሰብ እውን ንባዕሉ ቁጠባዊ ዓመፅ ኣለዎ። ሓደ ንድሰርሕ ሰብ ድምልከቶ ደሞዝ ደይምሃብ። ሕጂ ኣለዉ ገዲኦም ኣስራሕቲ ድዮም ወይ ኣብ ገዛ ኣስራሕቲ ነቲ ሰብ የስርሕዎ ግን ደሞዝ ደይሂብዎ፣ እሱ ንባዕሉ ዓመፅ እዩ። ደን ካልኣይ ንደይሰርሕካ ዝበዝሕ ሕጂ እዚ፣ I think ኣብዚ ኤውሮጳ መስለኒ፣ ኣብ ምዕራባውያን ሃገራት እዩ። ኣብኡ ብኸመይ እዩ ንኣብነት ቆልዑት እንድሕር ምስ ስድሮኦም ዝቕመጡ ሃልዮም፣ ትሕቲ ዕድመ ድዮም ልዕሊ ዕድመ እንድሕር ደይወፁ ምናልባሽ ዝኾነ ሓገዝ ይወሃቦም እዩ ካብቲ መንግስቲ። ሕጂ እንድሕር ስድራ ቤታት ነቶም ቆልዑት ዝኣኽሎም እቲ ዝግብኦም ሓገዝ እንድሕር ኣይሃብዎምን፣ እሱ ንባዕሉ ዓመፅ እዩ። ወይ እንተዘይሃብዎም ወይ ከዓ ንኣብነት ዘይትሰርሕ እንድሕር ኮይና እታ ሰበይቲ ድያ ወይ ሓዲኦም ሰብኣይ ደይሰርሕ ተኮይኑ፣ ኣብኡ ከማን እቲ ብቁጠባዊ፣ እዚ ኣኽለካ ድዩ ኣይኣኽለካን እዩ፣ ክንዲ ዘይድህበካ፣ ኢልካ እሱ ንባዕሉ ትፀቕጦ ኣለኻ ነቲ ሰብ ማለት እዩ። ዝግብኦ እንከሎ ኣብኡ ንባዕሉ ትፀቕጦ እንድሕር ኣለኻ እሱ ንባዕሉ ዓመፅ እዩ። ክቡራት ተዓዘብትና፣ ደጊመ ከዘኻኽረኩም፣ ኣብ ድሕሪ ዝተወሰነ ደቃይቕ፣ ነዚ ኣርእስቲ እዚ ዝምልከት ሕቶታት ክተቕርቡ ትኽእሉ ኢኹም። ቁፅሪ ቴሌፎንና ብነፃ ኮይኑ 032 313 30 30 እዩ። ደጊመ ክነግረኩም፣ 032 313 30 30 እዩ። ኣብ ሕቶታትና ክንምለስ፣ እዚ ዘቤታዊ ዓመፅ ብዘይካ እቲ ቀጥታዊ ግዳይ ዝኾነ ሰብ ካልእ ንመን ይሃሲ? ብዘይካ እቲ ንኣብነት ኣብ ስድራ ቤታት፣ ኣብ ውልቀ ወይ ኣብ መንጎ ክልተ ሰብ ሓዳር ዘጋጥም ክኸውን ይኽእል፣ ወይ ኣብ መንጎ ኣቦን ሓደ ቆልዓን፣ ወይ ኣብ መንጎ ኣደን ሓደ ቆልዓን ከጋጥም ይኽእል። ሕጂ እቲ ብቐጥታ ዝትንከፍ ዘሎ ሰብ ወይ ኣካል ጥራይ ዘይኮነ፣ እቲ ብጎኒ ካልእ ዝትንከፍ መን እዩ? ብኸመይ ክሳብ ክንደይ ከይበፅሕ እቲ ማህሰይቲ? ሰምሃር። ኣብኡ ሕጂ ወላ ብክልተ ዓይኒ ክሪኦ ክእል እየ። ኣብቲ ዓመፅ ከጓንፍ ከሎ ሓደ እቲ ዓማፂ ንባዕሉ እቲ ስጉምቲ ድወስድ ደሎ ሰብ ዝበዝሕ ግዜ ሕጉስ ኣይኮነን በቲ ዝገበሮ። ዝኾነ ኣሎ ማለት እዩ። እሱ ከምኡ ንክገብር ዝደፋፍኦ ዝኾነ ሕማቕ ነገር ስለ ዘሎ እዩ ከምኡ ዝበፅሕ ደሎ። ደን ከምኡ ምስ ጓነፈ ከዓ እሱ ምስ ገበረ ማለት እዩ፣ ንባዕሉ ድመፆ ሳዕቤን ብዙሕ ኣሎ። ሕጂ ኣነ ብዙሕ ኣብ ስራሕ ደጓንፈኒ፣ ዝበዝሕ በዓል ቤት እንድዩ፣ ሓደ ሰብኣይ ድዩ ንበዓል ቤቱ ገለ ገይርዋ። ዝበዝሕ ግዜ ሽዑ እሶም ስነ ኣእምራዊ ፀቕጢ ኣለዎም። ጥዑያት ኣይኮኑን እዮም መብዛሕትኦም። ሶ እዚ ንባዕሉ፣ ባዕሉ እቲ ኸማን፣ ሕልናዊ ዕረፍቲ የብሉን። ሕልናዊ ዕረፍቲ የብሉን። ሽዑ ብኡ ገይሩ እሱ ንባዕሉ ሕጂ ግዳይ እዩ ድኸውን ዘሎ። ወላ እኮ እሱ ይኹን ሃራማይ እምበር ብስነ ኣእምራዊ ፀቕጢ እንዳተሳቀየ ድነብር እሱ ንባዕሉ ኸማን ግዳይ እዩ ምበልኮ ቀዳማይ። ደን ካልኣይ ከዓ ብዓብዩ እንድሕር ኣብ መንጎ ስድራ ቤት ኮይኑ ቆልዑት እንድሕር ኣለዉ ኮይኖም እቶም ቆልዑት ንባዕሎም፣ ብዙሕ ግዜ ብነፃ ኣይዝረበሉን እዩ። ወላ እኳ እቶም ቆልዑት ይፈልጥዎ ይኾኑ። ሕጂ እቶም ቆልዑት ዝፈልጥዎ ነገር ኣሎ ኣብቲ ገዛ ግን ምስጢር እዩ። እዚ ሕጂ ንዖም ጭንቀት ይገብረሎም እዩ። ዝኾነ ክዛረብዎ ድኽእሉ ከዓ ሰብ ይሽግሮም። ዝበዝሕ ሕጂ ኣብዚ ስደት ትሪኦ፣ ንመን ክዛረቡ ሕጂ ኣይክእሉን እዮም። ደንታይ እታ ዘላቶም ኣማራፂ ኣብ ትምህርቲ ድዮም ዝኣምንዎን መምሃራን እንድሕር ኣለዎ ንዕአን ከዕልልዎን እዮም። ምኽንያቱ፣ ነፃ ኾኑ፣ ነፃ ኾኑ ይበሃሉ በቲ ሓደ ወገን ምሽ ኣይትሓስቡ፣ ነፃ ኾኑ ይበሃሉ። ሶ ነፃ ኾኑ እንተኮይኖም ከዓ እቲ ብውሽጦም ዘሎ ከውፅዎ ኣለዎም። ሕጂ ብዙሕ ግዜ ክሓብእዎ ፍቱን እዮም እቶም ቆልዑት። ምኽንያቱ ንስድርኦም ሽግር ከይመፅኦም ማለት እዩ። ብሕልፊ ልቢ ተገይሮም ግን እቶም ቆልዑት ንባዕሎም ኣብ ትሕቲ ጸቕጢ እዮም ዝቕመጡ። ሕጂ እቲ ባዕሉ እቲ በዓል ጉዳይ ኣሎ ዝገበረ ወይ ወላ እታ ጓል ኣንስተይቲ እንተኮይና እውን ግን እቶም ቆልዑት ከዓ እሶም እውን ደዓበየ ሃስያ እዩ ድመፆም። ትውስኾ ኣለካ መሓሪ? ትውስኾ የብለይ። ምናልባት ብሓንሳብ ኣቕርብ እዚ ከምዚ ሳምራ ክገብር ስለዘይኮይነ፣ ትውስኾ የብለይን። ሳምሃር ብምሉእ ጠቒሳቶ እያ። ከም ዝበለቶ፣ ኣብ ገዛ እንድሕር ጎንፂ ነውፂ እንተ ኣሎ ኮይኑ ኩሉ ተናዊኡ ዘሎ፣ ወላ እቲ ጸቒጠ ዝብል ዘሎ፣ ኣስገዲደ ዝብል ዘሎ፣ ሃሪመ ዝብል ዘሎ እውን፣ ከምዚ ኣብ ህልኽ እዩ ዘሎ። ሕጂ እቲ ቆልዓ እውን ኣብቲ ስድራ ዝፍጠር ኣብ ንእሽተይ ቆልዓ እቲ ናቱ ጽልዋ፣ ዲሬክት ክኸውን ይኽእል፣ ኢንዲሬክት ክኸውን ይኽእል። ሓሪቕካ እውን ንእውን ክትሃርሞ ትኽእል ኢኻ። ወላ ይትህረሞ ግን ኣዲኡ ድያ፣ ክትበኪ ከላ፣ ክቋየቑ ከለዉ፣ ክዘላለፉ ከለዉ፣ እቲ ቆልዓ ሕጂ ነዚ ሒዝዎ ክዓቢ ከሎ ጸኒሑ ኣብ ቤት ትምህርቲ፣ ኣብቲ ቤት ትምህርቲ ክሪኦ፣ ኣብ ጽባሕ እውን ኣብ መሳርሕቱ ነዚ ከምዚ ዓይነት፣ ኣጭበርቢርካ ነገራት ክትፈትሕ ምድላይ፣ ዘላሊፍካ ነገራት ክትፈትሕ ምድላይ፣ በዚ ሶሻላይዝ ኢና ንገብሮ ዘለና። ሕጂ ብቐሊሉ ኣብቲ ሕብረተሰብ ሲ፣ እቲ ሕብረተሰብ ብምሉእ ይብከል ኣሎ ማለት እዩ። ምክንያቱ ቆልዓ ክዓቢ ከሎ ሒዝዎ ስለ ዝዓበየ፣ ድሓር እውን ኣካል ኣፈታትሓ ናይ ሽግራት ስለ ዝገብሮ፣ ብቐሊል ክሕለፍ ወይ ብቐሊል ዝረአ ኣይኮነን። ግን እማ ኣጋጣሚ ኮይኑ ብቐሊሉ ኢና ንሪኦ። ክሳብ ዘይተሃረምካ፣ ክሳብ ኢድካ ዘይሰደድካ ወይ ብበትሪ ክሳብ ዘይተሃረም ብቐሊሉ ኣይረአን እዩ እዚ ጉዳይ እዚ። እዚ ጸቕጢ ዝፈጠሮ ክልተ ኣብነታት ዝዝክሮ ኣለኒ። ሓደ እቲ ንውላድ ኣጸቒጥካ ምሓዝ፣ ክሳብ ክንደይ ንግዚኡ ጥራይ ትቆጻጸሮ ወይ ተፍርሆ፣ ድሕሪ ዝተወሰነ እዋን ግን ንሱ በቃ ናብ ዝገደደ ይኸይድ ካብቲ ስኻ ዝሓሰብካዮ። ከምኡ ዘጋጠመ ዝፈልጦ ስለ ዘሎ። ካልእ ከኣ ሕጂ ንስኹም ክትትንክፍዋ እንከለኹም እቲ ኣብ መንጎ ክልተ ወለዲ ዘጋጥም ምስሕሓብ ወይ ግጭት ወይ ናይ እዚ ንብሎ ዘለና ዓመፅ ኣብ ውላድ ዘምፅኦ ንዕልል ፀኒሕና። ካልእ ከዓ እንታይ ነዚ ኣርእስቲ እዚ ርእያ ዝደወለትለይ ነይራ ሓንቲ እንታይ ትብል፣ ኣቦስ ንውላዱ ብፀቕጢ ይሕዞ፣ በቃ ዕረፍቲ ዘይብሉ ከፅንዕ ጥራይ ይደልዮ፣ ሓይሊ ይገብረሉ። ሕጂ እቲ ኣቦ ዝገበሮ ፀቕጢ ኣብ ኣካልን ኣእምሮን ናይቲ ውላድ ዝረኣየት፣ ምስኡ ከይትጋጮ ብምስጋእ ደገ ወፂአ ይነብዕ፣ በቃ ንባዕተይ ይዛሪ። እቲ ውላስ እንታይ ክኸውን እዩ ኢለ ንፅባሕ ንግሆ ፈሪህ ትብል። ሕጂ ነዚኣ እውን ክትንክፋ ስለ ዝደለኹ እየ። ማለት ኣብ መንጎ ኣቦን ውሉድን ዘጋጥም እውን ነደ ይትንክፍ፣ ወይ ከዓ ኣብ መንጎ ኣደን ውላድን ዘጋጥም ከዓ ነቦ ይትንክፍ። ስነ ኣእምራዊ ዕርፍቲ ኣይህብን እዩ ክብል ኢለ እየ። ዝስዕብ፣ ፈለማ ተርእዮታት ዘቤታዊ ዓመፅ እንታይ እዩ? ብሕጂ ንሕና ኣብቲ ምስ ስምብራት ኣብ ዝገድፈሉ ደረጃ ምስ በፅሐ ኢና ንዛረብ፣ ዓመፅ ኣጋጢሙ ከምዚ ንብል። ግን እቲ ክነስተብህለሉ ዘለና ኣብኡ ገፁ ንኸይምዕብል ኣቐዲምና ክንፈልጦ ዘለና ተርእዮታት እንታይ እዩ? ምናልባት ክጅምር ሰማር ደንጉያ ኣላ መስለኒ። ኣነ እንታይ ክብል መመረፅኩ ኣብዚ ንኣሽቱ ነገራት ምሽ ኣለዎ። ሕጂ ኣብ ገዛ ካብ በዓልቲ ቤት ድዩ ብበዓል ቤት ዝግበር ነገራት ኣይትዓግበሎምን ኣይትቕበሎምን። ኣብ ህይወት ዘሎ ጠመተ እውን ቁሩብ ክፈላለ ከሎ ነዚ ነገራት ብውሽጥኻ ኣይትቕበሎምን፣ ብውሽጥኻ ኣይተቐበልካዮምን። ክትዘራረበሎም ግን ትብዓት ኣይረኸብካን ወይ ዓቕሚ ኣይረኸብካን። ምክንያቱ እቲ ዘቤታዊ ዓመፅ ንባዕሉ ከምዚ ታቡ እዩ ምሽ ኣሎ፣ ከምዚ ነውሪ እዩ። ከምዚ ንበዓል ቤትካ ኣሕሊፍካ ምሃብ ንወድኻ ሕጂ ነገራት እዚኦም ክትዓብጦም ትፍትን፣ ግን ኣይዓበጥካዮምን። ኮምፕሮማይዝ ክትገብር እውን ኣይከኣልካን። ኣብ ሓንጎልካ ይርብሸካ፣ ይርብሸካ። ኣብ መጨረሽታ ግን ከይዱ፣ ከይዱ፣ ከይዱ ናብ ዝኸፍአ። ሕጂ እቲ ቀንዲ ጠንቂ ዘይምዝርራብ፣ ዋላ ሕጂ እዚኣ ዘምጻእካያ ኣብነት ምስ ደቁ፣ ምስቲ በዓልቲ ቤቱ፣ እዚ ነገራት ንደቀን ኣንብባ ተምሃራ ክብለን ከሎ ንጥቕመን ኢሉ ኸውን። ግን ኮፍ ኢሉ ክንደይ ዕረፍቲ የድልየክን፣ ክንደይ ዝንበብ ኣለክን፣ እንታይ እንተገበርክን ይሓይሽ፣ እንታይ እንተገበርና ይሓይሽ፣ ብኸመይ ክሕግዘክን እንተዝብለን፣ ምናልባት እሰን እውን ተቐቢለንኦ፣ ባባ ሰዓትና ከምዚ ናይ ሎሚ ዕረፍቲ ትምህርትና ከቢድ ውዒሉ፣ ስፖርት ሰሪሕና ኔርና ሎሚ፣ ንሕጂ ክንዕርፍ ኣለና፣ ክንሕጸብ ኣለና ተባሂሉ ሓደ ፍታሕ ምተረኽቡ ነይሩ። ግን እቲ ከም ትእዛዝ ብላዕሊ ክወርድ ከሎ፣ ኣብ ልዕለይ ወይ ኣብ ልዕሌኻ ሓደ ነገር ክወርድ ከሎ ቀሊል ነገር ኣይኮነን። ስለዚ ካብ ንኣሽቱ ጀሚርካ ከይዓበዩ ከለዉ ወይ ዝግደፉ እንተኾይኖም ጉሒፍካ ከተውፅኦም፣ ምስ ነብስኻ ሰላም ክትገብር ኣለካ፣ ወይ ከዓ ነዚ ዘይከኣል እንተኾይኑ ከዓ ኮፍ ኢልካ መዕረቢ ክትረኽበሉ ኣለካ። ሰምሃር? እው፣ ምስኣ ክውስኸላ እወ፣ ነቶም ደይ ምፍላጥ፣ እንድሕር ኣይትፋለጥን፣ ደይ ምፍላጥ ማለተይ ምፍላጥ ጥራይ ኣይኮነን፣ ውሽጥኻ ደይ ምፍላጥ ክህሉ ከሎ ኣብ ሓደ ስድራ ቤት፣ ንኣብነት ስድራ ቤት ኣለዎ፣ ኣቦን ኣደን ኣለዎም፣ ቆልዑት ኣለዎም። ሕጂ ብዙሕ ኣብዚ ወላ ድረአ እንድሕር ኮይኑ ናይ ወለዶ ሓጓፍ ኣሎ። እቲ ወለዶ ምስ ወለዶስ ብዙሕ ኣይዕድልን ወይ እሂን ምሂን ኣይበሃልን። እቶም ስድራ ቤት ናቶም ኣካይዳ ኸዱ፣ እቶም ቆልዑት ናቶም ኣካይዳ ኸዱ። እቲ ዓለም ናይቶም ቆልዑት ሽዑ ኣይፈልጥዎን እዮም። ኣብዚ ሕጂ ክረኣየካ ክእል እዩ፣ ዝኾነ ክመጽእ ከም ዝኽእል። ምኽንያቱ ደቅኻ ኣበይ ውዕሉ፣ ወላ ኣብዚ ከማን ይብሉ፣ እንታይ ዓይነት ፊልም ይርእዩ ከማን ክትፈልጥ ኣለካ። ደቅኻ እንታይ ዓይነት ፊልም ይርእዩ፣ ኣበይ ይኸዱ ክትፈልጦም ስለካ። ብኸምኡ ጌርካ ሽዑ ከተንብቦም ትኽእል። ምስኦም ከኣ ከም ሓንቲ ጉጅለ ኮይንካ ከማን ክትሰርሕ ትኽእል ኢኻ። ሕጂ እንድሕር ደይ ትፈልጦ ኮይንካ ንደቅኻ ግን፣ ሓንሳብ ሓንሳብ እቶም ክንደይ ክፍሊ ኣለዎ እቶም ቆልዑቶም ወላ ደይፈልጥዎም ክህልዉ ይኽእሉ፣ ወይ ኣበይ ቤት ትምህርቲ ይኸዱ እንድሕር ኣይትፈልጥን ኮንካ፣ ኣብዚ ሕጂ ቁሩብ ይርአ ኣሎ ማለት እዩ፣ ክመጽእ ከም ድኽእል ወይ ኦልሬዲ መጺኡ ከም ደሎ ክትሪኦ ትኽእል ኢኻ። ምኽንያቱ እንድሕር ኣይትፈልጥን ኮንካ፣ እንድሕር ኣይተዕልልን ኮንካ፣ ደሃይ ናይቶም ቆልዑት ተዘይብልካ ኮይኑ፣ ወይ ደሃይ ምሳኻ ወላ እንዳተቐመጠ ናይ በዓልቲ ቤትካ ዘይብልካ እንድሕር ኮይኑ፣ ወላ በዓል ቤትኪ እውን ምሳኺ እንከሎ እንድሕር ዘይትፈልጢ ኮንኪ ናቱ መዓልትታት እንታይ ዓይነት ህይወት ይሓልፍ ኣሎ እንድሕር ዘይትፈልጥ ኮንካ፣ ኣብዚ ሕጂ ምልክታት ኣሎ ማለት እዩ። ኣበይ ደረጃ በጺሑ ክፍለጥ ኣይኽእልን እዩ፣ ግን እንተወሓደ ይጅምር ኣሎ ማለት እዩ። ኣብቲ ገዛስ ገለ ደይምርድዳእ ይኸይድ ከም ዘሎ ከርእየካ ይኽእል እዩ። እዚ ናይ ወልፊ ኸ፣ ወልፊ እውን ትንክፍ እንተበልናዮ፣ ምናልባት ከም ሳዕቤን ወይ ከም ጠንቂ እንተኾይኑሲ፣ ተዘራሪብካሉ ፍታሕ ክረክብ ምጽዓር። እሱ ከማን ወተራ ክጻወት ይኽእል እዩ። መሊሰ ከማን ኣብታ ነጥቢ ክዛረብ፣ እቲ ሓቂ ደይምዝርራብ እዩ ክመጽእ፣ ምሕባእ፣ ከምዚ ጸኒሕካ ኣንተ ወይ ማሕረ ተንኪፍዋ ነይሩ፣ እንድሕር ሓቢእካዮ፣ ሓቢእካዮ፣ ኣብኡ ይድጎል፣ ይድጎል፣ ሽዑ ብዙሕ ሓዊ እዩ ድኸውን። ሶ፣ እቲ እንድሕር ሓቢእካ ወልፊ ኣለካ እሞ ኣይትነግርን፣ ነቲ ብጻይካ ወይ ንብጸይትኺ ኣይትነግርን እንድሕር ኮንካ፣ ሶ፣ እሱ ንባዕሉ ሕጂ ሓደ ፖተንሻል ኣለዎ ገለ ንኽመጽእ። ብዝኾነ ክፈልጥ እዩ እቲ ናትካ ብጻይካ ኖ፣ እስኻ ባዕልኻ እንድሕር ብግልጺ ኣይነገርካን፣ ኣነ እዚ ወልፊ ኣለኒ፣ ሶ፣ ፈትዩ ጸሊኡ ሽዑ ነጊርካዮ ኣለኻ ማለት እዩ። ሕጂ እቲ ወልፊ ምስ እንታይ ወላ የተሓሕዞ፣ እዚ ምስ ዓመጽ ከማን ብዙሕ ግዜ ድሪኦ ኣብዚ መዓልታዊ፣ ከም እቲ ደሎ ጭንቀት፣ እቲ ደለካ ጭንቀት ምስ መዓልታዊ ህይወት፣ ምስ ስደት ሕጂ ክሪኦ እየ። ንብዙሕ ሰብ ምሽ ይኸብዶ እቲ ስደት። ሶ፣ ዝበዝሑ ደቂ ተባዕትዮ ዝሪኦ ሕጂ ኣነ፣ እቲ መዓልታዊ ድኸብዶም ህይወቶም ካብ መን ይደልይዎ ሽዑ እቲ ጾር ነተን ደቂ ኣንስትዮ ክህብኦም ይረአ። ወይ ተን ደቂ ኣንስትዮ ከምኡ፣ እቲ ጾር ነቲ ምሳኻ ዶ ዳኻ ነትቦ። ሶ፣ እቲ ጾር ከኣ፣ እቲ ወልፊ እውን ምስኡ፣ ጾር ሽዑ፣ ከምዚ ወልፊ ዝበዝሕ ሰብ ወልፊ ነጻ ይገብረኒ ወይ ምስ ሓንጎለይ የሐድሶ ወይ ገለ ይድብኖ፣ ወይ ከኣ ከተንፍስ፣ ከምዚ ኣተንፊሱ ክዛረብ ስለ ዘይክእል ብወልፊ ገይሩ ሽዑ ወላ ሓንሳቡ ድሌታቱ ይገልጽ። ሰትየ ነይረ ሽዑ ይበሃል ማለት እዩ፣ ነጻ ኮይኑ ምስ ተዛረበ። ሕጂ እሱ ብጣዕሚ እዎ ምስኡ ዝተተሓሓዘ እዩ። ብሕልፊ ነጻ ኮይንካ እንድሕር ደይተዛረብካሉ፣ ወልፊ እንከለካ ኣይተዛረብካሉን፣ ምስኡ ማለት እዩ፣ ስቲል ምስቲ ደይምብህሃል፣ ምስቲ ነጻ ኮይንካ ደይምዕላል እየ ደተሓሕዞ ኣነ። ትውስኾ ኣለካ መሓሪ? ሕጽር ዝበለ ክውስኽ እንታይ ኣብቲ ሕጂ ክዛረቡ ዝጸንሐ ምናልባት ንመላለስ ኢና ዘለና፣ እንድሕር ወልፊ እንተለካ፣ ናይ መስተ ድዩ ናይ ካሊእ ወልፊ እንተለካ፣ ንስድራ እውን ግዜ የብልካን። ኣማሲኻ ክትመጽእ ኢኻ ወይ ሓዲርካ ክትመጽእ ኢኻ። እንተመጺእካ እውን ደኺምካ ኣለኻ። ሕጂ እቲ ኣብ መንጎ ስድራ ክፍጠር ዘሎ ምዝርራብ፣ ምብህሃል፣ እንድሕር ኣነ መዓልትኻ ክፈልጥ እንተ ደኣ ኮይነ፣ እቲ ምሳይ ዝነብር ከመይ ውዒልካ፣ እንታይ ነይሩ፣ ሓበሬታ ዘይንለዋወጥ፣ ዘይንዘራረብ፣ ደቅኻ እንታይ ሒዞም ኣለዉ፣ ነዚ እውን ክትፈልጥ ኣዝዩ ከቢድ እዩ። ምኽንያቱ መስተ የደንጉየካ ኣሎ፣ ኣይትስተ ኣይኮነን፣ ግን የደንጉየካ ኣሎ። ኣብ ድሕሪ እቲ ድንጉን እንተ ደኣ ኣለኻ ወይ ደቂሶም ኣለዉ ክትመጽእ ከለኻ፣ ንግሆ እውን ከይዶም ኣለዉ። እንተመጺእካ እውን ዳርጋ ሓይልኻ ወዲእካ ኣለኻ። ስለዚ መስተ ዘሎ ስምብራት ብቐሊሉ ክንሰግሮ ወይ ክንዛረቦ። እዚ ዘቤታዊ ዓመጽ ካብ ሕብረተሰብ ናብ ሕብረተሰብ ይፈላለ ድዩ ወይስ ተመሳሳሊ እዩ? እሱ ጥራይ ዘይኮነ፣ ሕጂ ንኣብነት፣ ከምዚ ክጋዋሕ ዝረኣናዮ፣ ብፍላይ ምስ ዝርጋሐ ናይ ኮሮና፣ ምስ ለበዳ ኮሮና፣ ኣብ ጋዜጣታት ናይዚ ምዕራባዊ ዓለም ዝረኣናዮ፣ በዚሑ፣ ጎሊሑ ይበሃል። ኣብ ሕብረተሰብና ምስ ምዕራባዊ ሕብረተሰብ ክነነጻጽሮ እንከለና፣ ብባህሊ ንፍለዮም፣ ብቋንቋ ንፍለዮም፣ ብቁጠባዊ ትሕዝቶና እውን ንፍለዮም። ሕጂ ምስ ከምኡ ኣብ ከምዚ ይበዝሕ፣ ኣብ ከምዚ ይውሕድ እንብሎ ኣሎ ዶ? ወይ እንታይ እዩ እቲ ፍልልይ ንኣብነት እንተልዩ? ኣብታ ቀዳመይቲ ክምልሰልካ፣ እንድሕር ኣብ ዝተፈላለየ ሕብረተሰብ በበይኑ ኮይኑ ኢልካ ነርካ፣ ብዙሕ ፍልልይ ኣሎ ክብል እኽእል እየ። ሕጂ ንኣብነት ኣብ ናትና ሕብረተሰብ ሓንቲ ምስ ረኣየት ደዊላትለይ፣ እዚ ናትና መደብ እንታይ ማለት እዩ ዘቤታዊ ዓመጽ ኢላትኒ። ሕጂ እንታይ ክብለካ ኢለ እየ፣ ሓደ ደይምፍላጥ ከማን ዓመጽ ምዃኑ፣ እቲ ከም ናተይ ኣብ ገሊኡ ሕብረተሰብ ከም ንቡር ይወስዶ፣ ከም ናቱ ናተይ ዕጫ እዩ፣ ኣምላኸ ከምዚ ኣቢልኒ ገለ ኢሉ ናቱ ይወስዶ ኖ። ሕጂ ዝበዝሕ ብዙሕ ሕብረተሰብ ኣሎ ከም ዓመጽ ከማን ደይወስዶ፣ ኣይፈልጦን እዩ። እሱ ንባዕሉ ሕጂ ካብ ባህሊ ንባህሊ፣ ካብ ዓዲ፣ ካብ ሃገር ንሃገር ይፈላለ ክብሎ ይኽእል ማለት እዩ። እንድሕር ካብ ዓመጽ ምዃኑ ወላ ደይትፈልጦ ኮይንካ ኣብ ካልእ ዓለም ኢኻ ዘለኻ ማለት እዩ። ምስቲ ከም ዓመጽ ፈሊጡ ኦልሬዲ ኣብ ካልእ ዘሎ ማለት እዩ። ሕጂ ይፈላለ እዩ፣ እቲ ዓይነት እዩ ዝፈላለ እምበር ኣነ ኣብ ከምዚ ይፈላለ ካብ ቦትኡ። ብሓፈሻ እንድሕር ርእዮ እታ ንነብረላ ዓለም ከም ትመስለኒ ኣወዳት ዝዕብልልዋ ዓለም እያ። ሶሪ፣ ግን ናይ ኣወዳት ዝዕብልልዋ ዓለም ኢና ንነብር ዘለና። ሕጂ ኣብ ብዙሕ ዓለም ማለት እዩ፣ ምዕራባዊ ዓለም ድዩ ኣነ ይመስለኒ ነይሩ። ንኣብነት ኣብ ስዊዘርላንድ ከምዚ ማዕርነት ገለ ደቂ ኣንስትዮ ማዕረ ኮይነን ይመስላን ነይረን፣ ግን ኣይረኣይ ኣይኮነን። ኣብቲ ሓቂ ተመፂኻ ዓይነቱ እዩ ዝፈላለ። ኣብ ስዊስ ሕጂ ንቕመጠሉ ሃገር ንኣብነት ኣብ 70ታት እየን ክመርፃ ጀሚረን እተን ደቂ ኣንስትዮ። ሕጂ ስቲል ገና ከዓ ሕጂ ክሳብ ሎም መዓልቲ እቲ ናይ ደሞዝ ማዕረ ክግበረለን ኢለን ሰለማዊ ሰልፊ ገብራ ኣለዋ። ሕጂ እዚ ማለት ምዕራባውያን ሃገራት ከማን ማዕርነት በፂሐንኦ ማለት ኣይኮነን። እቲ ዓይነቱ እዩ ዝፈላለ። እሶም ብዛዕባ ከምዚ ክዛረቡ ከለዉ ኣባና ከዓ ብዛዕባ ካልእ ንዛረብ ንኽእል ማለት እዩ። ሕጂ ካብ ሕብረተሰብ ንሕብረተሰብ ወይ ካብ ሃገር ንሃገር ብጣዕሚ ይፈላለ ዝብል ድሪኦ። ወይ ምስኡ ከዓ እንታይ ኣሎ፣ እቲ ዓይነት ሕብረተሰብ ድሕር ከምዚ ናትና ዓይነት ሕብረተሰብ ኮሌክቲቭ ድሕር ብሓደ ኮንካ ድሕር ዓቢኻን ወይ ከምዚ ኢንዲቪዥዋል ድዓብለሎ ውልቃዊ ሰብ ከም ሰብ ዝረኣዮ ድሕር ዓቢኻ ከማን ኣብ ንመሰልካ ንመሰለ ኢላ ሓንቲ ጓል ኣንስተይቲ ድሕር ተዓሚፃላ ንመሰላ ክትቃለስ ትኽእል እያ። ላይክ ኣነ እዚ ሓዳር ኣይጠዓመንን ወይ እዚ ይጠዓመን ኣብ ናይ በዓል ኤርትራ ድዩ ወላ ኣብ ብዙሕ ህንዲ ድዩ ገለ ወላ እንድሕር ርኢና ግን ኣሎ እታ ጓል ኣንስተይቲ ክትፃወር ኣለዋ፣ ተፃዋሪት ክትከውን ኣለዋ። ከምዚ መስቀል ተሸኪምካ ምንባር ዓይነት እዩ ማለት እዩ። ሶ ድመፀ እንተመፀስ ንስለ ሓዳር ክትብል ኩሉ ክትስከሞ ኣለዋ ድብል ኣለና። ሕጂ እዚ ቁሩብ ኣብዚ ይጋጮ ወላ ኣብዚ ምስ ምዕራባዊ ተሪእኻዮ ከዓ ሓደ ሰብ መሰሉ ኣለዎ፣ ናቱ ወኪሉ ክነብር። ሰብኣይ ኣለዋ ድዩ የብላን ናይ ነብሳ እያ ክትውክል። ሕጂ ብኡ ብዙሕ ይርአየ እቲ ፍልልያቱ። ትስሆ ኣለካ ተምሃሪ? ምናልባት ኣብዚኣ ኣልጋነሽ ገብረ ካብ ጀርመን ትከታተልና እንተሊኺ ምስ መሰል ደቂ ኣንስትዮ ዝተኣሳሰር ትንክፍ ኣቢላ ኣላ ሰምሃር እሞ ንስኺ ከም ተጣባቂት መሰል ደቂ ኣንስትዮ ኣብዚ ኣርእስቲ እዚ ምስዚ ናይ ዶሜስቲክ ቫዮለንስ ንብሎ ወይ ድማ ዘቤታዊ ዓመፅ ገለ ክትብልና ምፈቶና። እቲ ናይ ስካይፕ መስመር ስለ ዝኣበየ ክንዕወተሉ ይከኣልናን፣ ግን እንተኽኢልኪ ብ00 41 332 313 30 30 እንተ ትድውሊ ፅቡቕ ምኾነ። ትከታተልና ክትህልው ተስፋ ገብር። እንተ ደኣ ዝከኣል ኮይኑ በዚ መስመር እዚ ብቐጥታ ደውል እሞ ሓሳባትኪ ክተካፍልና። ክደግመልኪ ቁፅሪ ቴሌፎን 0041 32 313 30 30። መሓሪ፣ ብዛ ዘለዓልና ኣርእስቲ እዚ ዘቤታዊ ዓመፅ እንብሎስ ካብ ሕብረተሰብ ናብ ሕብረተሰብ ይፈላለ ድዩ ወይስ ኩሉ ሓደ እዩ? ዝፈላለ እንተኮይኑ ወይ ጎሊሑ ዝረኣየሉን ጎሊሑ ዘይረኣየሉን እንተልዩ ትውስኾ እንተልዩካ ምስዚ ናይ ሰምሃር? ሰምሃር ሙሉእ ዳርጋ ብምሉእ ጠቂሳቶ እንድያ። ዝኾነ ሕብረተሰብ ጎነፅ ዘይብሉ ወይ ዘቤታዊ ሽግር ዘይብሉ ዳርጋ የለን። ናብዚ ሕብረተሰብ እዩ ከምኡ ዝገብር። ኣብዚ ዝረአ በዚ ደረጃ ትምህርቲ ይፈላለ ወይ ከዓ በዚ ናይ ምዕባለ ደረጃ ይፈላለ ክንብሎ ኣይንኽእልን ኢና። ከምቲ እሳ ዝበለቶ ግን እቲ መረዳእታ ዓመፅ ክበሃል ከሎ፣ ዘቤታዊ ዓመፅ ክበሃል ከሎ እቲ ትርጉሙ ካብ ሕብረተሰብ ናብ ሕብረተሰብ ይፈላለ እዩ። ሕጂ ኣብ ገለ ሕብረተሰባት ምናልባት ከም ዝጠቐሰቶ ኣብቲ ሳልሳይ ዓለም ክብል እኳ ኣይደልን፣ ግን ከምቲ ሳልሳይ ዓለም ንብሎ እቲ ኣነባብራ ሰብኣይ ምንጪ ኣታዊ፣ ሰብኣይ ምንጪ ናይ እቲ መዓልታዊ ህይወት ዘድሊ ስለ ዝኾነ ኣብዚ ኣብቲ ዓይነት ኣነባብራና እውን መረዳእታ ውሒድና ጥራይ ዘይኮነ እቲ ዓይነት ህይወትና፣ እቲ ደረጃ ህይወትና ኣበይ ንነብር ኣለና፣ ብኸመይ ንነብር ኣለና ፈሊጥካ ከለኻ ከም ዘይፈለጥካ፣ ርኢኻ ከለኻ ከም ዘይረኣኻ ዝገብር ነገራት ስለ ዘሎ ሕጂ ኣብ ኩሉ ዓለም ኣሎ፣ ግን ኣብ ኩሉ ዓለም ሓደ መረዳእታን ሓደ ዓይነት ኣፈታትሓን የብሉን። ምናልባት ኣቐድም ኣቢለ እውን ተንኪፈያ ነይረ ምስ ተርእዮ ለበዳ ሕማም ኮሮና ኣባና ጥራይ ዘይኮነ ኣብ ሙሉእ ዓለም ብፍላይ ከዓ ኣብዚ ምዕራባዊ ዓለም እቲ ዘቤታዊ ዓመፅ ከም ዝወሰኸን ብዙሕ ጥርዓናት ናብ ፖሊስ ከም ዝመፅእን ይሕብር። ሰምሃር እውን ትንክፍ ኣቢልክያ ነይርክ ምስ ስደት ኣብዚ ዓዲ ምስ ምምፃእ ብርክት ዝበሉ ኤርትራውያን ስራሕ ክረኽቡ ዕድል ብዘይምርካቦም ኣብ ገዛ ዝውዕሉ፣ ስለዚ እቲ ምዕፃው ገዛ ቅድሚ ኮሮና እውን ኣለና ማለት እዩ። ምስ ከምኡታት ዛይዱ ዝብል ሓቅነቱ ከመይ ትርእይዎ? ኣነ ዛይዱ ዝብል ኣብዚ ኣብ ከም ኩላህና ክንሰምዖ ከም ዝቐነናን ከም ዘሎን ብፍላይ ኣብ ስዊዝ ዳርጋ ከምዚ ታስክ ፎርስ ዝብል እዮም ኣቂሞም። ምስቲ እዚ ኮሮና ማስናመን እዚ ምዕፃው ገለ ምስ መፀ ታስክ ፎርስ ነዚ ዝከታተል እዮም ፈጢሮም። ምክንያቱ ኣብ መጨረሽታ እቲ house is safe ዝብል ዝነበረ እዚ house is no more safe ዝብል፣ ምክንያቱ ብዙሕ ሽግራት ተፈጢሩ። እቲ ሽግራት ካበይ መፅኡ? እቲ ኣብ ገዛ ደገ ዝውዕል ዝነበረ ስራሕ ዘለዎን ስራሕ ዘይብሉን መብዛሕትኡ ግዜ ሻሂ ክሰቲ ድዩ ምስ ኣዕሩኽቱ ከብል ደገ ወፁ ነይሩ። ቴሌፎን ኣለና መስለኒ መሓሪ፣ ድሓን፣ ምናልባት ኣልጋነሽ ክትከውን ተስፋ ገብር። ሃሎ። ሄሎ፣ ሄሎ፣ ሄሎ። ኣቋሪፁ ኣሎ መስለኒ። ቀፅል፣ ይተሓዘልና፣ ሶሪ። ፀገም የለን። እቲ ሽግር ኣብቲ ናይ ገዛ ምውዓል፣ ገዛ እዩ ኣብ ድሕነትካ ኣብ ገዛ እዩ ዝበሃል ዝነበረ፣ ኣብ ገዛ ሽግር ከም ዘሎ፣ ሽግር ይመፅእ ከም ዘሎ ምስ ተበለ እውን እቲ ታስክ ፎርስ ኣብዚ ኣብ ስዊዝ ተቢሉ። ምክንያቱ ምስቲ ዕፅዋ ኣበይ ሓገዝ ትረክብ፣ ናበይ ትሓትት ዘበለ እውን ኣዝዩ ኣብቲ መጀመርያ ከቢድ ዝኾነ ዕፅዋ ምስ ኣጋጠመ ኣብ ስድራ ቤታት እውን ከቢድ ጭንቀት ይፈጢሩ። እቲ ጭንቀት ከ እንታይ እዩ? ምናልባት ዓቢ ገዛ ኮይኑ እኹል ቦታ መፃወቲ፣ እኹል ቦታ መውዓሊ እውን የለን ይኸውን። እቲ ንባዕሉ ካብ ስራሕ ምውፃእ ወይ ከዓ ኣዕሩኽትኻ ክትረክብ ዘይምኽኣል፣ ደገ ወፂእካ ሻሂ ክትሰቲ ዘይምኽኣል፣ እሱ ዝፈጥሮ ኣንሰርቴኒቲ ማለት ሕጂ ኸ ናበይ እንታይ ክኸውን እዩ? እዚ ንባዕሉ ፀቕጢ ፈጢሩና ኣሎ። ግን ናቱ ፀቕጢ ከም ዘለና፣ በዚ ንሽገር ከም ዘለና ከይፈለጥና ናቲ ናብ ገዛ ክንወስዶ ከለና፣ ክንርበሽ ከለና ኣብዚ ኣዝዩ ከቢድ ሽግር ከም ዝፈጠረ ብፍላይ ኣብ ገለ ገለ ሕብረተሰባት ማለት እዩ። እቲ ዝነበረ ዕድላት፣ እቲ ዝነበረ ሓገዛት ብፍላይ እዚ ናይ ብግላይቱን ምስቲኦም ናቶም ተሓጋገዝቲ እውን ክራኸቡ ኣዝዩ ከቢድ ነይሩ። ብቐንዱ እውን ኣብቲ ናይ ትምህርቲ፣ ትምህርቲ ኦንላይን ኮይኑ ቆልዓ ዕዮ ገዛ መፆ፣ ምናልባት ስድራ ቤት ኮምፒውተር የብሎምን ክኾኑ፣ ኮምፒውተር ክኸፍትዋ እውን ኣይክእሉን እዮም። ዕዮ ገዛ መዓስ ይምለስ፣ እንታይ ክገብሩ ኣለዎም? እዚ ኣዝዩ ከቢድ ችግር ከም ዝፈጠረ ብተደጋጋሚ ኣብ ጋዜጣ ወፂ ነይሩ። ግን ናይ ክንደይ ከም ዝነበረ ኣሃዛት ብልክዕ ዝረኸብኩ የለን። ኣብ 2019 ከባቢ ልዕሊ 19,000 ኣብ ፖሊስ ዝተመዝገበ ጥራይ ማለት እዩ። ኣብ 2018 ከዓ ልዕሊ 18,000 ማለት እዩ። እዚ እንታይ ኣጠቃልል? ካብ ቀሊል ክሳብ ከቢድ ጉድኣት ዘውረዱ ማለት እዩ። ኣብ ሰብ ሓዳር ይኹን ዝተፋትሑ ቆልዓ ዘለዎም። እቲ ካሊእ እውን እቲ ሳይኮሎጂካል ዝበልናዮ ምፍርራሕ ማለት እዩ። ምፍርራሕ ይኹን ጭንቀት ምፍጣር ክሳብ ሰብ ዝበሳጮ ናብ መስተን ናብ ካሊእን ከም ዝወፍር። ኣብዚ ናይ 2020 ብልክዕ ክንደይ ከም ዝነበረ፣ ከመይ ከም ዝነበረ በቲ ከምቲ ኩላህና ንሰምዖ ብጋዜጣ ግን ሽግር ይፍጠር ከም ዝነበረ ኩላህና ተከታቲልና ይመስለኒ። ግን ኣብዚ ሕብረተሰብ ነይሩ ኣባና ጥራይ ክንወስዶ ናብ ስደተኛ ጥራይ፣ እዚ ካብ ሓቂ ዝረሓቀ እዩ። ንኩሉ ንኩሉ ይፀልይዎ፣ ናባና ጥራይ ዝተረፈ ይኮነ። ሄሎ፣ ቴሌፎን ኣለና መስለኒ። ሄሎ። ሃሎ፣ ኣልጋነሽ እየ። መርሓባ ኣልጋነሽ፣ ኣይተሓዝልና፣ መስመር ኣሸጊርና እዩ፣ ስካይፕ ክትኣትው ይከኣልክን። ፀገም ኣይኮነን፣ ናይ ቴክኒክ ጉዳይ ስለ ዝኾነ። እወ፣ እምበኣርከስ ዕድል ክንህበኪ ኢና ሕጂ እቲ መስመር ካብ ተረኽበ። ኣብዚ ናይ ዶሜስቲክ ቫዮለንስ ወይ ድማ ኣብዚ ናይ ዘቤታዊ ዓመፅ እንብሎ ምስቲ ንስኺ ትሰርሕዮ ሞያ፣ ኣብ መሰል ደቂ ኣንስትዮ ተጣባቂት ብምዃንኪ ምስኡ ኣተኣሳሲርኪ ክትብልዮ ክተመሓላልፍዮ መልእኽቲ እንተለኪ ዕድል ክንህበኪ። ኣቐዲምና ግን ብሽም ተዓዘብትን ማሕበር ሜድያ ኤርትራውያን ኣብ ስዊዘርላንድን ነመስግነኪ። የቐንየለይ ነቲ ዝገበርኩሞ ዕድመ፣ ነቲ ተካይድዎ ዘለኹም ከዓኒ ዓቢ ሞገስን ክብርን ይብለኩም። ስለምንታይ ሓደ ኣገዳሲ ቴማ ስለ ዝኾነ እዩ። እዚ ቴማ እዚ ንዓና ንኤርትራውያን ጥራሕ ኣይኮነን ዝትንክፍ፣ ኣብቲ ሕቶታት እውን ክሰምዖ ክከታተሎ ጸኒሐ እየ። ንምሉእ ዓለምና ዝትንክፍ ሕቶ እዩ ማለት እዩ። ስለምንታይ ኣብ ዓለምና ኣብ ጸጥታ ናይ ደቂ ኣንስትዮ ወይ ድማ ጸጥታ ናይ ስድራ ዝያዳ ንኽሕሎ እነቃልሓሉ መዋእል ስለ ዝበጻሕና እዩ እምበር፣ ሕልው ነይሩ ተዝኸውን ነይሩ እዚ ጉዳይ እዚ እውን ኣይምሃለወን ማለት እዩ። እዚ ዘቤታዊ ዓመፅ ንብሎ ዘለና ኣብ ውሽጢ እታ ኣርባዕተ መንደቕ ዘለዋ፣ ሓደ ማዕጾ መእተዊ ወይ ሓደ ፊንስትራ ዘለዋ ዝፍጸም ጸጥታዊ ሓለዋ ናይታ ስድራ ቤት ይኹን ናይቶም ክልተ ወይ ድማ ናይ ኣርባዕተ ናይ ስድራ ክኸውን ይኽእል እዩ። ካብዚ ሓሊፉ ግን ምናልባት ከየብዝሓልኩም ኣብ ምሉእ ስድራ ቤትን ኣብ ምሉእ ጎረባብትን ኣብ ኮታ ኣብ ምሉእ ሕብረተሰብን ዘንጸባርቕ እዩ ማለት እዩ። እወ፣ ስለዚ፣ ኦኬ። ቀጽሊ፣ ቀጽሊ። እቲ ዓመፅ ኣብ ልዕሊ ብዝተፈላለየ መንገድታት ክመፅእ ይኽእል እዩ። እቲ ዓመፅ ብዙሕ እዩ ማለት እየ፣ ሰፊሕ እዩ፣ ረቂቕ እዩ። ካብ እቲ ዝኸፍአ ዓመፅ ከዓኒ እቲ ናይ ስነ ኣእምራዊ ዝግበር እዩ። እቲ ስምብራት ዝገድፍ፣ ቁስሊ ዝገብር መሃረምቲ ጥራሕ ዘይኮነሲ እቲ ስነ ኣእምራዊ ዓመፅ እቲ ዝሓየለን ዝበርትዐን እዩ ማለት እዩ። እዚ ካብ ህፃንነትካ ኣትሒዙ ኣብ ውሽጢ ሓደ ሕብረተሰብ ዝረአ ብዝተፈላለየ መንገዲ እዩ። ኣብ ገዛኻ ድማ ዝያዳ ዝንፀባረቕ እዩ ማለት እዩ። ስለዚ እቲ ኣብ ገዛ ዝተንፀባረቐ ከዓኒ ነቲ ሙሉእ ሕብረተሰብ እየሰንብዶን ይድህሎን ይብል ኣነ። እዚ ዓመፅ እዚ ብፍላይ ንደቂ ኣንስትዮ ዝያዳ ይብድለን። ንሱ ከዓኒ ብሰንኪቲ ባህላውን ሃይማኖታውን ብስም እዚታት ጌርካ ዝመፅእ ፅቕጥታት እዩ ማለት እዩ። ከምኡ እውን ናይ ሓበሬታ ጉድለታት ስለ ዘለና ንወዲ ሰብ ሓበሬታ ናይ ኣእምሮኡ ቀለብ እዩ ማለት እዩ፣ መግቢ የድልዮ። እዚ ናይ ሓበሬታ ጉድለት ናይ ኣፍልጦ ጉድለት ከማን ስለ ዘለና ንዓና። ምዚ ኩሉ ግን ነዘን ኩለን ኣብ ኣፍልጦ ዘለዎን ሓበሬታ ዕድል ዘለዎን እውን እንተኾነ ነፍሲ ወከፍ ሳልሳይ ገዛ ጓል ኣንስተይቲ ትቕተል ኣብ ኤውሮጳ ንርእዮ ኣለና። ነፍሲ ወከፍ ሓምሻይ ገዛ ትዕመፅ ምዃና ንርኢ ኣለና ማለት እዩ። ስለዚ እቲ ዓመፅ ኣብ ሙሉእ ዓለም ከም ዘሎ ብዓይነቱ ብኣገባቡን ይፈላለ ጥራሕ እንተዘይኮይኑ ኣብ ሙሉእ ዓለም ከም ዘሎ ንርእዮ ኣለና። ነዚ እዩ ከዓ ሰብ ዝዛረበሉ ዘሎ። እዚ ናይ ዕለት 25 ወጊድ ንዓመፅ ወይ ድማ ኣይፋል ንዓመፅ ዝበሃል ዓለም ለኻዊ እንተኾነ እውን ካብዚ ተሲኡ እዩ፣ ካብ ስቕ ኢሉ ዝተስአ ኣይኮነን። ዝቕተላ ደቂ ኣንስትዮ ውሑዳት ስለ ዘይኮና እዩ፣ እቲ ብዝሒ እዩ ማለት እዩ። ዝዕመፁ ደቂ ተባዕትዮ የለውን ማለት ኣይኮነን፣ ግን እቲ ብዝሒ እቲ ዘዛርብ ዘሎ ማለት እዩ። ስለዚ እዚ እዩ እቲ ዓመፃት። እቲ ዓመፅ ናይ ኢኮኖሚ ዝያዳ ምናልባት ክንገልፆ ንኽእል ኣብቲ ዓመፅ ናይ ኢኮኖሚ። ስለምንታይ ዓመፅ ኣብ ልዕሊ ደቂ ኣንስትዮ ብዝተፈላለዩ ትካላዊ ዓመፃት ክህልዎ ንኽእል እዩ። ናይ ምጣነ ሃብቲ ዓመፃት ክህልዎ ይኽእል እዩ። ናይ ባህሊ ዓመፃት ክህሉ ይኽእል እዩ። እቲ ዝኸፍአ ግን ሕጂ እቲ ኣብ ውሽጢ ገዛ ማለት እዩ። ክገልፆ ፀኒሑ መሓሪ ቀኒየለይ ዋላ እቲ ዝበልካዮ ብሓይሊ ናይ ምርኻብን ምግሳስን ብሓይሊ ናይ ምምርዓውን ኣብ ሓዳር ምፅማድን ብሓይሊ ንባዕሉ ጥንሲ ንምክልኻል ምእጋድ ዝግበር ብስም ሃይማኖት ድዩ ብስም ባህሊ ድዩ ጌርካ እዚ ንባዕሉ ዓመፅ እዩ ማለት እዩ። እዚ እቲ ዝዓበየ ዓመፅ እዩ። ምናልባት ስምብራት የብልካን ቁስሊ የብልካን፣ ግን ኣብ ኣእምሮ ናይታ ጓል ኣንስተይቲ ኣብ መጻኢ ዕድላ እውን እንተኾነ ኣብቲ ነቲ ቆልዓ ትዕብየሉ ህፃን ብዘይ ድሌታ ብዘይ ዕግበታ ዝመፀ ስለ ዝኾነ እናተበደለት እናስተንተነት እያ ትነብር ማለት እዩ። ብዙሕ እቲ ትህቦ መግለፂታት ከማን መን ከደሊካ ነይሩ ዘይመፂእካ ወይ ዘይመፂእኪ እናበለት እውን ትዛረበሉ ግዜያት ክህሉ እዩ ማለት እዩ። ስለዚ እቲ ዓመፃት ብዙሕ እዩ እየ ክብል ደልየ፣ ብዙሕ ዓይነታት እዩ ዘለዎ። እቲ ዝለዓለ ግን ነቲ ዓመፅ ከመይ ጌርና ኢና ንሕና ክንውግዶ ዘለና ንዝብል እንተ ደኣ ኮይኑ ካብቲ ክለዓል ዝፀንሐ ናይ ምዝራብ ልምድን ባህልን ክህልወና ኣለዎ። ስለምንታይ ንኸይንዛረብ ዝተዘርበልና ኢና ወይ ድማ ዝተሃንፀልና ኣብ ኣእምሮና ኢና። ነዚ ኢና ክንጥሕሶ ዘለና ማለት እዩ። ሰብ ርእይትኡ ክገልፅ እንተ ደኣ ኮይኑ ደፋር፣ ዘይሓፍር፣ ስዲ፣ ገለ ገለ እናተባልካ ካብ ሕብረተሰብ እናተነፀልካ ክትኸይድ ምእንቲ ከይትንፀል ኢልካ ከዓኒ ኣስቂጥካ ትኸይድ ማለት እዩ። ሕጂ ክንዛረብ ኣለና ቀዳምነት፣ ድሕሪኡ ኢና እቲ ፍታሕ ከነምፅኦ ንኽእል። ናህና ትምታ ወይ ስቕጠት ክንስዕሮ ኣለና ቅድም። ነዚ ምስ እንስዕር ጥራሕ ኢና ከዓኒ መተካእታታት ከነምፅእ ንኽእል። እዚ ከይተሰዓረ ግን ኣበይ ከም ዘሎ እቲ ዓመፅ ኣይትርእዮን ኢኻ፣ ኣይትፈልጦን ኢኻ ማለት እዩ። ንኣብነት ብዛዕባ እዚ መዓልቲ እዚ ዘይፈልጣ ወይ ድማ ብዛዕባ እዚ ዘቤታዊ ዓመፅ ዘይፈልጣ ደቂ ኣንስትዮ ጥራሕ ዘይኮናስ ብዙሓት ተማሂርና ኢና ዝብሉ ከማን ከም ዘይፈልጡ ብዝሓለፈ ዓመታት ኣነ ከረጋግፅ ክኢለ። ብዙሓት ኣብ ኤውሮጳውያን እውን ኣይፈልጥዎን እዮም። ንሕና ጥራሕ ኣይኮናን ዘይንፈልጦ። ንሕና ሳላቲ ዕድልና ከማን ብዙሕ ናይ ትምህርቲ ዕድል ኣይቀሰምናን። ናይ ኢንፎርሜሽን ናይ ሓበሬታ ዕድል እውን የብልናን። ጋዜጣ ድዩ፣ ሬድዮ ድዩ፣ ቴሌቪዥን ድዩ፣ ከምኡ እውን ናይ ቲያትራት ወይ ድማ ፊልማት ከማን ኣይንርእን ኢና። ነዚ ዘጋልሕ፣ ነዚ ዘጋውሓልና ከማን ኣይንርእን ኢና። ነዚ ኩሉ እናረኣዩ ዘይፈልጡን ዘይፈልጣን ከማን ኣብ ሙሉእ ኤውሮጳ፣ ኣብ ሙሉእ ዓለምና ኣለዎ ማለት እዩ። ሕጂ ነዚ ብምግባርና ኣነ እቲ ዝለዓለ ስጉምቲ ይብሎ። እዚ ከምዚ ዝኣመሰለ ምዝርራብ ምምጻና እቲ ዝለዓለ ስጉምቲ እዩ። እዚ ዝውሰድ ዘሎ ስጉምትታት ከዓኒ ጸጥታ ናይ ስድራ ቤት ክሕሎ ምእንቲ። ጸጥታ ናይ ስድራ ቤት እንተ ደኣ ተሓልዩ፣ ጸጥታ ናይቲ ሕብረተሰብ ተሓልዩ ኣሎ ማለት እዩ። ናይቲ ሃገር እውን ተሓልዩ ኣሎ ማለት እዩ። ብዘየገድስ ኣብ ሃገርና ንሃሉ ኣይንሃሉ፣ ጸጥታ ናይቲ ንነብረሉ ዘለና ከባቢና ከማን ተሓልዩ ኣሎ ማለት እዩ። እሱ እንተ ደኣ ተሓልዩ ከዓኒ ሓደ ንጹር ዝኾነ ሕብረተሰብ ይጥረ ኣሎ። ኣብዚ ሕብረተሰብ እዚ ከዓኒ ብዙሕ ነገራት ከተማዕብል ትኽእል ኢኻ ይብል። ከየብዝሓልኩም ኣብዚ ደው ከብለ፣ ሕቶታት ተልዩ ግን ምሳኹም ኣለኹ። እወ፣ ኣብኡ እንከለኺ ምናልባት መስመር ናይ ቴሌፎን ስለ ዝኾነ ደጊምና ከይንረኽበኪ ስለ ንኽእል፣ ከም ናይ መዕጸዊ ሕቶ ኣላትኒ እንድያ፣ ንዓኺ ክሓተኪ እሞ እቲ ዝተረፈ ኣብዚ እውን ክነዕልለሉ። እዚ ዝበሃል ዘሎ ዘቤታዊ ዓመጽ ኣብቲ ዝኸፍአ ደረጅኡ ከይበጽሐ ብእዋኑ ክእለ እንተኾይኑ፣ ካብቲ ስድራ ቤት ጀሚሩ እቲ ሕብረተሰብ እንታይ ክገብር ኣለዎ ትብሊ? ኦኬ። እዚ ዓመጽ ካብ ጉድለትን ካብ ጌጋን ሓሊፉ ስጋብ ገበን እዩ ዝመጽእ ማለት እዩ። ማለት እዚ ክንብል ከለና ስጋብ ናይ ህይወት ምጥፋእ እንተ ደኣ መጺኡ ብገበን ትኽሰሰሉ እዩ። ብገበን ኣብ ትኽሰሰሉ ግዜያት ከኣ ስጋብቲ ናይ ትካልን ናይ መንግስታዊ ደረጃን ዝበጽሐ እዩ ማለት እዩ። ናይ ሕብረተሰብ ኮይኑ ኣሎ ማለት እዩ። እዚ ንኸይመጽእ ከኣ እቲ ቀንዲ እዚ ስራሓት እዚ ክካየድ ዘለዎ ሓደ ኣስተምህሮታት ክወሃብ ኣሎ። ብሓደ መዓልቲ ዝውዳእ ነገር ኣይኮነን፣ ወይ ብውሱናት ምሁራት ሃልዮምና ዝውዳእ ኣይኮነን። ኣተሓሳስባ ናይ ነፍሲ ወከፍ፣ ካብ ነፍሲ ወከፍና ማለት እዩ፣ ካባይ፣ ካብ እቲ ዝነኣሰ ናይ እሂን ምሂንን ምባልን ናይ ዝርከብ ጉድለታት እውን ምዝራብን ከነምጽእ ኣለና ማለት እዩ። ስለምንታይ ከኣ እዚ ዝምድናታት ክህሉ ኣለዎ፣ ኮሚኒኬሽን ክህሉ ኣለዎ። እንተ ደኣ እቲ ኮሚኒኬሽን እዩ እቲ ዝለዓለ ዝፈትሖ ማለት እዩ። ኣብኡ ኢኻ ክትዛረብ ትኽእል። ርክብ ክህሉ ኣለዎ። ኣብ ውሽጢ ስድራ ቤት ድዩ፣ ኣብ ውሽጢ ሰብኣይን ሰበይትን ድዩ፣ ቆልዓን ወለድን ቆልዑትን ድዩ፣ ጎረባብቲ ድዩ፣ ገለ ድዩ፣ ብዙሕ እዩ። ኣብ ውሽጦም ርክባት ክህሉ ኣለዎ። ዳሕራይ ናይ ክፉትነት ከማን፣ ናይ እዚ ኢንቴግሬሽን፣ ናይ ኢንቴግሬሽን ጉዳያት ከማን ክንርኢ ኣለና ማለት እዩ። ንበይንና ኣይኮናን ንሕና፣ ዓመጽ ኣባና ጥራሕ ኣይኮነን። ዓመጽ ኣብ ሙሉእ ዓለም ከም ዘሎ ኣሚና፣ ኣንጻር ዓመጽ ክንቃለስ ከም ዘለና ጥራሕ ኢና ክንገብር ዘለና ማለት እዩ። ስለዚ እቲ ንገብሮ ዘለና ቃልሲ ወይ ድማ እቲ ንገብሮ ዘለና ምስ ካልኦት እውን ተሓባቢርና ናይ ካልኦት ባህልታትን ልምድታትን እውን ምስኡ እንተ ደኣ ከነሰማምዖ ክኢልና ኢና። ብባህልና ኣይኮንኩን ኣነ ሕጂ ዝነቅፍ ዘለኹ ወይ ዘብል ዘለኹ። ነቲ ድሑር ዝኾነ ናይ ታቡ ወይ ድማ ክንዛረበሉ ይብልናን። ናትኪ ኣሕሊፍኪ ክትህቢ ይብልክን፣ ደገ ክወጽእ የብሉን፣ ናይ ስድራ ኣብ ስድራ እዩ ዝተርፍ። እዚታት ዝበሃል ነገር ሓሊፍና እንተ ደኣ ኣብ ስድራ ዘይተርፍ ጉዳያት ኮይኑ ክወጽእ ኣለዎ። ስለምንታይ? ካብ ጉድለት፣ ካብ ጌጋ ኣብ ገበን ምእንቲ ከይበጽሕ። ወጺኡ ማለት ከኣኒ ሕማቕ ተገይሩ ማለት ኣይኮነን። እንታይ ደኣ ፍታሕ እዩ ተረኺቡ ማለት እዩ። ዋላ እቲ ፍትሕ ኣብ ባህልና ንፈልጦ እንዲና፣ ፍትሕ እኮ ፍታሕ ማለት እዩ። ስለዚ እቲ ስድራ ቤት ክዛረበሉ ኣለዎ፣ ከውጽኦ ኣለዎ፣ ብኣገባብ ከኣኒ ፍትሑ ክረኽበሉ ኣለዎ ማለት እዩ። ምስ እትፈላለ መመንገዲ ኣብ ትሕዘሉ ግዜ ሰላም ኣብ መንጎ ክልቴኻን ሰላም ኣብ መንጎቶም ዘለዉ ኣብ ውሽጥኻ ስድራ ቤታትካ ኩኑ፣ ኣዕሩኽትኻ ኩኑ፣ ደቅኻ ኩኑ ኣሎ ማለት እዩ። እንተ ደኣ ኩሉ ግዜ ህውከት ኣልዩ ኮይኑ ግን ስጋብ እቲ ዝለዓለ ናይ ህይወት ምጥፋእ ክበጽሕ ስለ ዝኽእል ኣብ ሓደጋ ክትወድቕ ኢኻ ማለት እዩ። ካብዚ ኢና ክንወጽእ ንደሊ ዘለና። ስለዚ ክንዘራረበሉ ኣለና። ፍታሕ ከኣ ኩሉ ግዜ ክዳለወሉ ኣለዎ ማለት እዩ። ኣብ ዝኾነ ቦታ ከኣኒ ነዚ ዝኸውን ፍታሓት ኣሎ ብዝተፈላለየ ምኽንያታት። ናይ ግድን ኣይኮነን ንሕና ሕጂ ቤት ፍርዲ ክንከይድ ወይ ድማ ድሕሪ ፖሊስ ጠልጠል ክንብል። ቅድሚ ኣብዚ ምብጻሕና ክንገብሮ ዘለና ጉዳያት ኣሎ። ናይ ምዝራብ መኣዲ፣ ናይ ስድራ ቤታት ሓቢርካ ምንባር ፕሮግራም፣ እዚ ኣብቲ ነንነብረሉ ዓድታት ኣሎ። ከመይ እቲ ስድራ ቤት ከመይ ኢሉ ሓቢሩ ይነብር፣ ከመይ ኢሉ ይቕጽል ንዝብል ነዚታት ክንዘራረበሉ ኣለና ማለት እዩ። በዚ ጌርና እውን ክንሓልፍ ንኽእል ኢና። ቅድሚ ኣብ ዝለዓለ ገበን ምብጻሕና ወይ ድማ ኣብ ዝለዓለ ህውከት ምብጻሕና ማለት እዩ። ስለዚ ብዙሕ መንገድታት ኣሎ፣ ዕድል ኣሎ ኣብዚ ንነብረሉ ዘለና ኤውሮጳ። ነዚ ዕድላት እዚ ክንጥቀመሉ ኣለና ኢና ንብል ዘለና። ካብ ኣብ ሽግር ንኣቱ፣ እታ ሽግር ንኹላህና ስለ ትትንክፈና፣ ዝለዓለት ከኣ ስለ ዝኾነት፣ ስጋብ ገበን ትበጽሕ ስለ ዝኾነሲ፣ ስጋብ ምእሳርን ምፍራድን ተብጽሕ ስለ ዝኾነሲ፣ ካብዚኣ ክንድሕን ኣለና ኢልና ኢና ክንዘራረበሉ ዘለና ማለት እዩ። ናተይ ርእይቶ። ኣዚና ኢና ነመስግን ኣልጋነሽ ገብረ ካብ ጀርመን ስለቲ ተገዳስነትክን ስለቲ ዘመሓላለፍክዮ መልእኽትን። ብሽም ተዓዘብቲ ደጊመ ደጋጊመ እየ ዘመስግን። እምበኣርከስ ኣብ መስመር ተጸበይና ማለት፣ ሕጂ ከምቲ ንሪኦ ዘለና ብቐጥታ ቴሌፎን ኢኻ ኣቲኺ ዘለኻ፣ ኣዚና ኢና ነመስግን። ምስ ኣጋይሽና ኣብዚ ስቱድዮ ዘለዉ ክንቅጽል ኢና። ንዓኺ ዝምልከት ሕቶ እንተልዩ ወይ እውን ከም ሓሳብ ክትውስኽዮ ኣብ ትደልዩሉ እዋን ክትድውልልና ብተስፋ ንጽበ። ደጊመ የመስግነኪ። ኦኬ። ናባኹም ክምለስ ኣጋይሸይ፣ ምናልባት ገሊኡ ኣቐዲመ ዝሓተትኳ ብመስመር ንኸይንስእና ካብ ዝሰጋእክዎ እዩ። ሳዕቤን ሕጂ ዳርጋ ኣብ እቲ ጠንቂ ርኢናዮ ኢና። ኣብ ሳዕቤን ክመጽእ እንታይ ሳዕቤን ኣለዎ? ኣብ ውሉድ ይኹን ኣብ ስድራ ቤት ዋላ ኣብ ሕብረተሰብ እዚ ከምዚ ዓይነት ዘቤታዊ ዓመፅ እንብሎ ኣበየናይ ደረጃ ክበጽሕ ይኽእል? ከም ሕቶ እውን ዘልዕልዎ ኣለዉ፣ እዚ ናይ ቆልዑት ምውሳድ ዶ ገለ ዝብል ኣሎ። ሕጂ ኣብ ከምኡታት ደረጃ ዘብጽሕ ጉዕዞ እንታይ እዩ? ደሓር እውን ንመጻኢ ወለዶ፣ ኣቐዲምኩ እውን ሰምሃር ትንክፍ ኣቢልክያ ነርኪ፣ ኣብቲ ውላድ ዝተርፍ ስምብራት ኣብ መጻኢ ወለዶ እውን እቲ ውላድ ናብ ውሉዱ ከመሓላልፎ ይኽእል እዩ ንብል ነርና እሞ፣ ዝያዳ ክተነጽርዋን ክትውስኹላን ደልየ። ሳዕቤኑ ካብቲ ገዛ ይጅምር፣ ካብ ዝነኣሰ ናብ ዝለዓለ ክኸይድ ማለት እዩ። ካብቲ ገዛ ሓደ ካብቶም ክልቲኦም፣ ካብቲ ቀንዲ ዝተሃረመ ድዩ ወይ ዝጎነፎ እቲ ዓመፅ፣ እሱ ኣሎ ምሽ፣ እሱ ንዕኡ ኩሉ ዝበልናይ ዓይነት ሳዕቤን ይመጾ ማለት እዩ። ስነ ኣእምራዊ ድዩ፣ ፈራህ ይኸውን፣ ድሁል ይኸውን፣ እምነት ዘይብሉ ዓይነት ሰብ ይኸውን። ደን ካብኡ ሽዑ ባእሲ ይመጽእ ማለት እዩ። ድሕር ኣብ ስድራ ቤታት ባእሲ ምፍልላይ ክመጽእ እዩ። ወይ ኣብኡ ከይበጽሐ ከማን ኦልሬዲ ብዙሕ ግዜ ባእሲ ክመጽእ እዩ። ወይ እንድሕር ቆልዑት ኣሎ ኮይኑ ሕጂ ብዝበዝሕ ኣብዚ ኤውሮጳ፣ ብዙሕ ግዜ ወላ ኣብ ስዊስ ብዙሕ ግዜ ቆልዑት ናይ ምውሳድ ዓቢ ኣርእስቲ እዩ ኮይኑ ዘሎ። ሶ እሱ ንባዕሉ እውን ሓደ ሳዕቤን ናቱ እዩ፣ ውጽኢት ናቱ ማለት እዩ። ናይቲ ኣቐዲሙ ክግታእ ዝግብኦ ዝነበረ ዓመፅ። ሶ እቶም ቆልዑት ዓንቲ ወይ ተንኪፍያ ነይረ፣ ሓደ ቆልዓ ሽዑ ከተንፍስ ክጅምር እዩ፣ ኣብ ደገ ክነግር እዩ ንመምህሩ እንድሕር ነጊርዎ። ሕጂ ብዙሕ ግዜ እቲኦም መማህራን እሶም ይሕብሩ ሽዑ እቲኦም ቆልዑት ኣብ ገዛ ዝቕመጡ ዘለዉ ሲ ኣብ ሓደገኛ ኩነታት እዮም ዝቕመጡ ዘለዉ ኢሎም ነቶም ተሓጋገዝቲ ናይ ቆልዑትን መንእሰያትን ኣለዉ ንዖም ይሕብርዎም ማለት እዩ። ሕጂ እሶም ከዓ ደገድሶም፣ እቶም ቆልዑት ጽቡቕ ክህሉ ኣለዉ፣ እሱ እዩ ደገድስ። ቆልዑት ተወሲዶም፣ ሶ እቲ ቀንዲ ኣብ ማእከል ዘሎ እቲ ቆልዓ እዩ። ቆልዓ ጽቡቕ ክነብር ኣለዎ። ሶ ኣብ ገዝኡ እንድሕር ጽቡቕ ዘይነበረ ካልእ ኣሎ፣ ካልኦት ትካላት ኣለዉ ከንብርዎ ድኽእሉ። ሕጂ ብዛ ዓዲ ምሽ በይንኻ ይኮንካ እንተዕቢ ቆልዑ፣ ሓደ ስድራ ይኮነ እንደዕብዮ ንቆልዓ፣ እንታይ ደኣ ኣብ ስድራ እንድሕር ደይጥዒምዎም ወይ እንተዘይክኢሎሞ ወይ ጽቡቕ ተደይሒዞሞ ካልኦት ትካላት ከ ኣለዉ ምሽ ንዕኡ ስርሖም። ሶ እቶም ቆልዑት ክወጽ እዮም ማለት እዩ። እዚኣ ሓንቲ እያ ንስድራ ቤት ክተጓንፋ ትኽእል። ሶ ፋሕ ፋሕ ትብል ኣላ ማለት እታ ስድራ ቤት። እቲ ቆልዓ እንከለዉ እቶም ስድርኡ ብኣካል ከዕብይዎ ግን ኣይክእሉን ዘለዉ። ሶ ኣብ ካልእ ይኸይድ ኣሎ ማለት እዩ። ደን ብኻልእ ተሪእናዮ እቶም ቆልዑት ከዓ እሱ መሃሩ ኣለዉ። እሱ እንዳተምሃሩ ኣብቲ ቤት ትምህርቲ ሽዑ እንድሕር ምስ ኣዕሩኽቶም ድዩ ብዙሕ ግዜ ወላ ከምኡ የጓንፍ እዩ ኣብቲ ስራሕ ድሪኦ ወላ፣ እቶም ቆልዑት እውን ጎነጽ እዮም ተማሂሮም ዘለዉ። ኣብታ ናይ ወለዶ ድበልናያ ብጎነጽ ምፍታሕ እዮም ዝፈልጥዎን ነገራት። ሓንቲ ነገር መጽያ ብጎነጽ ከም ትፍታሕ ይፈልጡ። ሽዑ ምስቶም ኣዕሩኽቶም ድዮም መማህርቶም ከዓ ብጎነጽ ዝደለይዎ ነገር ብጎነጽ ክወስድዎ ፍትኑ ማለት እዩ። ኣብኡ ሕጂ እቶም ቆልዑት ከም ተጋራጨውቲ እቲ ጠባዮም ጽቡቕ ኣይኮነን። ነቶም ቆልዑት እውን ሓደገኛታት እዮም ይበሃሉ ኖ። ሕጂ ኣለዉ ብዙሓት ቆልዑት ወላ ካብ ትምህርቲ ይስጎጉ። ዝኾነ ትምህርቲ ሽዑ ምቕባል ይኣብዮም። እቲ ቆልዓ ሽዑ ናቱ ስእሊ ሕማቕ ኣሎ ማለት እዩ። ክቕበልዎ ኣይክእሉን እዮም። ምኽንያቱ ኣብታ ገዝኡ ዝተምሃራ ጎነጽ ኣብታ ትምህርቲ ከዓ ንዓይ ክጥቀመላ ኖ፣ ንዓይ ትፈልጣ። ሶ ሳልሳይ ከዓ ከምኡ እንዳበለ እንዳዓበየ እንተኸይዱ ሽዑ እቲ ሕብረተሰብ ከዓ ብጎነጽ ጥራይ ፍታሕ ድፈልጥ ሕብረተሰብ ይፈሪ ኣሎ ማለት እዩ። እሱ ከዓ ብጣዕሚ ሓደገኛ እዩ ማለት እዩ። እንድሕር እንዳበዝሐ ተኸይዱ ሓንቲ ስድራ ቤት ኣላ፣ ካልኣይቲ ስድራ ቤት ኣላ፣ ሳልሰይቲ ስድራ ቤት፣ ብሓፈሻ እቲ ሕብረተሰብ ብሓፈሽኡ ከዓ ዓለም ምሉእ ክኾን እዩ ማለት እዩ። ሕጂ ወላ ኣብዚ ግዜ እዚ ብዙሕ ከምኡ ኢና ንርኢ፣ ብዓመፅ ዳዓብለሎ ዓለም ኢና ንነብር ዘለና። ሶ እቲ ካብ ገዛ እዩ ዝጅምር። ሶ ሕጂ ካብ ቆልዓ ከለኻ ኢኻ መብዛሕትኡ ዝጅምር። ቆልዓ ከለወ፣ እንዳተዓመፀ ብስነ ኣእምራዊ እንዳተፀቐጠ ዝዓበየ ሽዑ ናቱ ስምብራት ኣለዎ ምሽ ሽዑ ከውፅኦ ይደሊ ወይ ንዑ ኢኻ ትፈልጥ። ሶ እንዳበዝሐ እንዳበዝሐ ኣብ ሕብረተሰብ ይመፅእ። ሽዑ መሊሱ ሓንቲ ከተማ ትመፅእ፣ ሓንቲ ሃገር ትመፅእ። ከምኡ እንዳበለ እንዳዓበየ እንዳዓበየ ንዓለም ምሉእ ማለት እዩ ጎነፅ እንዳበዝሐ ይኸይድ። ሶ ሳዕቤኑ ብኸምኡ ክርኢ ይኽእል። ተወሳኺ መሓሪ። ተወሳኺ ኣነ እንታይ ክብል ይደሊ፣ እቲ ብፍላይ ኣብ ጎነፅ ዝመልኦ ናይ ክራይሲስ ወይ ፕሮብለም ማናጅመንት፣ እዚ ነዚ ዓይነት ዘየማዕበለ ቆልዓ ከዝዓቢ እንተሎ፣ ሓደ ስጡም ዝኾነ፣ ሓደ ተላዚቡ ብሓንሳብ ሓቢሩ ክነብር ዝኽእል ሕብረተሰብ ወይ ጉርብትና ክትፈጥር ወይ ብሓንሳብ ተላዚብካ ናይ ምንባር ዓቕሚ፣ ኦልሬዲ እንዳቐተልካ ትኸይድ ኣለኻ። ቆልዓ ተዕብዮ ኣለኻ፣ ግን እቲ ተዕብዮ ቆልዓ ግን ምስ ሕብረተሰብ ምስ ካልኦት ከም ዘይነብር ክኸውን ኣሎ ማለት እዩ። ካልእ እውን ኣተኣሳሲረ ምስ ስራሐይ ዝተኣሳሰር ማለት እዩ። ኣብዚ ኣብ ከምዚ ዓይነት ግርጭት ኣብ መንጎ ሰብ ሓዳር ብፍላይ ክጋጥም ከሎ፣ እቲ ሽግር ከኣ ኣብ ዘይፍትሓሉ፣ ገለ ገለ ዋላ ብዙሓት ደኣ ይኹኑ እምበር፣ ኣብ ጭንቀት፣ ኣብ ዲፕሬሽን ወዲቖም ንገዛ እውን ዘይከዱ፣ ኣብ ደገ ክሳብ ዝሓድሩ፣ ክሳብ ሕክምና ዝድለዩ ሰባት ኣለዉ። ሕጂ ኸ እዚ እቲ ቀንዲ ንሕና እንታይ እዩ፣ እቲ ኣነ እንታይ ገይረዮ፣ እሞ ኣነ እንታይ ገይረ፣ እቲ ንብሎ ሃስያ ከም ዘውርድ ስለ ዘይነብሎ፣ ግን ብዙሓት፣ ወላ ብዙሓት ኣይኹኑ እምበር፣ ኣብቲ ናይ ኦፔደ፣ ኣብዚ ናይ ሳይኮሎጂካል ፕሮብለም ዘጋጥሞም ዝሕግዙ፣ ኣብኣ ዝዕቀቡ፣ ኣብኣ ሓገዝ ዝረኽቡ ቀለልቲ ይኮኑን። ሕጂ እቲ ብቀጥታ ኣብ ልዕሊ ሰብ ስነ ኣእምራዊ ሃስያ ዝወርድ ዘሎ፣ ወይ ናብ ጽላለ ክወስዶ ይኽእል፣ ወይ እውን ናብ መስተ ክወስዶ ይኽእል። ካብኡ ሓሊፉ እውን ክሳብ ነብሰ ቅትለት፣ ነብሰ ቅትለት ዘጋጠሞም ነብሶም ዘጥፍኡ ሰባት እውን ኣለውና መስለኒ፣ ካብ ናትና ሕብረተሰብ ማለት እዩ። ኣብ ካሊእ እውን የለን። ንሕና ሕጂ ብዛዕባ ሕብረተሰብና ንዛረብ ስለ ዘለና፣ ኣብኡ ኢና ነተኩር ዘለና እምበር፣ ንሕና ከምዚ ኮይንና፣ እቲኦም ግን ካልኦት ነይሮም ንምባል ወይ ከምዚ ኣጃሚልካ ምዝራብ ክመስል የብሉን። ግን ክሳብ መስተ፣ ክሳብ ጽላለ፣ ክሳብ ነብሰ ቅትለት ናብ ገጹ ክወስደና ይኽእል ማለት እዩ። ኣብዚ ሕጂ ኣብ ገለ ገለ ጸብጻባት፣ ምናልባት መሓሪ ምስቲ ትምህርቲ ናትካ እውን ኣተኣሳሲርካ ኣጓኒፉካ ክኸውን ይኽእል እዩ። ከምዚ እቲ ዓመጽ ወይ እዚ ናይ ሓይሊ ምጥቃም ባህሊ ዘለና ኮይኑ ዝሓስብዎ ኣለዉ ነቶም ስደተኛታት፣ ብፍላይ ኤርትራውያን፣ ሓይሊ ንጥቀም፣ ብፍላይ ደቂ ተባዕትዮ ኣብ ገዛ መለኽቲ ወይ ብሓይሊ ክንነብር ንፍትን ዝብል ኣጓኒፉካ እንተኾይኑ ብኸመይ ትገልጾ? እዚ እቲ መረዳእታ ምናልባት ኣብዚ ጀነራላይዝ እንዳገበርካ፣ ስቴሪዮታይፕ እንዳፈጠርካ፣ እዚኦም ከምዚኦም፣ እዚኦም ከምዚኦም ዝብል ብመሰረቱ ቅቡል ኣይኮነን። ምኽንያቱ እዚ ሕብረተሰብ እዚ ሰላም፣ ወላ ሓንቲ ሽግር የብሉን፣ ወላ ሓንቲ ሽግር ከም ዘይረኣዮ፣ ሓንቲ ነገር ካብ ስደተኛ ክትረአ ከላ ኣጓሊሕካ፣ እዚ እቲ ሙሉእ ሕብረተሰብ ከምኡ ጌርካ ክትቕርብ ምፍታን ካብ ፖለቲካዊ ረብሓታትን ሃልክን ዝወፀ ወላ ሓንቲ ኣይመስለንን። እንተኾነ ግን ፍልልይ ኣሎ ኣብ መንጎ እቲ ተራ ሰብኣይን ሰበይትን ኣብ ሕብረተሰብና ዳርጋ ከምዚ ክሊር ካት ዓይነት እዩ። እዚ ኸ እንታይ እዩ? ሰብኣይ ክዕብለል ሰበይቲ ክትዕብለል ካብ ዝብል ጥራይ ዘይኮነ፣ እቲ ዓይነት ኣነባብራና ንባዕሉ ካልእ እዩ። መብዛሕትኡ ግዜ እቲ ኣነባብራና ሓደ ደገ ዝወፍር፣ ሓደ ኸዓ ገዛ ከም ዝውዕል። ኣብዚ ግን ካልእ ዓይነት ሕብረተሰብ፣ ካልእ ዓይነት ላይፍ ስታይል እዩ ዘሎ። ክልቲኣኻ ትወፍር ትኽእል። ሕጂ እቲ ኣቃውማናን ኣነባብራናን ድዩ እቲ ዝፈላለ ዘሎ ወይስ እቲ ባህርና ኣብ ዝብል፣ ነዚ ፈላሊና ክንሪኦ ክንኽእል ኣለና። ባእሲ ከጋጥም ከሎ ምናልባት እቲ ድሕረ ባይታና ኲናት ምንባር፣ ሽግራት ምንባር፣ ምናልባት እቲ ሶሻላይዜሽን እቲ ኣቐዲመ ዝበልክዎ ኣብዚ እውን ፍልልይ ክህሉ ይኽእል እዩ። ግን ስደተኛ ከምዚ እዩ፣ ካብዚ ዝመፀ፣ ካብዚ ክበሃል ከሎ ቅኑዕ ኣይኮነን። ምኽንያቱ ኣብዚ ናይ ወርልድ ሄልዝ ኦርጋናይዜሽን ከውፅኦ ከሎ እውን ትምህርቲ ይፈሊ፣ ቦታ ይፈሊ፣ ፆታ ይፈሊ፣ ሕብሪ ይፈሊ እዩ ዝብል። ግን ኣብዚ ሕጂ ናባና ናብዚኦም እዮም፣ እዚኦም እዮም ዝበሃል ዘሎ፣ ገለ ናብቲ ሜድያ ዝመፁ፣ ገለ በዚ ዘረባ እዚ ዝረብሕዎ ነገር እንተለዎም ወይ ከዓ ነቲ ስደተኛ ንኸይቅበልዎ፣ ማለት እቲ ንስደተኛ ከምዚ ክትቅርቦ ከለኻ፣ ከተሰይጥኖ ከለኻ፣ እቲ ድኽመታቱ፣ ድኽመታት ከም ዘለዎ፣ እቲ ኣቀባብላ፣ እቲ ምውህሃድ፣ ኣብቲ ኢንተግሬሽን ናቱ ጸገማት ከም ዘለዎ ንኸይተብል ኣብዚ ዘሎ ድኽመታት ንምሃብ እምበር፣ እዚ ክብል ከለኹ ግን ካባና እውን ጉድለት የለን ንምባል ግን ኣይኮነን። እወ፣ ግን እቲ ዘለና፣ እቲ እንብሎ፣ እዚ ዘቤታዊ ዓመፅሲ ከም ኩሉ ሰብ፣ ከም ኩሉ ሕብረተሰብ ዘጋጥመና እዩ፣ ናይ በይንና ኣይኮነን ንማለት እዩ። ምናልባት ኣብ ገለ ገለ እንታይ ከጋድዶ ይኽእል፣ እቲ ንሕና ዝተጓዓዝናዮ ጉዕዞ ካብ ውሽጢ ሃገር ጀሚርካ ክሳብ ኣብዚ ዓዲ ንበፅሕ ዘለና ስነ ኣእምራዊ ትራውማ ኩነት፣ እወ። ነዚ ትሪገር ብቐሊሉ ምሽ ኣሎ ተነቃፊ ክትኸውን ይገብረካ ኸውን እምበር፣ እወ። ሕብረተሰብ፣ ፍሉይ ሕብረተሰብ ኣብዚ ተደኪኑ ዘሎ ጠንቁ መበገሲኡ ክትብል ጌጋ እዩ። ምኽንያቱ ኣብዚ 2019 ልዕሊ 19,000 ኣብ ፖሊስ ዝተመዝገበ ጥራይ ነይሩ። ዘይተመዝገበ ምናልባት ሰለስተ ግዜ ስኖቱ ይኸውን። ምኽንያቱ እዚ ዶሜስቲክ ቫዮለንስ ኩሉ ግዜ ዘይዝረቦ ጉዳይ እዩ። 19 ክኸውን ከሎ፣ ሕልፍ ሕልፍ ኢለ ብዝረኣኽዎ እውን ብዙሕ ብዛዕባ ኤርትራውያን ዘጋጠሞም ዝተመዝገበ የለን። ግን ኣይተመዝገበን ማለት ግን ከኣ የለን ማለት ከኣ ኣይኮነን። ያ። ትውስኽዮ ኣለኪ ሰማ? ሓንቲ ነጥቢ ጥራይ ኣላትኒ ወባ። እቲ ብዙሕ ግዜ ከኣ ክስታይ ይኸውን እዩ፣ ኢንስትሩመንታላይዝ ይገብርዎ እዮም። መጋበርያ ይኸውን እዩ፣ ኖ? እቲ ስደተኛ ስለ ዝኾነ ብዛዕባ ናይ ዓመፅ እዩ፣ ብዛዕባ ናይ HIV እዩ፣ ብዛዕባ FGM እዩ፣ ገለ እንዳበልካ ነተን ዝተወሰና እቶም ምዕራባውያን ሃገራት ማለት እዩ፣ ክሰምዕዎ ዝደልዮም ዝሰምዑ፣ ኖ? ወይ ክርእይዎ ዝደልዮም ከኣ ዝርእዩ። ሕጂ ነቲ ስደተኛ ካልእ ህይወት ከኣ ከም ዘይብሉ። ሕጂ ዓመፅ ደኣ እሞ ንሕና ዘቤታዊ ዓመፅ ጥራይ ኣይኮነን ዘሎ። ንኣብነት ከም ስደተኛ ኮይንካ ከማን ትዕመፅ ኢኻ። ካበይ መጺኻ፣ ሕብርኻ እንዳጸለመ እንዳኸደ፣ ሞር እቲ ዓመጽካ እውን እንዳበዝሐ ከይድ እዩ። ሕጂ እሳ ኣብኣ እቲ ከም ደለዎ ኮይኑ፣ እቲ ዘቤታዊ ዓመጽ ኦፍ ኮርስ ከም ሽግር እዩ። ግን ያ እቶም ምዕራባውያን ብናቶም ኦኪያለ ክርእይዎ እንከለዉ ከኣ ብዙሕ ግዜ ይጥቀሙሉ እዮም ኮይኖም ስምዑንዎ። መሓሪ ተንኪፍዋይ ንፖለቲካዊ ድዩ ንቁጠባዊ ድዩ ረብሓ ናቶም ክብሉ ብዙሕ ግዜ በታ ብናታ ኦኪያለ እዮም ቀልጢፎም ክርእዩኻ ዝደልዩ። ኣክንዲ ኣነ ከም ጓል ኣንስተይቲ ሕጂ ሪኦምኒ ቅልጥፍ ኢሎም ከምዚ ነቲ ሕማቕ እቲ ሶም ዝሰምዕዎ፣ እቲ ክልተ ሰለስተ ርእስቲ እየን ዝሰምዕዎ፣ ብዛዕባ ኣፍሪቃ ድዩ ብዛዕባ ዝኾነ ካልኦት ኣብ ደቡብ ዘለዋ ሃገራት። ሕጂ እሱ ብዙሕ ግዜ የሰክፈካ። ናይ ብሓቂ ድዮም ፍታሕ ደልዮም? ናይ ብሓቂ ንፍታሕ ድዩ ወላስ መጋበርያ እዮም ዝጥቀምሉ ዘለዉ ኢለ ከተሓሕዛ ይኽእል እየ። ሕራይ ክቡራት ተዓዘብትና፣ ምናልባት እተን ሕቶታትና ኣብ ኣጋ ምውድአን እየን። ብዘይተንከፍናዮ ወይ ክበርሃልኩም ምስ ተመክሮኦም ከነጽሩልኩም ትደልይዎ ሕቶታት እንተለኩም ብቁጽሪ ቴሌፎን 032 313 30 30 ክትድውሉ ትኽእሉ ኢኹም። ደጊመ ነቲ ቁጽሪ ክነግረኩም፣ 032 313 30 30። እቲ ሕቶታት በዝን በትን ኣቢልና ተናኺፍናዮ ኣለና። ብፍላይ ኣብቲ ስነ ኣእምራዊ ወይ ምስ ሕክምና ዝተኣሳሰር ሕቶታት ብበዓል ሞያ ክድህሰስ ይከኣል እዩ። ምስ ሕጊ ዝተኣሳሰር እውን ናይ ሕጊ በዓል ሞያ ኣምጺእካ ክትዛረበሉ ትኽእል። ክሳብ ክንደይ ይቕጽዕ፣ ክሳብ ክንደይ ይእስር፣ ክሳብ ክንደይ ተነቃፊ እዩ እናበልና ክንትንክፎ። ኣብቲ ማሕበራዊ ህይወት ግን ንስኹም ብብዝሕ ሸነኹ ስለ ትሳተፉ፣ ፍሉይ ተርእዮ መሃሪ ክኸውን ይኽእል እዩ። ቴሌፎን ኣለና መስለኒ። ሄሎ። ሄሎ፣ ሄሎ፣ ሰላም ንዓኹም ይኹን። ንመምህር ወረደ ካብ በርን ስዊዘርላንድ። መርሓባ መምህር ወረደ። መጀመርታ ከመስግነኩም ይደሊ። ከምዚ ኣብ ርእስና ዝነበረ ዓቢ ኢሹ እዩ። ከም ሕብረተሰብ እዚ ነገር ከም ማሕበር ሜድያ ኤርትራውያን ኣብ ስዊዘርላንድ እዚ ነገር እዚ ኣልዒልኩም ከም ኣርእስቲ ነቲ ሕብረተሰብ መሃሪ ዝኾነ ሞያዊ ምኽሪ፣ ኣዌርነስ ክትብዎ ምብቃዕኩም ኣዝየ ዘመስግን። ንሕና እውን ነመስግን ስለ ተገዳስነትካ። እወ፣ ብምቕጻል እቲ ሓደ ካብቲ ቅንኣት ዘለኒ እዩ ክንገብሮ ዘለና ከም ሕብረተሰብ በቲ ዘለና ዓቕሚ ነቲ ሕብረተሰብና ኣዌርነስ ክንህቦ፣ ከነፍልጦ ዘለና እዩ። ምኽንያቱ ናይ ኩሉ ኤርትራዊ ወይ ከዓ ናይዞም ኣብዚ ዓዲ ንቕመጥ ብኸዓ ብፍላይ ተራ ከም ምዃኑ መጠን ኣዝየ ነመስግነኩም። ናይ ሕቶ እንታይ እዩ ዘለኒ? ሰምሃር ከምኡ እውን ሓዉ መሓሪ፣ ኣዝና ነመስግነኩም ስለቲ ሃናጺ ዝኾነ ትምህርታዊ ምኽርኹም፣ ከምኡ እውን ሓፍትና ኣልጋነሽ። ናተይ ሕቶ እንታይ እዩ? ኣብ ዘይንቡር ኩነታት ንነብር ክሳብ ዝሃለና ከም ሕብረተሰብ ናህና ፈርስት ጀነሬሽን ኢና ኣብዛ ዓዲ። ኣብ ፈርስት ጀነሬሽን ከዓ ዘጋጥም ኣሎ፣ ካልቸራል ኮንፍሊክት ኣሎ። ከምዚ ሪያሊቲን ኤክስፔክቴሽን ኣሎ። ብባሕሪ፣ ብሰሃራ፣ ብዝተፈላለዩ ዋላ እውን ብናይ ፋሚሊ ምጥርናፍ ክትመጽእ ከለኻ ዘሎ ትጽቢታት ምስቲ ኤዱኬሽናል ባክግራውንድ ናትና ኣብዛ ዓዲ እውን ዝጸናሓካ ናይ ገዛእ ርእሱ ናይ ክሊማ ጸቕጢ ኣሎ። ብዙሕ ብዙሕ እዩ ነቲ ዶሜስቲክ ካልቸር ንባዕሉ ከቢድ እዩ። ሕጂ ኣብዚ ናይዛ ዓዲ ሲስተም ኣቲኻ እውን ዝያዳ ነቲ ስድራ ቤታዊ ከም ምኽሪ ማዕዳ ወይ ዝኾነ ኢኒሽቲቭ ወሲዶም፣ ክኢላታት የለውን ማለት ኣይኮኑን። ንኣብነት እዞም ምሳኻ ዘለዉ ዓብዲ ሓወይ ከምዚ ከማኻ ብዙሓት ኤርትራውያን ኣለዉ። ስትሮንግ ኮሚኒቲ ስለ ዘይምህላው ኣብ ሓደ ክጠፍረና ክጥርንፈና ዝኽእል ስለ ዘይሃለወ እዩ ደኣ እምበር፣ እንታይ ክግበር ይከኣል? ንሕናሲ በብዓቕምና ኩላትና እቶም ዓቕሚ ዘለዎ ሰብ ወይ በዚ ነገር እዚ ንግደስ ሰባትሲ፣ ምስቲ መንግስቲ ተላዚብና ወይ ምስተን ትካላት ከም ሓደ ናን ፕሮፊት ኦርጋናይዜሽንስ ክህልዉ ይኽእሉ፣ ዝያዳ ነቲ ምንጪ ንምዕባስ ኣዌርነስ፣ ቤዚክ ኣዌርነስ ነዞም ንሕብረተሰብና ምሃብ፣ እዚ ዶሜስቲክ ቫዮለንስ ክሪቲካል ዝኾነ ነገር እዩ ማለት እዩ። ምክንያቱ ስድራ ቤት መሰረት ናይ ሕብረተሰብ እያ። ስድራ ቤት ናይ ሃገር እያ። ከምኡ ከምቲ ክትብሎ ጸንሐት ኣልጋነሽ ሓፍትና፣ ብሓፈሽኡ ከዓ ጸጥታ ምስሊ ናይቲ ሕብረተሰብና እውን ከምዚ ፖለቲሳይዝ እውን ይገብርዎ እዮም በዚ ነገራት እዚ። ኣብ ኣባና ጥራይ ከም ዝረአ ኣብ ዝተፈላለዩ ኣብ ስራሕ ክትከይድ ከለኻ ኣብ ገለ ስለ ንሰምዖ ብቐጥታ እውን ስለ ዝምልከተና እንታይ ክግበር ይከኣል? ዋላ ቮለንታሪ ዓቕምና ከነበርክተሉ ንኽእል ነገራት ክፍጠር፣ ባይታ ክፍጠር ሲ እንታይ ክግበር ይከኣል? ከመይ ዓይነት ኔትወርክ ጌርና ነቲ ሕብረተሰብ ቤዚክ ዝኾነ ኣዌርነስ ክንቦ ንኽእል? ኤኖት ዓይነት ትካላት ክሕግዛና ይኽእላ? ናን ፕሮፊት ኦርጋናይዜሽንስ ድየን ዋላ ናይ ጋቨርንመንት ኢንስቲቱሽንስ ኤኖት ክሕግዛና ይኽእላ? ነዚ ነገር እዚ ከም ሕብረተሰብ ከም ፈርስት ጀነሬሽን መጠን ኣብቶም ዝውለዱ ህፃናት ሳዕቤን ንኸይመፅእ፣ ኮንቲኒቲ ናይቲ ጀነሬሽን ውስጥ ሃጓፍ እውን ከይፍጠር፣ ንባዕሉ እውን ብካልእ ምስሊ ናትና እውን ንኸይግለፅ፣ ንጥዕና ናይቲ ሶሳይቲ ንምዕራይ ኣብ ክንዲ ምፍልላይ፣ ኣብ ክንዲ ቆልዑት ምውሳድ፣ ኣብ ክንዲ ነቲ ነገራት ምግናን፣ ንዕኡ ንምስባብ፣ ነቲ ምንጪ ንምድፋን ሞያውያን ክኢላታት በብዓቕሞም የለውን ማለት ኣይኮነን። እንታይ ክግበር ይከኣል? ንምንታይ ኣበየናይ ክንሓትት ንኽእል? ሶሪ፣ እታ ሕቶ ኣንፅርካ ዓብዲ ሓወይ፣ እዚኣ እታ ናተይ ሕቶ ማለት እዩ። ኣዚና ኢና ነመስግን መምህር ወረደ ካብ በርን። ጽብቕቲ ሕቶ፣ ኣገዳሲት ሕቶ እያ። ኣብ ማሕበራዊ ህይወት ኣብ ብዙሕ ቦታታት እውን ስለ ዝነጥፉ ካብ ተመክሮኦም ከካፍሉና እንታይ ክግበር ይከኣል? እዚ ነቲ ምንጪ ንምሽፋን፣ ንምዕባስ፣ ነቲ ጠንቂ ክንኣልዮ እንታይ ክግበር ቤዚክ ኣዌርነስ ክወሃብ እቲ ሕብረተሰብ ሲ በቶም ሶሻል መጠን ድዩ ብገለ ድዩ ማለት ዋላ ቮለንታሪ ክንህብ እንተደለና ክትረኽቦ ይትኽእል ኢኻ ነቲ ሶሳይቲ። ካብ ብውልቂ ሓሊፍካስ ብግሩፕ ድዩ ከም ሶሳይቲ ድዩ ስትሮንግ ዝኾነ ሓደ ኮሚኒቲ ብዘይምህላውና ዝፈጠሮ ብዙሕ ጸገማት ስለ ዘሎ ስለ ዝርዳእኒ ከምኡ ስለ ዝተዓዘብኩ እየ ኣነ። ስለዚ ዋላ ክትህብ ዋላ ክትሕግዝ እንተደለኻስ ካብ ውልቂ ስድራ ቤት ሓሊፍካ ወይ ካብቶም ዝረኸብካዮም ሰባት ጸገም ዝገለጹ ሓሊፍካስ ኪኒኡ ዝኸደ ነቲ ኮሚኒቲ ክትሕግዝ ትኽእለሉ መንገዲ ሲ ኦርጋናይዝድ ዝኾነ መንገዲ ሲ ከመይ ክኸውን ይኽእል እዩ? እታ ሕቶ ይቐኒየለይ ዓብዲ ሓወይ። ሕራይ የቐንየልና መምህር ወረደ ካብ በርን። ኣዚና ኢና ነመስግን። ናብ ኣጋይሽና ክንምለስ። እሺ፣ ቴንክ ዩ። ኣራይ፣ ሰናይ ምሸት። መምህር ወረደ ብጣዕሚ ጽብቕቲ ነጥቢ ደምጻ። ምኽንያቱ ኣነ ወላ ዝኣምነሉ እንታይ እዩ፣ ዝኾነ ወላ እዚኦም ሕጂ ምስ ስዊዝ እንድሕር ተዛሪብካሉ፣ ቴሌፎን እዮም ድህቡኻ፣ ኣብ ከምዚ ኺድ፣ ኣብ ከምዚ ደውል እዮም ድሉ። ግን ኣነ ዝኣምነላ ነቲ ናትና ሕብረተሰብ እቲ ናቱ ሰብ እዩ ከሕውዮ ድኽእል። ምኽንያቱ ብዙሕ ኣሎ መዓት ዓይነታት ቀረብ እዩ ደሎ ንዚ ኩሉ ንዛረቦ ደለና ኣብዚ ዓዲ። ግን ናትና ሕብረተሰብ ተጠቃሚ ይኮነን። ሕጂ ብብዙሕ ምኽንያት ማለት እዩ ተጠቃሚ ይኮነን። ሶ ነቲ ክጠቕሞ ኢልካ ትሓስብ ወይ ክትጠቓቐም ኢልካ ትሓስቦ እንድሕር ኮይኑ ብድርድኦ እቲ ልብኻ ንልብኻ ክዛረበሉ ዝኽእል ባይታ ክመጽእ ማለት እዩ። ሶ ብጣዕሚ ጽብቕቲ እያ እታ ነጥቢ ዘምጽኣ፣ እታ ምፍላጥ ንባዕሉ ኖ ኣለዉ እንዲዮም ብዙሓት ትሕግዙ ምባል ኣይኣክልን እየ ድብል ኣነ። እንድሕር ክንኣምነሉ ኣለና ነቲ ናትና ሕብረተሰብ ንሕና ክነሕውዮ ከም ዝኽእል። ሕጂ ጽቡቕ እዩ ነጥቢ ዘምጽኦ። ሶ እንታይ ክንገብር እሞ ንኽእል ዝበላ ኸዓ ብጣዕሚ ጽብቕቲ እያ። ሓደ እንታይ ምበልኩ ኣነ፣ ካባና እዩ ድጅምር። ሕጂ ኣነ ናይ ባዕለይ ይገብር፣ ሓደ ሰብ ናይ ባዕሉ ደን መስትያት እዩ ድኾን ሽዑ፣ እቲ ካልእ ሰብ እውን ንዓኻ እዩ ድርኢ። ሕጂ ብዙሕ ላ ድሪኦ፣ ሓደ ሰብ እንድሕር ይገብሮ ኣሎ ኮይኑ፣ እቲ ናትና ሕብረተሰብ ከዓ ብዙሕ ቀዳሓ እዩ፣ ይቐድሕ እዩ ክስቶ ድገበሮ። ቀልጢፉ እዩ ሽዑ ግሩፕ ድፍጠር ኣብኡ ማለት እዩ። ሕጂ ነንሕድሕድና ክንቀዳዳሕ እሱ ተኽእሎ ስለ ዘሎ ክንጥቀመሉ ንኽእል ኢና። እዚ ካብ ሓንቲ ጽብቕቲ ቱልስ ክንጥቀመላ ንኽእል ኢና። ካልኣይ ኣብ ደለና ሃሊና ኸዓ ባይታ ባዕልና ክንፈጥር ንፈትን። ሕጂ ብዙሕ እኮ ንራኸብ ኢና፣ ብዙሕ ደይራኸብ ኮይኑ ይኮነን ናትና ሰብ፣ ግን ኣብቲ ንራኸቦ ንዕልል ዲና ናይ ብሓቂ? ሕጂ ነፍሲ ወከፍ ሰብ ከዓ ቁሩብ ክፍት ክብል ኣለዎ፣ ተኸፊቱ እቲ ናይ ምዕላል። ብዙሕ ሰብ ብዙሕ መሓዙት ኣለዎ፣ ብዙሕ ኣዕሩኹት ኣለዎ። ኣብ ብዙሕ ቦታ እዩ ዝራኸብ፣ ኣብ ቤተክርስትያን ድዩ፣ ኣብ መስጊድ ድዩ፣ ኣብ ድኾነ እውን ይራኸብ እዩ እቲ ሰብ እኮ። ግን እንታይ የዕልል ድዩ? መዓልታዊ ህይወቱ የዕልል ድዩ? መዓልታዊ ሽግሩ የዕልል ድዩ? ሕጂ ኣብ ስዊዝ ብሕልፊ ድሪኣ ኣነ ኸዓ እቲ ፈርስት ጀነሬሽን ምዃኑ ኢልዋ መምህር ወረደ ሓቁ እዩ። እሱ ንባዕሉ ሕጂ ናይ ብሓቂ ከቢድ ጸቕጢ እዩ እሱ። እንድሕር ቀዳማይ ኮይንካ ሓደ እቶም ሕብረተሰብ ኣይፈልጡናን እዮም። ነቶም ሕብረተሰብ ንሕና ንዖም ከተእምኖም ጥራይ ንባዕሉ ብዙሕ ጉዕዞ እዩ ድሊ። ካልኣይቲ ኸዓ ከም መገዲ ከርእየካ ድኽእል ሕብረተሰብ እውን የለን። ኣብዚ ኩሉ ድበዝሕ ነዊሕ ድገበረ ኣይኮነን ንባዕሉ፣ ኩሉ ድቃለስ ዘሎ እዩ ማለት እዩ። ሕጂ እሱ ክንፈልጦ ኸዓ ኣለና ከምኡ ምዃኑ ነቲ ኩነታት ከም ዘኽብዶ። ሶ እቲ ብውልቂ ደሎ እቲ ሰብ ሕጂ ነቲ ዘለዎ ይጠቐመሉ። ዝበዝሕ ከምዚ ኮምፓሽን ድንጋጸ ወይ ርህራሀስ ኣለዎ እዩ ናትና ህዝቢ። ሶ ነታ ዘላቶ ባይታ ይጠቀመላ። እንድሕር ኣብ ቤተክርስትያን ድዩ ሰብ ድራኸብ ኮይኑ፣ ኣብ መስጊድ ድዩ፣ ኣብ ዝኾነ ንጥፈታት ድዩ ድራኸብ ተኾይኑ፣ ነቲ ሰብሲ ይርኣዮ፣ ንረኣእ ነንሕድሕድና፣ ንበሃሃል ከመይ ከም ዘለና። ምኽንያቱ ከምዚ ዝኾነ ታቡ ኸ ኣይኮነን። ዝኾነ ሰብ ዘለዎ ነገር እዩ እዚ። ሕጂ ከምዚ ንዓና ጥራይ ደጓነፈና ጌርና ኸ ክንወስዶ የብልናን። ንድኾነ ደጋጥሞ ከም ምዃኑ ክንወስዶ ኣለና። ወላ ሓንቲ ገበን ኣይኮነን እዚ፣ ገበን ኣይኮነን ወይ ድሕረት ኣይኮነን። ወይ ነውሪ ኣይኮነን። ነውሪ ማለት እዩ፣ ታቡ፣ የቐንየለይ። እሱ ነውሪ ከዓስ ኣይኮነን። ሕጂ ደስ ተዘራሪብና፣ ኣነ ከምዚ ጋጢማትኒ ኣላ። ዝበዝሕ ድሪኦ ኣነ ሕጂ እቲ ምስጢርነት እዩ። ኣዕሩኹት መሓዙት እንከለዉ፣ ሕጂ ወላ ብዙሕ ኣብ ስራሕ ድራኽበን፣ ከምኡ እየ ኣነ ኣድቫይስ ዝገብረን። መሓዙት ክለዋኺ ድየን ኣዕልሊ ምስአን፣ ወይም ኣዕሩኹት ካለዉ ድዮም፣ ዋ፣ ምስኦም ኣይዕልልን እየ፣ ከምዚ ምሻሉ ኖርማል እዩ። እዚ እንድሕር ኣይዕለልኩም ደኣ እሞ እንታይ ተዕልሉ? I don't know፣ ኣይፈልጥን ሽዑ። ደን ነቲ ውልቀ ሰብ እየ ከምኡ ድብሎ ማለት እዩ። ሳልሳይ ነቲ ክገብር ድኽእል፣ ሕጂ መምህር ወረደ ብኸመይ ኦርጋናይዝ ኮይና ንሕና ክንገብር ንኽእል ዝበሎ፣ እሱ ብጣዕሚ ጽቡቕ እዩ። ብጣዕሚ፣ እቲ ሰብ ክገብር ዝደሊ ሰብ፣ ናይ ብሓቂ ዕላማ ዘለዎ ሰብ ብሓደ መጽዩ። ስዊዝ ከኣ ንባዕሉ ኣብ ከምዚ ብዙሕ ብዙሕ እዮም ደገፍ ክገብሩ ደልዮም። ብንዋታዊ ድዩ ብድኾነ ይደልዩ እዮም። እሶም ድደልዩ ግን እምነት፣ ላይክ፣ ክንገብር ንኽእል ኢና፣ እቲ ተበግሶ ናትካ ምሻሎ ክንገብር ንኽእል ኢና ኢሉ እቲ ሰብ ባዕሉ እንድሕር ተበጊሱ፣ እሱ ሕጂ ብጣዕሚ ተደላዩ ማለት እዩ። ሶ ኣብ ደሎ እንታይ ክንገብር ንኽእል ድበላ ስቲል ኣብኣያ ደለኹ። ሶ ተጠርኒፍካ መን ኣሎ ኣብ ከባቢኤይ፣ መን ክገብር ይኽእል ኢልካ ነንሕድካ፣ ብዙሕ ሰብ እዩ ደሎ፣ ብዙሕ ክገብር ድኽእል ሰብ ኣሎ። ኩሉ ግን በብውልቁ እዩ፣ ከምዚ ሓደ ጠርናፊ የድልዮ። ሕጂ ኣነ ብጣዕሚ ጽቡቕ ተመክሮ ኣለኒ ምስ ኤርትራያን ዲያስፖራ ንገብሮ ነበርና። ከምዚ ኣብ ብዙሕ ወርክሾፕ ሂብና ንኤርትራውያን፣ ብጣዕሚ ይግረሙ ነይሮም። ኢቭን ቶም ስዊዛውያን ከምዚ ተገዲሶም ክመሃሩ ገለ ርኢናዮም ኣይንፈልጥን ኢሎምና። ሕጂ ያ እንድሕር ብዘይርድኦም ቋንቋ፣ ብዘይርድኦም ኣሰራርሓ እንድሕር ትምህርዎም ኣለኹም ደኣ ከመይ ኢሎም? እሶም እቲ ዝርድኦም ሰብ ይደልዮም። ሕጂ ምስ እቶም ስዊዝ ሕጂ ከምኡ ይደልዮም። ከምዚ እቲ መፍትሕ የድልዮ ኖ፣ መን ይኽፈታ ነታ ማዕጾ ደካፍቶም ከኣ ይደልዩ። ግን ቀንዲ ግን ካብቲ ሕብረተሰብ ክመጽእ ኣለዎ ማለት እዩ። ሶ ነቲ ሕቶ ናብ መጨረሻ ንምምላሳ፣ እቶም ከምኡ ደሎ ዓይነት ሰባት መምህር ወረደ ኣብቲ ትቕመጦ ቦታ ምስ ኣብ በርን ኢልካ ያ ከምኡ ክገብሩ ዝደልዩ ሰባት ብዙሓት ኣለዉ። ሶ ጀስት ሕተቶም ጥራይ እንታይ ክትገብሩ ትደልዩ። ክልተ ዲኻ ሰለስተ ሰብ ካብኡ ንላዕሊ ከማን ብዙሕ ኣየድልይን እዩ። ደን ዝኾነ ጽሕፍ ኣቢልካ ከምዚ ክንገብር ሓሲብና፣ ሽዑ ኣብ ዝኾነ ብዙሕ ኣድራሻታት ኣሎ። ኣይ ቲንክ ኣብ ዝኾነ ዋላ እሱ ክርከብ ይከኣል እዩ። ንዖም ሽዑ ትሓቶም ትኽእል ኢኻ፣ ሓግዙና፣ ከምዚ ከምዚ ሕብረተሰብና ከምዚ ኣሎ፣ ሓግዙና እንድሕር ተባሂሉ፣ ናይ ብሓቂ እዮም ሰም ከምኡ ክገብሩስ ደልዮም። ላይክ፣ ካልእ ኣይንሕተት እምበር፣ ከምዚ ፕሮጀክት ጌርና፣ ናይ ሰሚናር ክንህብ ደሊና እሞ፣ ክፍልታት ደሊና ወይ ዝኾነ ንዋት ደሊና ኢሉ እንድሕር ተሓቲቱ፣ ናይ ብሓቂ ክገብሩ ይኽእሉ እዮም። እቲ ሰብ ግን ክብገስ ኣለዎ። ብውልቅኻ እዩ ዝጅመር። ኣነ ይኽእሎ ድየ? ግዜ ኣለኒ ድዩ? ሓቂ ማለት እዩ። ሕጂ ብዙሕ ግዜ የጓንፈና። ኣነ ምስ ብዙሕ ሰብ ሓንሳብ ሓንሳብ ብስምዒት ጥራይ፣ "ቧ፣ ከምዚ ክንገብር ኢና" ገለ ትብል። ኣብቲ ተግባራውነት ሽዑ ቁሩብ ክሳይ ይኸውን። ሕጂ ምስቲ ህይወትና ኸ ርኢና፣ ኣነ ዓቕሚ ኣለኒ ድዩ? ናይ ብሓቂ ግዜ ኣለኒ ድዩ? ቀንዲ ቀንዲ ኸኣ ይደልዮ ድየ ትደሊ እንድሕር ኮንካ፣ ግን ምስቲ ግዜኻ ኸኣ ባዕልኻ ማነጅ ጌርካ፣ ብስምዒት ጥራይ ደኾነ፣ ኢቭን ራሽናል ካ ቁሩብ ክገብሮ ኸ ይኽእል ድየ? ብኸመይ መገዲ ኸ ክገብሮ ይኽእል? ፕላስ ሲሪየስ ምውሳድ ከኣ፣ ከምዚ ሓንሳብ ሓንሳብ ይሪኦ፣ ኤርትራውያን ምስ ኤርትራውያን ንኽሰርሑ፣ ወላ ኡ ከምዚ ጻዕዳ ክመጽእ ኣለዎ፣ ጽቡቕ ዲስፕሊን ክተሓዝ ዝዓይነቱ ምሻሎ፣ ወላ ቆጸራ ጌርካ። ሕጂ ኣብኡ ኸኣ ወላ እቲ ኤርትራውያን ኤርትራውያን ነንሕዱ ሲሪየስ ተወሳሲዱ ብሓደ ክሰርሕ ክፍትን ኣለዎ። ሶ ኣብ ድኾነ ቦታ ማለት እዩ፣ ኣብ በርን ድዩ፣ ኣብ ስዊዝ ድዩ፣ ወላ ኣብ ካልእ ሃገራት። መሓሪ፣ ትውስኾ ኣለካ? ኣነ ኣብዚ ሰምሃር ነዊሕ ግዜ ወሲዳ ዘርዚራታ መስለኒ። እወ። እምበኣርከስ ኣብ መዘዛሚና መወዳእትኡ ነፍሲ ወከፍ ዕዱማት ኣጋይሽና ዘውረድኩሞ ሓደ ጽሑፍ ነይሩ። ንኣብነት መሓሪ፣ ብዓመጽ ዝረኸብካዮ ዓወት ብዓመጽ ጥራሕ ኢኻ ተንብሮ ትብል ሓንቲ ብሂል ኣምጺእካ ነይርካ። ሰምሃር እውን ዓመጽ ማለት ደቂ ኣንስትዮ ጥራይ ዘይኮና ዝዕመጻስ ወዲ ተባዕታይ እውን ይዕመጽ እዩ ዝብል። ሕጂ ንምዝዛም፣ ስለምንታይ ኢኹም ነዚ ብሂል እዚ ወይ ነዚ ጽሑፍ እዚ መሪጽኩሞ? እንታይ ስለ ዘሎ፣ እንታይ ክትንከፍ ስለ ዝተደልየ እዩ? ንእግረ መንገድና ከኣ ተመሓላልፍዎ መልእኽቲ እንተለኩም ኣብ መወዳእታ፣ መደብና ኣብ ምዝዛሙ እዩ። ምናልባት ካብ ሰማዕትና፣ ካብ ተዓዘብትና ዝመጽእ ሕቶ እንተዘይሃልዩ፣ ብወገነይ ኣዳልየዮ ዝነበርኩ ሕቶታት ነዚ ዝሰማዕናዮ ዝመስል ነይሩ። እንታይ እዩ እቲ ጠንቂ? ፈለማ ትርጉሙ እንታይ እዩ? ድሓር ጠንቂ እንታይ እዩ? ሳዕቤኑ እንታይ እዩ? መወዳእትኡ ከዓ መፍትሒ ክኸውን ዝኽእል ዝብል ሓሳባት ኢና ኣምፂእና። ስለዚ ኣዚና ኢና ነመስግን። እንደገና ደጊመ ብሽም ማሕበር ሜድያ ኤርትራውያን ኣብ ስዊዘርላንድን ብሽም ተዓዘብትን የመስግነኩም። ኣብታ ናይ መወዳእታ ሕቶና ክንመፅእ፣ ሰምሃር ብኣኻ ክጅምር። ቁሩብ ጀሚርና ኢና መስለኒ። እቲ ዓመፅ ክበሃል ከሎ ከም ንደቂ ኣንስትዮ ጥራይ ዝምልከት ክኾን ከሎ፣ ሕጂ ደቂ ተባዕትዮ ወላ ይርስዑ እዮም ኣብኡ። ሕጂ ዝበዝሕ፣ ኦፍ ኮርስ፣ ወላ ኣብ ዓለም እንድሕር ርኢናዮ፣ እቲ ቁፅሪ ዝበዝሕ ንደቂ ኣንስትዮ እዩ ደጓንፍ። ግን ጎኒ ጎኒ ናቱ ከማን ዓመፅ ደጓንፎም ደቂ ተባዕትዮ እውን ኣለዉ። ኣብ ውሽጢ ስድራ ድዩ ደጓንፍ፣ ምስ ናቱ በዓልቲ ቤቱ ወይ ድዩ ደጓንፍ፣ ብዙሕ፣ ጀስት ካብቲ ዝረኣኽዎ ማለት እዩ። ኣነ ጀስት ኣብ ስርሐይ ድሪኦ ብዙሓት ደቂ ተባዕትዮ ከማን ኣብ ትሕቲ ጸቕጢ ይነብሩ እዮም። እተን ደቂ ኣንስትዮ ንባዕለን ከማን ብብዙሕ ጽልዋታት ማለት እዩ። ንኣብነት ካብ ሱዳን ተመሪዓ እንድሕር ኣምፅኣቶ፣ ሶ ናጽነት ብዙሕ ክትህቦ ኣይትደሊን፣ እሳ ስለ ዘምፃቶ። ሕጂ ብኸምኡ ወላ ኣብ ትሕቲ ጸቕጢ ዝነብሩ፣ ብኸምኡ እዚኣ ሓንቲ እያ። ግን ብዙሕ ዓይነታት ኣብ ትሕቲ ጸቕጢ ዝነብሩ እውን ደቂ ተባዕትዮ ብዙሕ ኣብ ስራሕ ስለ ደጓነፈኒ፣ ሕጂ ብኸምኡ እየ ከምፅኣ ደልየ። ደን ካልኣይቲ ከዓ ኢቭን እቲ ንዓይ እቲ ወላ እቲ ባዕሉ ገበነኛ ዝበሃል፣ እቲ ሃራማይ ድዩ፣ ጸራፋይ ድዩ፣ ቀጥቃጣይ ድዩ፣ እሱ ከማን ከም ግዳይ እየ ድሪኦ ኣነ። ምክንያቱ ገለ ኣሎ ማለት እዩ ከምኡ ክገብር ዝደፍኦ ደሎ። ሕጂ ብኸምኡ ንክልቲኦም ብዙሕ ክፈልዮም ኣይክእልን እየ። ኦፍ ኮርስ እቲ ወዲ እንድሕር ዝበዝሕ ደቂ ኣንስትዮ እያ ትኸውን፣ ግን እቲ ወዲ ከማን ንባዕሉ እንድሕር ከምኡ ይገብር ኣሎ ኮይኑ፣ እሱ ከማን ሓገዝ የድልዮ እዩ። ሕጂ ብኸምኡ እየ ከምኣ ዝበልኩ። ካልኣይቲ ነጥቢ ከዓ እንታይ ኣላ? ምስኡ ሽዑ እንታይ ከዓ ይኸውን? ንደቂ ኣንስትዮ ማለት እንታይ ዓይነት ስእሊ የሕድረልና? ከም ግዳይ ጥራይ ትኸውን ስኻ፣ ከምዚ ቪክቲም ክትፃወት ምሻሎ፣ ወይ ዓሚፅኒ ኣወዳት እቲ ብሌሚን ኢች ኣዘር፣ ከምዚ ኣወዳት ከምዚዮም፣ እቲኦም ደቂ ተባዕትዮ ከዓ ኣዋልድ ከምዚየን ዝበሃል ምሻሎ። ሕጂ በይንኻ ኮንካ ከዓ ፍታሕ ክተምፅእ ኣይትኽእልን ኢኻ። ሕጂ ደቂ ኣንስትዮ ንበይነን ተቓሊሰን፣ ኣብ ናይ ኣወዳት ዓንቲ ወይ ከምኡ ኢለን ነይረ፣ ደቂ ተባዕትዮ ዝዕብልልዎ ዓለም ኢና ንነብር ዘለና። ሶ ብሓደ ኮንካ ኢኻ ከዓ ክተምፅኦ ክትፈትሖ ትኽእል። ሶ ኢቭን እቶም ደቂ ተባዕትዮ ከማ ብዙሓት ደቂ ተባዕትዮ ሕጉሳት ኣይኮኑን። ምክንያቱ ሕብረተሰብ እዩ ምሂርዎም ኖ። እሱ ኢኻ ከምኡ ሶሻላይዝ ትኸውን፣ ወዲ ተባዕታይ ክትከውን ኣለካ፣ ተሪር ክትከውን ኣለካ፣ ከምዚ ክትከውን ኣለካ። ሕጂ እቶም ደቂ ተባዕትዮ ከማን ካብዚ ነገር እዚ ክወፁ፣ ሓርነት ክወፁ ከማን የድልዮም እዩ። ምክንያቱ ሕብረተሰብ ዝፅበዮም ክኾኑ ይደልዩ ኖ። ኣክንዲ ንሶም ድኾኑ ከምዚ ስምዒቶም ወላ ንክገልፁ ዕድል ደይህብ ሕብረተሰብ ይዓብዩ ኖ ብዙሓት ደቂ ተባዕትዮ። ሶ ስምዒቶም ንክገልፁ ይሽፈን ማለት እዩ። ወዲ ተባዕታይ ድኹም ክኸውን የብሉን፣ ኩሉ ግዜ ሓያል ክኸውን ኣለዎ። እዚ ንባዕሉ እቲኦም ደቂ ተባዕትዮ ብዙሕ ናጽነት ወይ ሓርነት የብሎምን ካብኡ ንክወፁ ማለት እዩ። ሕጂ ብኸምኡ እየ ከምኡ ዝበልኳ። ነተን ደቂ ኣንስትዮ ከዓ ጎኒ ጎና፣ ካብቲ ናይ ግዳይ ጥራይ ተራስ ንውፃእ፣ ቪክቲም ጥራይስ ኣይንኹን። ባዕልና ከማንስ ተራ ክንፃወት ንኽእል ኢና። ጠቒስና ነቲ እንታይ እቲ ጉዳይ ምስቶም ደቂ ተባዕትዮ ተዘራሪብና ከዓ ክንፈትሖ ንኽእል ኢና። ከምዚ ናይ ዓሌትነት ቃልሲ ሲ ናይ ራሲዝም ጸሊም ጥራይ ንበይኑ ተቓሊሱ ክሓልፎ ኣይክእልን እዩ። እቲ ጻዕዳ የድልዮ እዩ። ሕጂ ናይ ደቂ ኣንስትዮ ማዕርነት ቃልሲ ከዓ ደቂ ኣንስትዮ ጥራይ ንበይነን ክገብሮ ኣይክእላን እየን። እቲ ወዲ ተባዕታይ ከዓ ምስአን እንድሕር ተሳቲፉ። መሓሪ፣ ኣብታ ናትካ ቅድሚ ምስጋረይ ምናልባት ሕጂ ምስዛ ሰምሃር ዘምፅኣታ ዝዘከርኳ እያ። ወዲ ተባዕታይ ከምቲ ሕጂ ኣብ ዓመፅ ዝያዳ ንሱ ዝጓልሓሉ ምኽንያት ኣሎ። ሕጂ ኣካላዊ ማህሰይቲ ስለ ዘስዕብ ክኸውን ይኽእል፣ ወይ ድማ ብሓይሊ ንዝደለዮ ነገር ክፍጽሞ ስለ ዝደሊ ክኸውን ይኽእል። ግን ኣብ ገለገለ ከዓ እንታይ ይረአ? ከምዚ ተኹታኹ ኩነታት፣ ንኣብነት እታ ጓል ኣንስተይቲ ብኣፋ ትጸርፍ፣ ትደፋፍኦ ንኸምኡ ስጉምቲ ክወስድ። ሕጂ ኣብዚ እንታይ መልእኽቲ መመሓላለፍ? እታ ጓል ኣንስተይቲ ቅድሚ ንኣብነት እዚ ብጉልበቱ ወይ ብዓመፅ ወይ ማህረምቲ፣ ኣብ ማህረምቲ ቅድሚ ምብፅሑ ዘሎ ኩነታት፣ ንክልቲኦም ማዕረ ሓላፍነት ዘሰክም እዩ። ምናልባት ኣብቲ ማህረምቲ ምብፅሑ እቲ ወዲ ተባዕታይ ምትህርራም ምብፅሑ ዘሕትቶ ክኸውን ይኽእል። እቲ ቅድሚኡ ዘሎ ግን ኣሎ፣ ጠንቂ ዝኸውን ዘሎ። ዘይረአ ዘሎ። ዘይረአ ዘሎ። እዋ። ኣብኡ ሕጂ ኣይ ቲንክ ምስ ሓንቲ ነጥቢ ከተሓሕዛ ይኽእል እየ። እዚ ኣብዚ ምዕራባዊ ሃገር ምቕማጥ ሕጂ ሓንሳብ ሓንሳብ ተደናግሮ እያ ንብዙሕ ሕብረተሰብ። ከምዚ ናጽነት ዝበሃል ኣሎ ማለት እዩ። ደቂ ኣንስትዮ ነጻ ኢና ኣብዚ፣ ናጽነት ኣለና ወይ ድበሃል ማለት እዩ። ሕጂ ንብዙሓት ደቂ ተባዕትዮ የፍርሆም እዩ። እቲ ባህሊ ወላ ክዕቅብዎ ጥራይ ይደልዩ ከማን ማለት እዩ፣ ካብኡ ንኸይወጹ። ሕጂ ኣብኡ እንታይ ክብል ደሊ፣ እቲ ናጽነት ንባዕሉ እንታይ እዩ? ነትኪ ንዓኻ ደዋጽኣካ ናጽነት ድዩ? ወላስ ንመፈራርሂ ትጥቀመሉ? ኣብዚ ብዙሕ ግዜ ሰሚዐ እዮም ኣወዳት፣ ቀዳመይቲ ጓል ኣንስተይቲ እያ ኣብዚ ዓዲ፣ ካልኣይ ከልቢ ድዩ ድሙ ሓደ እዮም፣ ሳልሳይ ከኣ ወዲ እዩ። ሕጂ እቶም ኣወዳት ንባዕሎም ይፈርሁ። ሕጂ እተን ደቂ ኣንስትዮ ኣብኡ ከኣ እወ፣ እቲ ምትኹታኽ ንባዕሉስ ኣሎ እዩ፣ ኖ? ትኹቶኽ እሱ ኣይረኣይን እዩ። እሱ ንባዕሉ ወይ ከኣ እዚ ከምዚ ምፍርራህ፣ ኣብዚ ዓዲ እኮ፣ ኣነ ናጻ እየ፣ ነጻ እየ፣ ደሞዘይ ስለ ዘሎ። ሕጂ እቲ ዋጋ ናይቲ ሓዳርሲ በቲ ደሞዝ ይረአ፣ ኖ? በቲ ፋይናንሻል ይረአ። ኣነ መንግስቲ ክሕግዘኒ እዩ፣ ሃሊኻ ኣይሃሊኻ ዓይነቱ። ሕጂ እሱ ንባዕሉ ነተን ደቂ ኣንስትዮ ከማን ቁሩብ እቲ ሰልዲ ክህሉ ይኽእል እዩ፣ ግን እቲ ሓዳር ከኣ ኣገዳሲ እንድሕር ኮይኑሲ፣ እሱ እውን ምብታን ናይ ሓዳርሲ ኣብ ግምት ከነእትዎ ኣለና። ተራ፣ ኣሉታዊ ተራ ትጻወት ኣላ። መሓሪ፣ መወዳእትኡ ዕድል ክህበካ እየ። ኣነ ሕጽር ኣቢለ ከብላ፣ እታ መሓሪ እውን ተናኺፋ በትን በትን መስለኒ። እቲ ብሓይሊ ዝረኸብካዮ ብሓይሊ ኢኻ ትዕቅቦ ኣብ ዝብል ንምንታይ ከምጽኦ መሪጸ? ምኽንያቱ እንድሕሪ ዓሚጽካ ዲኻ ደፊእካ ዲኻ ትረኽቦ፣ ወላ ካብ ሓዳር ወጻኢ ማለት፣ ወላ ኣብቲ መዓልታዊ ምስ ጎረቤትካ ዘለካ ንኣሽቱ ነገራት፣ ወላ ኣብዚ ስዊዝ ኣብ መሕጸቢ ማሽን ተረዳዲእካ፣ ጽባሕ ዶ ኣነ ክገብር ግዜ ዶ ትህበኒ ኢልካ ትገብሮን ናቱ ስሒብካ ባዕልኻ ትገብሮን ኩሉ ግዜ ኣየቕስነካን እዩ። ስለዚ እንታይ እዩ፣ ወላ ኣብ ሓዳር እውን ወላ ሓይሊ ኣልዩካ ዓሚጽካ ክትኸውን፣ ወድኻ ሒዝካ ጸፊዕካ ኣቢልካ ትኸውን፣ ወይ ሰበይትኻ ጸፊዕካ ትኸውን። እዚ ጌርካ ግን ኣብ መጨረሽታ ወድኻ ድዩ ተመሊሱ ክሃርመካ፣ ወላ ኣይህረምካ፣ ወላ ሰበይትኻ ኣይትህረምካ፣ ኣብ መጨረሽታ ኣብ ስክፍታ፣ ኣብ ቅልውላው ኢኻ ዘለኻ። ምኽንያቱ ተረዳዲእካ ዘበልካዮ፣ ወጺእካ ክትምለስ ከለኻ እውን ብሓጎስ ትምለስ፣ ብሓጎስ ይቕበሉኻ። ግን እንታይ ዶ ተብልዓኒ፣ እንታይ ዶ ተስትየኒ፣ ብገለ ሒዛ ዶ ትሃርመኒ ዝብል ናብኡ ክወስደካ ይኽእል እዩ። ስለዚ ኩሉ ግዜ ሓይሊ ክትጥቀም፣ ኩሉ ግዜ ቸክ ክትገብር። ስለዚ እቲ ብሓይሊ ንገብሮ፣ ሓይሊ እንተዘይመረጽና ይሓይሽ ንምባል እዩ። ምኽንያቱ ሓይሊ መሪጽካ መፍትሒ ኣይኮነን። መፍትሒ ኣይኮነን። ምኽንያቱ ኣብ ኩሉ ሽግራት ዘሎ፣ ባእሲ ዘሎ፣ ኲናት ዘሎ እዚ፣ ምኽንያቱ እቲ ሓደ ግዜ ተዓዊትካ ኣለኻ፣ እቲ ካልኣይ ግዜ ከዓ ሪቨንጅ ክገብር፣ ግብረ መልሲ ክገብር። ነዚ እቲ ንፈጥሮ ሃዋህው ስድራ ቤት፣ ጎረቤት ቀሊል ስለ ዘይኮነ፣ ተመራጺ ኣይኮነን ሓይሊ ንምባል ወይ ጎነጽ ተመራጺ ኣይኮነን ንምባል። እምበኣርከስ ክቡራት ተዓዘብትና፣ ንኣጋይሽና መሓሪ ዑቕባልደት ከምኡውን ንሰምሃር ነጋሽ፣ እንደገና ካብ ጀርመን ብቴሌፎን ምሳና ዘምሰየት ተመኩሮኣ ዘካፈለትናን ምኽራ ዝለገሰትን ንኣልጋነሽ ገብረ ኣዚና ኢና ነመስግን። ካልእ ግዜ ብኻልእ ኣርእስቲ ክሳብ ንራኸብ ኣኣብ ዘለኹሞ ጥዕና ሰላም ክህልወኩም ምንዮተይ እዩ። ምሳኹም ዘምሰኹ ኣነ ዓብዱ መሓመድ ዓንዱ እየ። ማሕበር ሜድያ ኤርትራውያን ኣብ ስዊዘርላንድ ነዚ ኣርእስቲ እዚ ዝተንከፎ ኣገዳሲ ኮይኑ ስለ ዝረኸቦ እዩ። ምናልባት ካልእ ኣርእስትታት እውን ኣብ ዝህልወሉ እዋን ሒዝና ክንመጽእ ኢና። ነዚ ኣርእስቲ እዚ ዝምልከት ምናልባት ኣኣብ ዘለኹሞ ገለ ሽግራት ሃልዩ ሓገዝ ኣብ ትደልዩሉ እዋን ኣብ ፌስቡክ ናትና ኣድራሻታት ወሪዱ ኣሎ። ንዕኡ ረኺብኩም ንዕኡ ብምድህሳስ፣ ቴሌፎን ብምድዋል ወይ ብኣካል ብምኻድ ምኽሪ ክትረኽቡ ትኽእሉ ኢኹም። ሕቶታት እንተልዩኩም እውን ምናልባት ንዝምልከቶ ኣካል ክንሓትትን ክነብጽሕን ኣብ ፌስቡክ ናትና ወይ ኣብ ዩትዩብ ናትና እውን ክተውርድዎ ትኽእሉ ኢኹም። እዚ መደብ እዚ ንብዙሓት ሰባት ትምህርቲ ከቕስም ስለ ዝኽእል ሼር ምባል ኣይትሕመቑ። ንዓኹም እውን ኣጋይሽና ብሽም ተዓዘብትን ብሽም ማሕበር ሜድያ ኤርትራውያን ኣብ ስዊዘርላንድን ብሽም ቴክኒሻናት ኮይኖም ኣብዚ ምሳና ዘምሰዩ ኣብ ኣባላት ዲያስፖራ ቲቪ ኣዚና ነመስግን። ሰላም ወሰናይ። የቐንየልና ዓብዱ፣ ክብረት ይሃበልና።